ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ንሕፅር ዝበለት ፃንሒት ኣላትና ከዓ ሎሚ ከምቲ ልሙድ መፂናኩም ኣለና። እታ ዝለመድናያ ዊኬንድስ ካይንገድፋ ኢልና ኢና፣ ካልእ ኣይኮነን። ስለዚ ሎሚ ከዓ ሓፈሻዊ ከነጠቓልል ኢና፣ ኣሕዋት፣ ናይ 2023 ከነጠቓልል ኢና። ሶ 2023 ተጠቓሊላ 2024 ኣብ ምጅማር እያ። ሶ ብዓይኒ ቁጠባ፣ ብዓይኒ ኢኮኖሚ፣ ብዓይኒ ፋይናንስ ኣበይ ኣለኻ? እንታይ ኢኻ ክትገብር ዘለካ? እዚ ኩሉ ዓመት ሙሉእ ንምህሮ ነበርና፣ እዚ ኩሉ ዓመት ሙሉእ ንብሎ ነበርና ሲ ሕጂ ተግባራዊ ድኻ? ናብ ተግባር ክትኣቱ ትኽእል ድኻ? ሕጂ ሓፈሻዊ እቲ ንቁጠባ ዘኺዶ ራን ዝገብሮ ኢና ክንጅምር። እንታይ እቲ ኢንቨስትመንታት ከመይ ይመስል፣ ካልኩሌሽናት ኣለና። ዳርጋ ንውሕ ዝበለ ቪድዮ ህንካን ሃባን ክህልወና እዩ። ካብ ብዙሕ ኣርእስታት የዳልያ ከምዚ መጠቓለሊ። ሕጂ ድሕሪኡ መጨረሻ ሕተይ ግን 2023 ተእትዎ ነበርካ ኣታዊ ኣብ 2024 ክድገም የብሉን። ኣትሊስት ብውሕዱ ልዕሊ 4% ዝያዳ ክኸውን ኣለዎ። That is how inflation work ኣሕዋት። እቲ ዝቕባበ ንብሎ ከምኡ ስለ ዝኾነ ካልእ ኣይኮነን። ንስኻ እንድሕር ካብ 2023 ናብ 2024 ለውጢ እንተዘይርኢኻ ኣብኡ ተሪፍካ ኣለኻ እቲ ኢንካምካ። ስለዚ you have to go with the economy, inflation ማለት እዩ። Right, let's go። ሰባት ክሳብ ዝእኩብና ከምቲ ልሙድ መሰጋገሪ ሙዚቃ ክንገብር ኢና። ርሑስ ሓድሽ ዓመት፣ ርሑስ ዓውደ ዓመት ከዓ ክትህልወና እያ። ስፔሻል ንእሽተይ ሙዚቃ ንግዚኡ ምስ ኪሮስ ክንዘናናዕ። ንምልእቲ ስድራ ኩልና ቀፂዐ ከሚርኪ ትሕትና፣ ብሰደይ ኮን ክዛዕበትና የለኺ ማሙቕ ገዛና። ሎምስ ናፊቐኪ ኣመና፣ ነዊሕ ኮይኑ ተፈላሊና፣ ሓስበኪ ውዕል በይነይ፣ ወፂ ደሊኺ ብዓይነይ። ገዛና ማዕበይተይ፣ ገዛና መሓንቀቒተይ፣ ገዛና ያሎ ሓወይ፣ ገዛና መያላ ሓፍተይ፣ ገዛና እንታይ ደኣ ስቕ ኢልኪ፣ ገዛና መልስለይ እባ፣ ገዛና የላ እንድያ ማማ፣ ገዛና የለን ድዩ ባባ? ኣንጊሃ ተሲኣ ኣዴና ንሰማይ ኣብፂሓ ምስጋና፣ ዕፉንን ሰትናን ተትያ መለስ በረኸት ሓዚላ። ሓፍተይ ኮሞ ኮይና ደዋዛ ኣንጊሃ ፀራርያ ገዛ፣ ከም ዓቕምና ቁርሲ ሰሪሓ ኣቑሑት ቡን ቀሪባ ትፀንሓ። ገዛና ትምህርቲ ዝኸይድ ገዛና ትምህርቲ ፋንያ ገዛና ስራሕ ዝኸይድ ገዛና ስራሕ ኣፋንያ ገዛና ኣደይ ምስ ገሌና ገዛና ጥዑም ቡና ሰትያ ገዛና ትውዕል ነበረት ገዛና ሓጎስ ተሰንያ። እቲ ሓደ ሓወይ ታሲሩ፣ እቲ ሓደ ባሕሪ ተሳጊሩ፣ እቲ ሓደ በረኻ ሰፊሩ፣ ማሙቕ ገዛና እምበር ቆሪሩ። እቲ እኳ ፍቱው ጎረቤትና እናመፀ ዘዕልል ኣብ ገዛና፣ ወጋሕታ መፂኦም ወሲደሞ፣ ንሱ ከማን የለን ኢሎሞ። ገዛና እንታይ ደኣ በልኪ? ገዛና ምስ ሰኣንኪ ምቕሊ። ገዛና ትድመም እምበሪ። ገዛና እንታይ ከ ክትብሊ ገዛና ስም እምበር ደሓን ገዛና ኣይጉሀ ልብኺ ገዛና ከምቲ ደበስዮ ገዛና ትድበሲ ኢኺ። ንጎረባብቲ ኣጥቂዑ ንዓበይቲ ደቃ በሊዑ ናባና ምስ መጸ ጉሒላ ደቀይ ርሓቁለይ ኢላ የዕብያ ኣምሂራ ክንሳ እናተጸበየት ክንክሕሳ ርሕርሕ ኣቢልናያ ከም ዋዛ ጽምዋ ገሪፍዋ ገዛ። ገዛና ጸላኢ ከይሕጎስ ገዛና ወይ ኣነ ይትበሊ ገዛና ትፈልጥዮ እንዲኺ ገዛና መኩሩ ገድሊ ገዛና ኣይኮነን ገዚኦም ገዛና ሰንጠልጠሉ ብፈትሊ ገዛና ሓራምዝ ከማነይ ገዛና ዓሪቦም ትማሊ። All right. Thank you, ኪሮስ። ስለዚ ሕጂ ኸ ርሑስ ኣውደ ዓመት ኣሕዋት፣ ርሑስ ሓድሽ ዓመት፣ ርሑስ ኣውደ ዓመት። እስኪ ደስ ዝበለትኒ ይሰዱልካ እንድዮም፣ እዚኣ ኸ ከመሓላልፈልኩም ንዓኹም። ርሑስ ሓድሽ ዓመት ንኹልኹም ፈተውትና ሓበሻ ኤዱኬሽን። ምዉዝ ዝጥዕየሉ፣ ምዉዝ ዝጸቅጠሉ፣ ጥሙይ ዝጸግበሉ፣ ጽሙእ ዝረውየሉ፣ ዕሩቕ ዝሞቐሉ፣ መኻን ዝወልደሉ፣ ሰላም ዝነግሰሉ፣ ስደት ዘብቅዐሉ፣ ሰብኣይ ምስ ሰበይቱ፣ ወላዲ ምስ ውሉዱ፣ ሓዊ ምስ ሓዉ፣ ዘመድ ምስ ኣዝማዱ፣ ኣብ ሓደ መኣዲ፣ ኣብ ሓደ ቅርዓት፣ ክንስሕቕ ክንዕልል፣ ኣቋሪጽና ንብዓት፣ ክንተሓቋቖፍ፣ ከብቅዕ ናፍቖት። ኩልኹም የሕዋት፣ ሰብ ርሑቕ ቀረባ፣ ርሑስ ሓድሽ ዓመት ይግበረልና ብሓበራ። እዛ ዓመት እወ ክትከውን ዓመትና፣ ኣሜን ደኣ ንበል ብልቢ ኣሚንና። ትኽክል፣ ያ። ሕሙም ዝጥዕየሉ፣ ምዉዝ ዝጸቅጠሉ፣ ጥሙይ ዝጸግበሉ፣ ጽሙእ ዝረውየሉ፣ ዕሩቕ ዝሞቐሉ፣ መኻን ዝወልደሉ፣ ሰላም ዝነግሰሉ። ኦኬ፣ ግርም። ሰላም፣ ሰላም፣ ሰላም። ርሑስ ሓድሽ ዓመት። እስኪ ሰላም ይግበረልና። ሆፕ እዚ ዓመት እዚ ዓመትና ይኸውን ኣሕዋት። እቶም ከምዚ ከማይ ፍትው ንፍቕ ተብልዋ ዓድኹም ኩልኹም ኣብ ስደት ዘለኹም ጥዑም ከም ዘየሎ ንፈልጥ። ናብታ መኣዲ ትርኢኹም ማለት እታ መኣዲ ኣብቲ ገበለና ኮይና ብሕልፊ እዞም ደቂ ሓረስቶስ ኣብቲ ገበላ ዝበሃል ኣሎ፣ ከምዚ ፌንስ ይበሃል በዚ ዓዲ ብእንግሊሽ። ከዓ እቲ ገበላ ንቕድሚት ኣብኡ ኣብ ማሕረስ ውዒልካ ድዩ ገለ ውዒልካ ኩልኻ እታ ስድራ ኣብኣ ተኣኪብካ ዓውሶኻ፣ ጸባኻ፣ ኣጅቦኻ፣ ዕልቦኻ ክትበልዕ ከለኻ ዳርእ ዘፍቕሪ እቲ ፍቕሪ ዝመስርቶ እዩ። ዋላ ሕጂ ብዚ ዋላ ምስ ስድራኻ እንተሃለውካ በብያትኻ ጌርካ it's just nonsense። እቲ ሰብ ኣይከም ቀደሙን። ሶ ንሳ ትመፀሉ ግዜ ናይ ብሓቂ ንናፍቕ ኣለና። ሆፕ እዛ 2024 ንዓ ሒዛሃልና ትመፅእ ተስፋ ንገብር። ከነምፅኣ ኢና ከዓ፣ ባዕላ ኣይኮነትን ከነምፅእ፣ ብናህና ሓይሊ ከነምፅኣ ኢና። ስለዚ ናብቲ ንእሽተይ ፖለቲካ ከይንኣቱ ድሓን ኣብኡ ከለኹም ሎም መዓንቲ እንታይ ኢና ክንመሃር ኣሕዋት? ሎሚ ንመሃሮ ሓፈሻዊ 2023 ብዙሕ ተማሂርኩም ኣብዚ ቻናል እዚ ብዙሓት ኣለኹም ተማሂርኩም። ኣብ 2024 እንድሕር ደስ በለ ናይ ኣክሽን ኣሕዋት፣ ከምዚ ሞቲቬሽን ገለመለ ኢንስፓየር ገለመለ ኣይኮነን ኣብዚ ቻናል እዚ። ጀስት ከምኡ እንድሕር ደሊኹምኩም ኣይትምፁ ኣሕዋት። ላዕሊ ኣፋ ናተይ ናይ ተግባር ሰባት ክትኮኑ ኣለኩም። ናይ ተግባር ክብል ከለኹ ኣነ you don't have to 100,000 እቱ፣ 50,000 ግበር፣ 10,000 ግበር፣ ዋላ 10 ቅርሺ ግበር፣ ዋላ 20 ቅርሺ ግበር። ናይ ተግባር ሰብ እንድሕር ኮንካ ኢኻ ትዕወት። ናይ ተግባር እንድሕር ዘይኮንካ ምንም እዚ ኩሉ መፅሓፍቲ እንተንበብካ ተዘሪኦኩም እዚ ናይ ናተይ ቡክ ሸልፍ ተዘሪኦኩም ክንደይ መፅሓፍቲ ናይ ይብሉ። ኩሎም ዝብልዎም ቻነላት ሞቲቬሽን ዝገብሩ ሰባት መዓት ኣለዉ። ንዕኦም ተሰማዕካ ንዕኦም ተበልካ ንሶም የባራትዑኻ ጥራሕ እዮም፣ ሓይሊ እዮም ዝቡኻ፣ ሞራል እዮም ዝቡኻ። ሓንቲ መወዳእታ ነጥቢ ግን ኣሕዋት ናይ ተግባር እያ ተወዲያ። እንድሕር ተግባር ዘይብልካ ኮይኑ ምንም ኩሉ ሻዕ ኢኻ ኮንሱም ትኸውን ዘለኻ። You are consumer። ኣብ ቢዝነስ ክንመሃር ኮልና ኮንሱመር ዝቓል ሕዝዋ። ኮንሱመር ማለት ኣህላኺ ጥራሕ ኢኻ ስኻ። ሓደ ቻነል ከምፅእ፣ ሓደ ብዛዕባ ሞቲቬሽን ከምፅእ ንዑ ጥራሕ ኢኻ ዝሰምዓሉ ዘለኻ። Why do you do that? ስምዓዮ። ክሰምዖ ከለኻ ግን ተግባር ግበር። እሱ ዝህበካ ትምህርቲ ሲ ተግባር እቶ እዩ ዝብለካ ዘሎ። እንድሕር ናይ ተግባር ዘይትኣቱ ኮንካ ትርጉም ዝበሃል የብልካ። ናይ ኣክሽን ንዝኾነ ኣክሽን ኣክሽን እዩ። ረኣይዎ ንኣብነት፣ ሶሪ ፖለቲካ ንእሽተይ ከይኣቱ እምበር ቃልስና ረኣይዎ። ኣክሽን ምእታው ብዙሕ ለውጢ ርኢ ኣሎ። ራይት? ብዙሕ ለውጢ ኣርኢ ኣሎ ኣብ ኣክሽን። ሶ ኣክሽን ኣክሽን ኣክሽን፣ ተግባር ተግባር። ኣነ ዝብልካ ኩሉ ሻዕ እንታይ you don't have to ናይ 100,000፣ ናይ 200፣ ናይ 300፣ ናይ 400,000 እሱ ይኮነ እንትሕቶ ናተይ። ዋላ ናይ ቅርሺ 2 ቅርሺ ናይ ኣክሽን እንድሕር ጀሚርካ እንታይ ዘድልየካ? ትሰርሕ ኣለኻ፣ ስራሕ እንዳሰራሕካ ብኣድኻ ኢንቨስትመንት ክትገብር ዘለካ፣ እንዳሰራሕካ ድኻ ብኣ ሳይድ ሃስል ዝኾነ ካልእ ጆብ ድኻ ክትገብር ዘለካ። ብዙሓት ኢና ተማሂርና። ስለዚ ንሱ እዩ እቲ ተግባር። ኣብ ሓበሻ ኤዱኬሽን ሞቲቬሽን የለን። ኣብ ሓበሻ ኤዱኬሽን እንድሕር ስትሬት ፎርዋርድ ኮንካ ናይ ኣክሽን ሰብ እንድሕር ዘይትኸውን ኮንካ ምናልባት ቦታ ዘይብልካ ክትኸውን ትኽእል። ምናልባት ዘይክጥዕመካ ክኸውን ይኽእል እዩ። ምናልባት ኣብ ምቹእ ቦታ ዘይኮንካ ክትከውን ትኽእል ኢኻ። የስ ንስኻ ኤክስኪዝ ኣለካ። ካልእ ግን ኣብ ኣሜሪካ እንዳሃለኻ፣ ኣብ ኤውሮጳ እንዳሃለኻ፣ ኣብ ኣውስትራልያ እንዳሃለኻ፣ ኣብ ካናዳ እንዳሃለኻ፣ ኣብ ጥዑም ቦታታት እንዳሃለኻ ስለምንታይ ኢኻ ናይ ኣክሽን ዘይትመሃር፣ ትምህርቲ ዘይጅምር? ትምህርቲ እኮ ዲግሪ ማስተር ጥራይ ኣይኮነን። ስለምንታይ ናይ ሞያ ዘይትመሃር? ስለምንታይ ኢኻ ኣብ ኢንቨስትመንት ኣብ ስታክ ኣብ ካልእ ዘይትዋፈር? እዚ እኮ ናይ 100 ናይ 200 ቅርሺ እኳ እዩ። ኣብ እንዳ ሻሂ ከይድካ ተውፅኦ እኳ እዩ። ኣብዚ ዊኬንድስ ሕጂ ከይድካ ተጥፍኦ ገንዘብ እኳ እዩ። 400 500 ከተጥፍእ ኢኻ እኮ ሕጂ። So እቲ ባጀትን ትብል ክላስ ናተይ ረኣይዎ ተማሃርዎ። ስለምንታይ ኢኻ ኣክሽን ዘይትወስድ? እዚ ዓለም እኮ ብኸምኡ እያ ተለወጥ ዘላ ሓወይ። እዚ ዓለም እኮ ብኸምኡ እዮም ቀይሮማ። ንስኻ ኸ ክትቅየር ትደሊ ዶ? ኣነ ንስኻ እንተቀይርና እኮ ፅባሕ ንግሆ ትፅበየና ባዶ ዝኾነት ዓዲ እኮ ኣላ። ኣነ ምስ ተቀየርኩ ንስኻ ምስ ተቀየርካ ኢና ነታ ባዶ ትበሃል ዓድና ክንቅይራ። ክንቅይራ እኮ ኢና። ኣነ 500 600 1 ሚልዮን ሒዘ እንድሕር ከይደ፣ ንስኻ ከምኡ እንድሕር ሒዝካ ከይድካ፣ ካልእ ትካላት በብዓቕምና በንፈልጦ ሞያ እንድሕር ኣብኡ ፈስሪትና ጌርና፣ ተዓዲ ሸዓ ክትከል፣ ተሃገር ብኡ እኮ እያ ክትዓቢ። ቁጠባ እኮ ናምበር ዋን ኣብ ዓለም እኮ ቁፅሪ ሓደ ከምፃልኩም እየ መወዳእታ። እንታይ የድለያ ንሓንቲ ሃገር ሲ፣ እንታይ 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 ብርትዕቲ ክትኮን ኣለዋ ኣለኒ። ኣኮርዲንግ ቱ ዳልዮ ዘምፅኦ ኣሎ ሓደ ንፉዕ ሰብኣይ ማለት እዩ። እንታይ እዩ ከድልያ ዝኽእል ንሓንቲ ሃገር? ሶ ክንመፅእ ኢና ኣሕዋት። ፕሊስ ማይ ላስት መሰጅ ንሳ ኣብዚሓ ኣለኹ፣ ግን ኣክሽን ክንከውን ኣለና። 2024 ሲ በቃ ኣብ ናይ ተግባር ሰባት ክንከውን ኣለና። ብውሕድ ብዓቕምና ከምፅአ እየ መወዳእታ እዚ ቪድዮ። እንታይ ክትጅምሩ ትኽእሉ፣ እንታይ ክትገብሩ ትኽእሉ በታ ዓቕምና። ሶ ከምቲ ልሙድ ሸር ገብረልኩም። ኣክሽን ክብል ከለኹ ክትምሃሩ ኣለኩም። ዓመት ሙሉእ ተማሂርና ኢና ተስፋ ይገብር። ኦኬ፣ ለምሲ ሸር ክገብሮ ኣለኒ። ኣብዚ ሆል ስክሪን ፓወርፖይንት ኣለኒ ክሳብ 30 ዝኸውን። እቶም ምሳይ ዝነበርኩም ነዊሕ ትፈልጡ። ኦኬ፣ እዚኣ ተማሂርና ኢና ክንደይ ግዜ። እዚኣ እንታይ እያ? ንዓለምና ኣብዚ 2022 2023 ቀጥቀጥ ዘበለትና እዛ ጉዳይ እዚኣ ኢንፍሌሽን ዝቕባበ ከዓ ይበሃል ብትግርኛ። ብሰንኪ እዚኣ ዘራዕራዕ ኣትዩና እዩ። ብሰንኪ እዚኣ ትሪኣ ዘለኹም ኢንፍሌሽን ሓደ ሰብ 9,000 ሞርጎጅ ዝነበረ ናይ ሓደ ቢልዲንግ፣ ኮመርሻል ቢልዲንግ 15,000 ይኸፍል ኣሎ ሕጂ። ብሰንኪ ምንታይ? ብሰንኪ እዚኣ። እዛ ኢንፍሌሽን ናይ ብሓቂ ዘራዕራዕ ኣቢላትና። ዝቕባበ ይበሃል። ዝቕባበ ማለት እንታይ እዩ? ነዚኣ ኮንትሮል ንምግባር ከዓ እቶም ፌደርስ ወይ ከዓ ፌደራል ወይ ከዓ ሴንትራል ባንክ ናይ USA ዝወስድዎ ዘለዉ ከዓ ነዚኣ ኮንትሮል ንምግባር እዮም ከይዶም። ስለዚ እዚ ሰብ እዚ ንኣብነት ክንደይ ተሃሲሉ ኣሎ? ኦልሞስት ናይ 6,000 ይኸውን ኤክስትራ ወርሓዊ ገንዘብ ይኸፍል ጸኒሑ ኣሎ። ስትል ሕጂ እውን ኣሎ። ንምንታይ? መንግስቲ ዘይኮኑ ፌደራልስ ነዚ ኢንፍሌሽን ነዛ ዝቕባበ እዚኣ ዳውን ንምግባር ዝወሰድዎ ሪስክ ዝወሰድዎ ኢንተረስት ሃይክ ዝበሃል ኣሎ። ክንመሃሮ ኢና ኣብዚ ነቶም ሓደሽቲ ጸገም ኣይኮነን። ስለዚ እንታይ እያ እዛ ኢንፍሌሽን? እዚኣ ዝቕባበ ትበሃል። ንኣብነት ብሲምፕል ከነረዳእ እዚኣ ራእይዋ። እዚኣ ቡን እያ። ኣብ 1970 ክንደይ ነይራ? ሕርካም ትሽየጥ ነይራ። ኣብ 80 45 ኦልሞስት ክንደይ ወሲኻ? ራእይዋ 20 ሳንቲም ራይት። ኣብ 90 75 ኣብ 2000 ቅርሺ ኣትያ፣ ኣብ 2010 ቅርሺ 25፣ ኣብ 2022 ቅርሽን 85። ሕጂ እሞ 2023 ስኢነዮ እቲ ዳታ እምበር ናብ ኦልሞስት 3 ቅርሺ በፂሓ ኣላ እዛ ኮፊ እዚኣ። እንታይ እዚ? እታ ገንዘብ፣ እታ ዕድጊ ናይታ ገንዘብ፣ እታ ገንዘብ ንብላ እታ ቅርሺ ሲ ዕድጋ እንታይ እንዳኾነ ኸይዱ? ቫልዩለስ እንዳኸደ ኸይዱ፣ እንዳወረደ ኸይዱ። ኣሕዋት ራእይዎ፣ እታ ኮፊ ተቐይራ ድያ? ኣይተቐየረትን። ንሳ እያ እታ ቡን እኮ ማይ ፍሬንድ፣ ኣይትቕየርን እያ እኮ ንሳ። እንታይ ደኣ እቲ ዕድጊ ናህና፣ እቲ ዕድጊ ናህና፣ እቲ ገንዘብና ኢንፍሌትድ እንዳገበረ ኸይዱ። That's inflation። ስለዚ that's why ደሞዝካ ናይ ዓሚ ምስ ናይ ሎሚ ዓመት ደሞዝካ እንድሕር ማዕረ ክኸውን፣ ምስ ናይ 2023 ምስ ናይ 2024 ደሞዝካ ማዕረ እንድሕር ኮይኑ ፌል ትገብር ኣለኻ ኣሕዋት። ሎሚ ዓመት ትገዝኦ ነበርካ ኣስቤዛ ድዩ፣ ሎሚ ዓመት ትኸፍሎ ነበርካ ገዛ ኽራይ ድዩ፣ ሎሚ ዓመት ትኸፍሎ ነበርካ ወፃኢታት ንዓመታ ናይ ግድን እዩ ኣን ኣቨረጅ ካብ 3 ክሳብ 4% ነገራት ክውስኽ። ስለዚ ደሞዝካ ከዓ ማዕሮ ማዕሮ ክውስኽ ኣለዎ። እዚ ቴክኒካል ናይ ኢኮኖሚክ ኣሰራርሓ እዩ። They like this, the government like it, everybody like this። ምክንያቱ እቲ ሃብቲ ክጥረ እዩ ካብኡ፣ እቲ ገንዘብ ካብኡ እዩ ክጥረ፣ እቲ ቫልዩ ናቱ። እቲ ሃብታም፣ እቲ ኣሰት ዘለዎ፣ እቲ ሪል ኢስቴት ዘለዎ፣ ንኣብነት ንበሎ እታ ገዝኡ ሓንሳብ ምስ ገዝኣ ሞርገጁ እንድሕር 3000 ኮይና፣ 3000 ዶላር ኮይና ሞርገጁ ኣይትውስኽን እያ። ብሕልፊ እቲ ኢንተረስት ሬት ናቱ ላክ እንድሕር ኮይኑ ን30 ዓመት፣ he is lucky። ደሞዙ ክውስኽ እዩ ናይ ግድን፣ ምክንያቱ ኢንፍሌሽን። ኦኬ፣ እንታይ እዩ ኢንፍሌሽን? ስቲል እቲ ሰዓል ኣይገደፈኒ ኣሕዋት፣ ሶሪ። እንታይ እቲ ዝቕባበ? እቲ ዝቕባበ ከምዛ ዝረኣና እያ። እታ ገንዘብ ኣይኮነን ትቕየር፣ ሶሪ፣ እታ ኣቕሓ ኣይኮነትን ትቕየር፣ እታ ገንዘብ ግን ዕድጊ ዋጋ ናታ ትቕየር። እንታይ ኢንፍሌሽን? ነገራት ወይ ከዓ ዋጋታት ናይ ነገራት ክውስኽ ከሎ ፕራይስ። እታ ኮፊ ሲ ዋጋኣ እንዳወሰኸት ትኸይድ። That means ንሳ እታ ኮፊ ኣይተቐየረትን፣ ነገራት ግን እንዳወሰኸ ይውስኽ። እቲ ቫልዩ ኦፍ ገንዘብ ዶላር ዓሚ ዝነበረቶ ዕድጋ፣ እታ 100 ቅርሺ ዝነበረቶ ክትዕድጎ ትግብኦ ዓሚ፣ ኣብዚ ዓመት ዝመፅእ ዓመት ከምኡ ይኮነትን። ብ100 ቅርሺ ብሽክለታ እንድሕር ትገዝእ ነርካ ኣብ 2010፣ ብ100 ቅርሺ ብሽክለታ 2024 ኣይትረክብን ኢኻ። ኣትሊስት ናይ 200 ቅርሺ ናብ 300 ቅርሺ ክኸውን እዩ። ሶ ነታ 300 ቅርሺ ንስኻ ሜክ ትገብራ ዶ ኣለኻ? እሳ እታ ዓባይ ኣርእስቲ ክትወስድዋ ደልያ። ምስኣ ንኸይድ ኣለና ዶ ምስታ ቁጠባ እሳ? እዚ ማይክሮ ኢኮኖሚ፣ ኢኮኖሚ 101 ዝመሃሮ ክላስ እዩ ኣሕዋት። ሶ እቲ ኢንክሪዝ ናይቲ ኮስት ኦፍ ሊቪንግ፣ ነገራትካ ብምሉእ እቲ ፕራይስ ኦፍ ጉድስ ኤንድ ሰርቪስ ማለት ነገራት ኩሉ፣ ሰርቪስ በል ጉድ በል ኩሉ ነገር እዩ ዝውስኽ ዘሎ፣ ኩሉ ነገር ዝውስኽ ኣሎ። ስለ ትማሊ ሲ ብቐዳማይ ኢለኩም እየ፣ ነቲ ኣፕሊኬሽን እዛ ናይ ወልካም ኮርፕ ኣፕሊኬሽን ሓደ ሰብ ሲ ክንደይ ክመልኣልኪ ኢልዋ፣ ንሓንቲ ሰብ ደው ኢለ 3000 ዶላር ኢልዋ። This is service። እሱ እንታይ ዝገብር ዘሎ እዚ? ሰርቪስ ዝገብር ዘሎ እዚ። This is too much, right? He said it። ንምንታይ? ኮምፒቲሽን የብሉን፣ ተወዳዳሪ የብሉን። Yeah, this is the market. He's the dominant of the market። ዶሚናንት ኮይኑ ኣሎ ናይቲ ማርኬት ሰብ እዚ። ምናልባት ኣብ ጥቕኡ ዘሎ ሰብ እንድሕር ኮምፒቲሽን ተወዳዳሪ እንተልይዎ ኮይኑ he might not 3000 ኣይብላን እዩ። So ቫልዩ የውርዳ። So demand is high ናይዚ ሰብ እዚ፣ ሃይ ደማንድ እዩ ኣሕዋት። The word supply and demand ዝበሃል ኣሎ። So እቲ ደማንድ ሃይ ስለ ዝኾነ ሃይ ይገብሮ ኣሎ ፕራይሱ፣ ባዕሉ ኣብኡ ብፅሕዋ ኣሎ። መንግስቲ ሓንቲ ይብለኒ እዩ ሰብ እዚ። መንግስቲ እንታይ ይደሊ? ኮምፒቲሽን፣ ብዙሓት ከምኡ ዝገብሩ ፔፐር ወርክ ዝሰርሑ ይደሊ ብቲ ከባቢ ክመፁ። That means ብዙሕ ቀረብ፣ ነቲ ሰብ ብዙሕ ጠለብ ኣለዎ፣ ብዙሓት ሰባት ክመርፁ ይኽእሉ እዮም። እንደገና ኣብ መንጎኦም እንታይ ይገብሩ? ውድድር ይፈጥሩ ማለት እዩ። ስለዚ እዛ 3000 ዘላ ናብ 500 ቅርሺ ትወርድ ማለት እዩ። So እታ ኢንፍሌሽን ብኸመይ እያ ትኸይድ? ምክንያቱ እታ 3000 ገይርዋ ዘሎ ዘቕቢብዋ ኣሎ ንሳ ቴክኒካሊ ባዕሉ ዝውልቀ ሰብ። So that's why እቲ ናይ USA ማርኬት ስፔሻሊ እቲ ማርኬትና እንታይ እዩ? እቲ ኮምፒቲሽን ማርኬት ኣለዎ ብብዝሒ። So ካብ ዝተፈላለየ everything collection of market ኢኻ ናይ USA ማለት እዩ። ጋቨርንመንት ሳም ኢንፍሌሽን ይገብር እዩ፣ and then ካልእ ከዓ ባዕሎም ኮምፒቲሽን እንዳገበር ማለት እዩ። ምስ ናይ መምህር ገብረ ወይ ዶክተር ገብረ ዝተምሃርናዮ ኣሎ ብዝሓለፈ ሌክቸርስ፣ ብዛዕባኡ እንተደሊኹም ክትምሃርዎ ትኽእሎም። ንሓላፍነት ንፖለቲካ ንገለ ከተፅንዑ ደልዩ እውን ብምሉእ ምስ ዶክተር ገብረ ዝገበርናዮ ክላስ ኣለኩም ኣሕዋት፣ ብፅነ ስርዓት ተንቢብኩሞ ንሱ። If you wanna be a leader, whatever, community leader፣ ሃገርካ ክትመርሕ ደሊ ዋላ ኸነ To me, I don't like it, but ደሊ እንተኾንካ ናይ ዶክተር ገብረ ዝረኣናዮ ስታይል ኣመራርሓን ቁጠባ ከመይ ጌርና ኣብኡ እቲናዮ ኣለና፣ ኣብኡ ተምሃርዎ። Check that out. ኦኬ፣ መጠን ዋጋታት ንብረት ብሓፈሻ ዳርጋ ዋጋ ዓመታዊ ሚእታዊት ለውጢ እንዳገበረ እዩ ዝኸይድ። This is just annual measure እዩ። So እንታይ እዩ ዝጠንቁ? እንታይ እዩ ኮይኑ ከምኡ ዝኸውን? ስለምንታይ እዩ እዛ ኩባያ ዝረኣኹማ ኮፊ፣ ስለምንታይ እያ ናብኡ ከይዳ? ስለምንታይ እያ ሲ ሃይ ኮይና? ብ0.25 ነይራስ ኣብ 2023 3 ቅርሺ በፂሓ ዘላ ስለምንታይ እያ? ዋይ ኣብኣ ስቲክ ዘይትኸውን ኣብኣ? No way። ሓደ፣ ቁፅሪ ሓደ፣ ዋጋታት ብሰንኪ እንታይ? ወሰኽ ወፃኢታት፣ ወሰኽ ወፃኢታት like input cost ዝበሃል ኣሎ። ኣብ ክንመሃሮ ከለና ኣብ ክላስ ማለት ኢንፑት ኮስት ዝበሃል እንታይ እዩ? እቲ ናብኡ ሌበር፣ ጉልበት፣ ኣቕሓ ወዲ ኣቕሓ፣ ኮፊ ንባዕሉ ካብ ኢትዮጵያ ድዮም፣ ካብ ታንዛንያ ድዮም፣ ካብ ብራዚል ድዮም ኣምፅኦም? እዚ ኩሉ ዘምፅኦ፣ እቲ ክመፅእ ከሎ ናብኡ ትራንስፖርት ብምሉእ እንታይ ኮነ? ነዳዲ ናይ ባዕሉ ብምሉእ እንታይ ኮይኑ? ከቢሩ፣ እቲ ናብኣ ዝኣቱ። So ንሳ ፕሮዲስ ክትከውን ከላ፣ ክትፈሪ ከላ፣ እቲ ናብኣ ኩሉ ነገራት ዝመፅእ እንታይ ኮይኑ ኣሎ? ከቢሩ ኣሎ። ንሱ ከዓ እንታይ ኮይኑ እዩ ከቢሩ ንዝብል፣ just the main is what? Because of market, how economy works. It doesn't, nobody wants ኣብኡ ስቲክ ኮይና ክትከይድ ኣይደልያን ዝኾነ ሰብ። ምክንያቱ ኣብኣ ኮይና እንድሕር ከይዳ እሞ እቲ ጋቨርመንት፣ ንኣብነት USA ጋቨርመንት you gonna lose ልዕሊ፣ ከርእየኩም፣ ልዕሊ ከባቢ 34 ትሪልዮን ሎን ስለና we have to pay። ካብዚ ሰብ ዋጋታት ምስ ወሰኸ፣ ንብረትካ እንድሕር ወሲኹ፣ ታክስኻ፣ ቀረፅካ ትኸፍሎ ከዓ ይወስኽ። So መንግስቲ ኣታዊ ከዓ ይውስኽ። So ነቲ ዘለካ ዕዳ ከዓ መንግስቲ ከዓ እንዳኸፈለ ይኸይድ፣ ቫሉለስ እንዳኾነ ይኸይድ። ናይ ቀዳማይ፣ ናይ ካልኣይ ኩናት ዓለም ይኸውን፣ እስካብ ሕጂ ዘለና ናይ ቀደም ሎን ኣለና፣ ቀደም ዝወሰድዎ ሎን። ኣብዚ ሰዓት እዚ ምንም ተርፊ የብሉን። ንሱ ራእዩ ንክትከፍሎ ነቲ ገንዘብ ሲ ፔንስ እዩ። ምክንያቱ ንብረት እንዳወሰኸ፣ ነገራት እንዳወሰኸ፣ ኣታዊታት እንዳወሰኸ ወሲኹ። So ኩሉ እቲ ፕሮዳክሽን ኮስት ማለት እዩ፣ እቲ ዘፍርያ ነታ ነገር ወሲኹ ስለ ዝኾነ። ካልእ ዝለዓለ ደሞዝ ምሃብ፣ ዝለዓለ ደሞዝ ምሃብ ንኣብነት ከምዚ ናይ ዝወዲ ዘርኣኹም 3000 ኢልዋ፣ ክነቕፎ ደልየ ኣይኮንኩን እዚ ሰብ እዚ። Of course I wish the video እዚኣ እንተሰሚዕዋ ይስማዓያ፣ because unusually ሓቲቱ። Man, this is like ridiculous. You cannot. I wish I could do it። ማለት ስራሕ ስለ ዘለካ እምበር፣ እዚ ኦፊስ ከፊትካ ሰርቭ ክትገብሮም እንታይ እሞ፣ እንታይ እዩ ሽግር ዘለዎ ካብ 500 ቅርሺ? እዚ ሰብ እዚ ደሞዝ ሃይ ገይሩ። ደሞዝ ምውሳኽ ክብል ከለኹ፣ ደሞዝ ምውሳኽ ማለት እንድሕር 3000 ይኸውን፣ ካብ ሓንቲ ፋይል ገይሩ 3000 እንድሕር የእቱ ኣልዩ፣ ክልተ ፋይል ገይሩ ሰብ እዚ 6000 ዶላር እንድሕር ዘእቱ ይኸሉ፣ ኤክስትራ ገንዘብ ኣለዎ። እቲ ኤክስትራ ዝያዳ ገንዘብ እንታይ ይገብሮ? ነዚ ሰብ እዚ እቲ ዝያዳ ገንዘብ ዝረኸቦ ናብ ማርኬት ሒዝዎ ክዕድግ ነገራት ክኸይድ እዩ። ስለዚ ጸባ፣ ጋሎን ጸባ፣ ለሰይ ንበላ፣ ጋሎን ጸባ 5 ቅርሺ እንዳሃለወት፣ 6 ቅርሺ ዋላ እንተኢልዎ፣ እቲ ካልእ ሰብ ዝያዳ ገንዘብ ስለ ዘሎ ሃበኒ ክብሎ ይኽእል እዩ። እቲ ካልእ፣ እቲ ክንዲዚኣ እቲ ሰብ ግን እንታይ እዩ ክኸውን? የብሉን። So እንታይ እዩ ክኸውን? ኩሉ ሰብ ናብታ 6 ቅርሺ ትኸይድ ኣላ። ሪኢኹም ኣሎ? ገንዘብ ሱ ስለ ዘለዎ ከይዱ ካብታ ዕዳጋ ቦግ ኣቢሉ ክገዝእ እዩ። ዓቕሚ ኣለዎ፣ ደመወዝ ስለ ተወሰኸ። ስለዚ እቶም ሸየጥቲ ከዓ፣ ሸያጢ ኩሉ ሻዕ እንታይ እዩ? ፕራይስ ካ ተእትወሉ እኮ። Every year ከዓ ካ ትቕይር እኮ ፕራይስ። እንተ ዘይተሸይጣ እታ ኣይተም እንድሕር ኮፍ ኢላ 6 ወርሒ፣ 5 ወርሒ ኮፍ እንተኢላ፣ እዚኣ ገዛ ክራያ ኣይትኸፍልን ዘላ። So ትግደድ ኢኻ ናብ ፕራይስ ዳውን ክትገብራ። ምክንያቱ ዘልዕላ ኣይረኸበትን። ገንዘብ እንተልይዎ እቲ ከባቢ ግን መፂኡ እንድሕር ስፐንድ ይገብር ኣሎ፣ who cares? ዋላ 40 ፐርሰንት ነበረ፣ ዋላ ንምንታይ 60 ፐርሰንት ንስኻ መኽሰብ ዘይትኸስብ? That's how it works. ስለዚ ደሞዝ እንተልይዎም ከይዶም ዝለዓለ ይኾኑ። ንኣብነት ግዜ ኮቪድ ኮፍ ኢሉ ከሎ ሰብ ንሰሙን 600 ቅርሺ ይወስድ ነይሩ። ኮፍ ኢልካ ከለካ ገዛኻ ን600 እንድሕር ትወስድ ኣሊኻ፣ ንስኻ ርኣየ፣ ካየፍረኻ መፍረስ ገንዘብ 600 ትኸይድ ትወስድ ኣለኻ። Then ከይድካ ኣብ ዕዳጋ ተወዳደሪ ዘይብሉ ነገር ትገዝእ። That is the inflation. That's why 9.1 ፐርሰንት ኣትዩ ዝነበረ ኣብ በዓል ጁላይ ጁን ኣብ 2022 ማለት እዩ። ነገራትና ሲ ብ9.1 ወሲኹ ነይሩ። Because of it's a lot of money፣ ብዙሕ ገንዘብ ኣብ ማርኬት መፂኡ ኣሕዋት፣ መዓት ዝኾነ ገንዘብ። ሪል ኤስቴት ንባዕሉ ክሳብ 18 ዲ 19 ፐርሰንት ኢንክሪዝ ገይሩ ኣብ ዝሓለፈ 2021። That's a lot, unusual, because what? ገንዘብ ስለ ተራእየ ሓደ። ካልኣይ ነገር ከዓ እቲ ኢንተረስት ሬት ከዓ ዜሮ ስለ ዝነበረ። ሳልሳይ ካልእ ዝያዳ ሃብቲ፣ ካየፍረኻ ገንዘብ ክትረክብ ከለካ ፕሪንት ማኒ። ሳልሰይቲ ከዓ ገንዘብ ፕሪንት ምግባር፣ ምሕታም ገንዘብ ማለት እዩ። እዚኦም the Feds፣ ፌድስ ዝገብርዎ እዩ። ንፌድ መን ይእዝዞም? እቲ ኮንግረስ፣ እቲ ጋቨርመንት ማለት ኮንግረስ ብሓንሳብ ይኾኑ፣ ብሓንሳብ ኮይኖም ርኢኹሞም ኣብ 2019፣ 2020 ማለት እዩ። ኣብኡ ኮቪድ ግዜ ዘሕልፎ ነበርኩ መዓት ገንዘብ ርኢኹሞ። እቶም ኮንግረስ ኣኼባ ገብሩ። ንሳቶም ኣኼባ ገንዘብ የድልየና ኣሎ፣ ገንዘብ ክንሓትም ኣለና፣ ገንዘብ ናብ ፌድስ ገንዘብ ሕተሙልና ዝብሎም ሕጊ ይሕልፉ። ንሶም ከዓ ካብ ፌደራልስ ከዓ የሕልፍዎ። They don't care። እቲ ጋቨርመንት ኢሎም ዝወስዶ እያ፣ ንሶም ኣይኮኑን። ነቲ ጋቨርመንት እንካ ኣሎን ይብሎ። So እቲ ገንዘብ ከዓ ትሬጀሪ ከዓ ኣብ ትሬጀሪ ዲፓርትመንት ከዓ ፕሪንት ይገብርዎ። ናብ ማርኬት መፅእ ገንዘብ ርኢኹሞ ኹም፣ 2 ትሪሊዮን፣ 1.8 ትሪሊዮን፣ 900 ቢሊዮን፣ ላይክ ክንደይ፣ ሰለስተ ግዜ ኣርባዕተ ግዜ፣ ልዕሊ 500፣ ልዕሊ፣ no sorry፣ ልዕሊ 6 ትሪሊዮን ይኸውን ፕሪንት ኮይኑ ገንዘብ። So ፕሪንት እንድሕር ኮይኑ ገንዘብ፣ እንድሕር ፕሪንት ኮይኑ ገንዘብ ኣብቲ ማርኬት ኣቱ ኣሎ። የስ፣ ረስሽን እንድሕር ኣርእዩ፣ ምናልባት ሕጂ ክንሪኦ ኢና ኣብዚ 2024 ንሱታት ይበሃል ኣሎ። ናይ ግድን ኢኻ ገንዘብ ፕሪንት ክትገብር። ሳፕላይ ማኒ ይበሃል። ሳፕላይ ክትእቱ ኣለካ ገንዘብ። ፌደራል ስርሖም እዩ። ክንኡ ግን ሊሚት፣ እቲ ገንዘብ ዋላ ፕሪንት ትገብሮ ዓቐን ክህልወካ ክኽእል ኣለዎ። ከምዚ ዝሓለፈ ስዲ ዝኸደ ናይ USA ኣባላሽዩና እዩ። Even not only USA፣ ኣብ ሙሉእ the world ብሰንኪ እሱ ዕርቕርቕ ኣጥሪውሉ ዘሎ ሕጂ ነዚ ማርኬት። That's why ክዘቅዎ ትንፋሶም ወፂኦም ዘለዉ ስጋብ ሕጂ። So ናቱ ፊድባክ ናቱ ዝገበርዎ ስራሕ 2024 maybe ረስሽን ወይ ከዓ ቁጠባ ዳውን ክንርኢ ኢና ኣሕዋት። Let's see what happen። So ገንዘብ ፕሪንት ክኸውን ከሎ እዚኣ ትሕዝዋ ደስ ዝብለኒ። Maybe ክመፅእ ይኽእል እዩ ሕጂ፣ who knows። ሃብታም ዝህብትመሉ እዩ ኣሕዋት። እቲ ናቶም ቫልዩ፣ እቶም ሪል እስቴት ዘለዎም፣ እቶም ትካላት ዘለዎም ሃይ ዝኸይድ እዩ። በዓል ኤሎን ማስክ ሪኢኹም ኢኹም፣ ክንደይ ቢሊዮን ኦፍ ቢሊዮንስ ኦፍ ገንዘብ ገይሮም እዮም። ክንደይ እዮም ከሲቦም? መዓት ገንዘብ እዮም እቶም ሃብታማት ዝኸስቡ ኣብ ሰዓት እዚ። ስለዚ ፕሪንት ማኒ is good for ነቶም ሃብታም፣ ነቲ ድኻ ከምዚ ማእከላይ መነባብሮ ዘለና ከምዚ ንሕና ግን ይሃስየና እዩ። ነገራትና ሃይ ይኸይድ፣ ዋጋታቱ ሃይ ይኸይድ፣ ክንገዝእ ዋላ ሓንቲ ኣይንኽእልን። ብጣዕሚ እዩ ዝሃስየካ። ስለዚ እቲ ዲፈረንስ ላይክ ሃብታምን ድኻን ፍልይ ዘጥርየሉ ግዜ እዩ። ስለዚ that's why they don't like the federals, the government። Alright፣ ጠለብ ደማንድ ካብ ቀረብ ሳፕላይ ምስ ዝዓቢ። ኦኬ፣ ደማንድ ካብ ሳፕላይ ምስ ዝዓቢ። ደማንድ ንኣብነት ከምዛ ዝበልኩም ናይ ዝወዲ ኣብነት ዘምፃእኽዋ፣ ንሱ ጥራይ ስለ ዝኾነ ይኸውን ኣብታ ከባቢ፣ ንሱ ጥራይ ዝመልእ ናይ ኢሚግሬሽን ይኹን ሎየር ዋትኤቨር ይኹን፣ ንሱ ጥራይ እንድሕር ዝመልእ ኮይኑ 3000 ኢልዋ፣ ዝወዳደሮ የብሉን። ምክንያቱ ካልእ ኣብ ጎረባብቱ እንተዝህልዉ ነይሮም ከባቢኡ ከምኡ ዝሰርሑ ዝመልኡ ግን no፣ ኣይገብራን እዩ ንዓ። ስለዚ ጠለብ እንድሕር ዝያዳ ኮይኑ ካብቲ ምንታይ፣ ካብቲ ቀረብ፣ እዚ ከዓ ኢንፍሌትድ ይገብሮ። ንኣብነት ሪል ኤስቴት፣ ሃውሲንግ፣ ገዛውቲ ኣሕዋት፣ ገዛውቲ ብዙሕ የለን። We are short፣ ከባቢ 5 ሚሊዮን ሾርት ኣለና ብ USA። ካናዳ እሞ ወይ ሾርት ኮይኑ ኣሎ በዓል ካናዳ ሕጂ እሞ ብጣዕሚ ዝሓዝን። ስለምንታይ ሾርት ስለ ዝኾነ እቲ ገዛ፣ እቲ ቫልዩ ኦፍ ናይ ገዛ ስቕ ይውስኽ ኣሎ። ማለት ብዙሕ ገዛውቲ የለን፣ ክወዳደሩ ኣይክእሉን እዮም። በዓል ገዛ እንድሕር ሓደ ገዛ ኣውፂኡ ኣብ ዕዳጋ ኣብዚ፣ እቲ ሓደ ጎረቤት እንድሕር ኣውፂኡ ክወዳደሩ እዮም ኣብ ነንሕሒዶም። ስለዚ ኣትሒቶም እቲ ሓደ ካብቲ ሓደ ከትሕቶ እዩ፣ እቲ ሓደ ካብቲ ሓደ ከትሕቶ እዩ። ስለዚ ከምኡ ገይሮም ኣትሒቶም ክሸጥዎም ኣይሃስዮም። እንድሕር በይኑ ወፂኡ ግን 20 30 ይኣትውዋ ንሓንቲ ገዛ። 20 30 40 50 ይኣትውዎ ነይሮም ዝሓለፈ ማለት እዩ። እንድሕር ኣትዮሞ እቲ ራእይዎ እንታይ ይገብሩ ነይሮም መሰልካ? ኣነ ካሽ ኤክስትራ ሲ ክሳብ 70,000 ዶላር ይኸውን ኤክስትራ ገንዘብ ኢሎም ካሽ ጥረ ገንዘብ ዘይፈልጦ ሰብ ከወስዳ እየ ገዛኻ ልዕሊ ትብሎ ዘለኻ ዋጋስ ክንዲ ዝከፍል እየ። ከምኡ እዩ ነይሩ። ስቲል ከዓ ኣይተቐየረን እዚ፣ ስፔሻሊ ኣብ በዓል ካናዳ እንደ USA እዚ ጠለብ እዚ ኣይተቐየረን። We are still short። ስለዚ ዲማንድ፣ ደለይቲ ንሓንቲ ነገር እንድሕር በዚሖም ካብቲ ቀረብ፣ ካብቲ ዘሎ ቀረብ፣ እዚ ከዓ ኢንፍሌትድ ይገብር። ምክንያቱ ዋጋታትን ነገራት ከተወስኾ ኢዚ ማለት። Number 5, labor short። እዚ that's why they are going to immigration ከነምፅእ ኣለና ዝብሉ ዘሎ። That's why ባይደን 125,000 ኣብቲ ፊስካል ይር ኦፍ ናይ 2024 ፕላን ገይሩ ዘሎ። ሕፅረት ሰራሕተኛታት ኣሎ ኣብ USA። ንኣብነት ሕፅረት ሰራሕተኛታት እንታይ እዩ ዘምፅእ ኣሕዋት? ሕፅረት ሰራሕተኛታት ዘምፅኦ ነገር እንታይ እንተልካኒ፣ ምክንያቱ ኣነ እንድሕር ሰራሕተኛ ደልየ ሓደ ሰብ እንድሕር ኣልዩ ንሱ ብ20 ቅርሺ ተልኒ ንሰዓት ሎወር ሌቨል እዩ ሰብ እዚ ክቆፅሮ ኣማራፂ የብለይ። ክልተ ሰለስተ ኣርባዕተ ተልዮም ግን ኣብ ነንሕዶም እንታይ ክፍጠር እዩ? ምርጫታት ኣሎ፣ ውድድር። ሶ ሕፅረት ሰራሕተኛታት ከዓ ኣጋጢሙና እዩ። ክሳብ ክንደይ ኣለና ሾርት እንተኢልኩም ንብ ዩኤስኤ ሶፋር 11 ሚልዮን ይኸውን ሕፅረት ሰራሕተኛ ኣለና። 11 ሚልዮን ይኸውን ሶፋር። ስለዚ ነዚ ብኮ እዚ ዝመልእ ጉልበት የድልየና። ሶ ማርኬት ነቶም ሰብ ብሰራሕተኛ ትውጥጥ። ኣብ ዘለኽዎ ከተማ ኣብ ደንቨር ትበሃል ከተማ ሲ ቅድሚ ኮቪድ 14 ቅርሺ 75 ነበረ ሌበር ነዚ ኖርማል ሪቴይለር። ሕጂ ክንደይ ኣሎ? 17.25 ክትከፍሎ ኣለካ ሓደ ሰብ ተስርሕ እንድሕር ኮንካ ንሰዓት ማስት እያ። I don't know፣ ናይ 2024 ከዓ ሶፋር ኣይኣንበብክዎን ኣፕዴት ኣይገበርኩን። ትግደድ ኢኻ ኣፕዴት ትገብር። ሶ ሜይቢ ናብ 18 ክኣቱ ይኽእል። ካብኣ ንታሕቲ ክትቆፅሮ እንድሕር ተቆፂርካዮ ትቕፃዕ ኢኻ ንስኻ። ኣብ ከተማ ዘለኻ ናይ ይፈላለዩ፣ ናይ ደንቨር በል ነናይ እቲ ማለት እዩ፣ ነናይ ባዕሎም ከተማታት ይፈላለዩ። ሶ ንምንታይ እዚ ሕፅረት ሰራሕተኛ ስለ ዘሎ? ንምንታይ እዮም እዚኦም ከምኡ ዝገብርዎ ዘለዉ ሲቲ ኦፍ ደንቨር ተልካ፣ ንምክንያቱ መነባብሮ ስለ ዝኸበረ እዩ። መነባብሮ በዚ ኩሉ ንብሎ ፅናሕና እንድሕር ከቢሩ ናይ ግድን እዮም ናብኡ ክኣትዉ። ኦኬ። All right, hold on, I'm working. I'm busy. ኦኬ፣ ሶሪ ኣሕዋት። ከመይ ጌርና ነቲ ፀገም ንፈትሖ? ነዚ ፀገም ኣጋጢሙና ዘሎ ከመይ ጌርና ንፈትሖ ኣሕዋት? ኦልሬዲ ብሰንኪ ኢንፍሌሽን ኢልና ኢና፣ ዝቕባበ ኢልና ኢና። እቲ ዝቕባበ ዝፈጠሮ እንታይ ኮይኑ እዩ? እቲ ዝቕባበ ኩሉ ክንሪኦ ኢና። እቲ ዝቕባበ ዝፈጠሮ ኸ ብኸመይ ይፍታሕ? ኦልሬዲ ተፈቲሑ እዩ። ሕጂ ግን እቲ ክትመሃርዎ ስለ ዘለኩም፣ እዚ ብሕልፊ እቶም ኢንቨስተርስ ነዘን ሎማዓንቲ ዝብለን ኣርእስቲ ኩለን ክድህስሰን ደስ ይብለኒ። If you are investor ወይ ከዓ ኮንሱመር እንድሕር ኮንካ፣ ነዚ ሎማዓንቲ ዝብሎ ኣርእስቲ እንድሕር ዘይትድህስስ ወይ ከዓ ዘይትመሃረሉ ኢኻ፣ ገንዘብካ ይትረፍካ ኣብ ዕዳጋ ምእታው። እዚ ስርዓት ክትፈልጦ ዝግባኣካ ስርዓት እዩ። ምስኦም ኢኻ ትንቀሳቐስ። ኣብ ግዜ ኮቪድ ሲ I'm investor፣ ኣነ ኢንቨስተር እየ። ኣብ ግዜ ኮቪድ ገንዘብና ብዙሕ ብዙሕ ኣእቲናዮ ነርና። ስለዚ መዓት መክሰብ ገይሩ ነይሩ ገንዘብና። ሓደ ይብዛሕ በብዓቕምና ውሑድ ክኸውን ይኽእል እዩ፣ ምክንያቱ ጀመርቲ ኢና። ፌደራልስ እቶም ፌድ ነገራት ይቕየር ምስ ረኣይዎ ክሸጥ ኣለካ፣ ሸጥናዮ ኢና ወፂና። ሽዑ ገሊኣ እንታይ ገይራ? ንኣብነት ቢትኮይን 69,000 ነይሩ ንሓንቲ፣ ገሊኣ ስቕ ኢላ ስቲል ክሳብ ሕጂ ክመፅእ ኣይከኣለን፣ እቲ ገንዘብ ክምለስ ኣይከኣለን ናይ በዓል ቢትኮይን። ሽዑ ሸይጦም ተመሊሶም ሪኢንቨስት ዝገብሮ ድሕሪኡ ተመሊሳ ካብ 69 ከባቢ 12 15 ቅርሺ በፂሓ ነይራ፣ 15,000 በዓል ማለት እዩ። ተመሊሶም ኣብቲ ዳውን ዝኾነሉ ከዓ ሪኢንቨስት እንተዝገብርዎ ነይሮም ከዓ ደስ ገንዘቦም ሕጂ እንዳዓበየ ልዕሊ 40 በፂሓ ኣላ ሕጂ ሶፋር ማለት እዩ። እንዳዓበየ ከዓ ይዓቢ። እንታይ ዘለኹ you have to smart play። መዓስኻ ክትወፅእ ትኽእል፣ መዓስኻ ክትኣቱ ትኽእል፣ ስፔሻሊ ምስ ፌደራልስ ዝተኣሰር፣ ምስ ጋቨርንመንት ናይ እዚ ዝተኣሳሰር ሰለስተ ነገር እዮም ኣብ ዩኤስኤ፣ ኣብ ዝኾነ ዓዲ። ሰንትራል ባንክ ናይ ባዕሎም እዩ፣ ብባዕሎም መሪሕነት ከይዶም ዝኸዱ እዮም። እዚኦም ነቲ ገንዘብን ማርኬትን ቁጠባን ዝቆፃፀሩ እዮም። መንግስቲ ኣይኮነን። መንግስቲ ሕጊ የቕርብ፣ ሕጊ የመሓላልፍ። ደን ካብኡ ትረጀሪ ከዓ፣ ትረጀሪ ዲፓርትመንት ከዓ ማለት እዩ ናይ IRS። እዚኣቶም ከዓ እዚኦም ሰለስቲኦም ብከምኡ እዮም ኮኔክሽን እንዳገበሩ ዝኸዱ፣ ብሓንሳብ እዮም ዝሰርሑ። That's how they manage ማለት እዩ። ስለዚ ሕጂ ከዓ እንታይ ኢና ዘለና? ሕጂ ኦልሬዲ ንሱ ሓሊፉስ ተመሊስና ኣለና ናብ ማርኬት። It's doing great። 2022 ኣክቹዋሊ ክሳብ 20 ገለ ፐርሰንት ኢንክሪዝ ገይሩ እዩ ቫልዩታት። ሶ ፅቡቅ ኬድና ኢና ዘለና። ስቲል 2024 ከዓ ክንሪኦ ኢና፣ ግን ክንቆፃፀሮ ኢና። We have to start with it። ሶ ፌደራልስ ክልተ ነገር እዮም ዝገብሩ። ነዚ ኩሉ ዝረኣናዮ ዝቕባበ ሃይ ዝረኣናዮ ክልተ ነገር መሳርሒ ኣለዎም። ክልተ ነገር እዚ ሞኒተሪ ፖሊሲ በቃ ናቶም ሞርቴል እዩ። በዚ ክልተ ነገር ጥራሕ እዮም ዝሰርሑ። መጀመርያ ኢንተረስት ሃይክ ይገብሩ። ኢንተረስት ወለድ ማለት እዩ። ወለድ ንነገራት ሃይ እንዳገብሩ ይኸዱ። እቲ ወለድ ሃይ ዝገብርዎ እንታይ እዮም? ምክንያቱ ንስኻ ዝኾነ ልቓሕ ንኻይትወስድ። ልቓሕ እንድሕር ሓቲትካ ኣብ ዝሓለፈ ንሓንቲ ገዛሲ ኦልሞስት 2.5 ፐርሰንት ነይሩ ንክትገዝኣ ሞርጌጅ ን30 ዓመት። ሕጂ እንድሕር ኬድካ ከባቢ 6.6 ፐርሰንት ኣሎ። ስለዚ ኣየዋፃካን እዩ፣ ተዓቲግካ ኣለካ ንስኻ፣ ጠጠው ኢልካ ኣለኻ። ስለዚ ነታ ማርኬት ህንካን ሃባን ኣየበልካላን፣ ገንዘብ ተዘቂቃ ኣላ። ቢዝነስ እንተሊካ መሳርሒ የድልየካ እዩ። ቢዝነስ ኩሉ ሻዕ የድልየካ እዩ። 50,000 100,000 ክትደሊ ሎን ካብ ኬድካ ናብ ባንክ ትኸይድ፣ let's say ባንክ ኦፍ ኣሜሪካ 50,000 ሃብኒ ን2 ዓመት ትብሎም ትኽእላ። ኦኬ፣ ኣብ ዝሓለፈ ከባቢ 8 ፐርሰንት ነይሩ። እዚ ኔቸር እዩ፣ ኖርማል እዩ፣ ቢዝነስ ሎን እዩ። ሕጂ እንድሕር ኬድካ 16 ፐርሰንት ይብሉኻ። ስለዚ ኣይትኸይድን ኢኻ፣ ኣይተምፅእን ኢኻ ሎን፣ ኣይትኽእሎን ኢኻ ነዚ 16 ፐርሰንት ክትከፍሎ። Too much። So ነዚ ገይሮም እዮም ሃይ ገይሮሞ። That's why ናይቲ ዝበልኩም 9,000 ዝኸፍል ነበረስ 15,000 ዶላር ዝኸፍል ዘሎ። ምክንያቱ እቲ ኢንተረስት ናቱ ላክ ኣይኮነን፣ እቲ ቫሪያብል ኢንተረስት እዩ፣ ምስ ማርኬት እንዳተቀየረ ዝቀያየር እዩ። ከምኡ እንድሕር ኮይኑ ኢንተረስትካ ኩልኩም ርእይዎኹም፣ ስፔሻሊ ኮመርሻል እንድሕር ኮይኑ ልዕሊ ኣርባዕተ ዩኒት ትውንን እንድሕር ኮንካ ወይ ከዓ ኮመርሻል ብጀነራል ኮመርሻል ኢሉ ዝፅዋዕ እንድሕር ኮይኑ ዩዥዋሊ ኢንተረስት ሬትካ ላይክ ቫሪያብል እዩ ሰምሃው። ግን ተርም ኣለካ፣ 5 years፣ 7 years፣ 10 years ተርም ዝበሃል ኣሎ። ንዑ እንድሕር ገዚእካዮ ከዓ ተመራፂ እዩ። እፈላለይ በዓል ካናዳ ካልእ ኣለዎ፣ ናይ በዓል UK ካልእ ኣለዎ፣ ናይ USA ካልእ ኣለዎ። So ኣብዚ ተርምታት ኣበይ ትኸይድ ክትፈልጥ ኣለካ ክትክእል ኣለካ። ስለዚ ነዚ ኩሉ ንምምፃእ እዮም እቲ ኢንተረስት ወለድ ሃይ እንዳገበርዎ መፅኦም ዘለዉ። ክሳብ ሕጂ 5.50 ይኸውን ወሲኾም ኣሎ ፌድስ ፋንድ ሬት። እዚ ከዓ ኮኔክሽን ፌድስ ፋንድ ሬት ከዓ እቶም ፌደራልስ ዳይሬክት ናትካ ክሬዲት ካርድ ዘለካ ድዩ፣ ናይ መኪና ዘለካ ድዩ፣ እቲ ዳይሬክት ናይ ከም ዝበልኩ ናይ SBA ሎን ዘለካ፣ ናይ ዝኾነ ገቨርንመንት ዘለካ እዩ ዳይሬክት ዝገብሮ እምበር ነቲ ናይ ሞርጌጅካ ዝትንክፎ ኣይኮነን። ኢንዳይሬክት ይትንክፎ እዩ። ምክንያቱ ሞርጌጅ ሎን ከምፁ እንድሕር ኮይኖም ካብ መንግስቲ ካብቲ ናይ ሞርጌጅ ባክ ሰኩሪቲ ከይዶም እዮም ገንዘብ ዘምፅኡ እቶም ባንክስ። So ከኽፍልዎም እዮም። ሕጂ እንታይ እዮም ክንደይ እዮም ከኽፍልዎም? ሃይ ኢንተረስት ኮይኑ ስለ ዘሎ 5 ፖይንት ገለ ከፍልዎም። ደን ሽዑ ናባኻ ከመሓላልፎ እዮም። ናቶም ወሲኾም፣ እዚ ወሲኾም፣ ናቶም ናይ ባዕሎም ከዓ ወሲኾም እዮም ናብ 7 ፐርሰንት ኣከባቢ ንዓኻ ሎን ክቡኻ ዝኽእሉ። So that's why they are doing it። ተዓዊቶምሉ እዮም ብጣዕሚ። ሕጂ ናብ ምልዋጥ እዩ። ኣብ መወዳእታ እዚ ቪድዮ ከሪአኩም እየ ኣበይ ይመስል፣ መዓስ እዮም ከቋርፅዎ። እዛ ሰዓት እዚኣ ጠጠው ኣቢልና እንተኢሎም ሓራም ይብለኩም ኣለኹ። ጠቃዒት እዩ ነዚ ኢንቨስተርስ፣ ጠቃዒት ጎይላ እዩ እሱ። እቲ ዝበለፀ ጎይላ ኢና ንፈቱ ከም ሓበሻ እውን ጎይላ እዩ ንዓና። ምክንያቱ it's time to invest ሓወይ። ሽዑ ካብኡ I don't think so ንርኢ። Maybe እንታይ ኢና ክንርኢ ካብኡ እኒኦ ሽዑ ረሲሽን፣ በቃ ውድቀት ክንርኢ ፀገም ኣይኮነን። ረሲሽን ከዓ እንድሕር መፂ እንታይ ክገብሩ እዮም? Money print, my friend። They gonna print money፣ ኮንትሮል ገብርዎ። Then interest rate ከዓ ነዚ 5.5 ዘሎ sometimes ብሓንሳብ ከዓ ዜሮ ይገብርዎ እዮም። So they need the market, that's how they do። So ሕጂ ዓይንኻ ተፍርየሉ እዩ፣ ትሪኦሉ እዩ። ኣብዚ እቲ ጥቕሚ ዘሎ ሓወይ፣ ጉልበት ስለ ስራሕካ ስለ ዝረሃፅካ ኣይኮነን። ንሱ 9 AM to 5 PM ዘለካ ስራሕ እንድሕር ኮይኑ ስራሕ ኣይተቋርፆ። ግን ነዚ እንድሕር ሲስተም እዚ ከድካ millions of millions of millions ትገብር። ሓደ ዝከታተሉ ኣሎ ከም መምህር ኣብ 2012 ጀሚርዎ እዚ ከምዚ ዓይነት ኢንቨስትመንት፣ ሕጂ ናይ 45 ሚልዮን ወናኒ እዩ። 45 ሚልዮን ወናኒ ብሓንቲ ገዛ ጀሚሩ። ሓንቲ ገዛ ምስ ሰበይቱ ብክንደይ ኣቦኣ ነው ኣቦኦም ሲ ንሶም ፅቡቅ ክሬዲት ስኮር ኣይነበሮምን፣ ሰብኣይን ሰበይትን። እሶም ፅቡቅ ክሬዲት ስኮር ስለ ዘይነበሮም ነታ ገዛ 1 ፐርሰንት ወነንቲ ኣትዮማ፣ ብሰንኪ ናይ ኣቦኦም ክሬዲት ገይሮም ነታ ገዛ ገዚኦማ። Then ኣብታ ገዛ 2 ዓመት ምስ ዝተቐመጡ ንዓኣ ሸይጦማ። ካብታ ገዛ ምስ ሸጥዋ I think so ክንደይ እዩ ዝብል ሂስትሪ ኣይፅኦነ፣ ገንዘብ ረኺቦም ዝያዳ 200 300 ሽሕ። እተን 200 300 ሽሕ ዝረኸብዎን መክሰብ ካብኣ ድሕሪ 3 ዓመት ድሕሪ ገለ እንዳሸጡ እንዳሸጡ መፅኦም ናብ 25 ገዛውቲ ወኒኑ። 25 ገዛውቲ ምስ ወነነ ቅድሚ እዚ ኮቪድ ኣብ ከባቢ ጥሪ፣ ዝሓለፈ ጥሪ ከዓ ንኩለን እቲ ገዝኡ ሸይጥዎ። ናይ 45 ሚልዮን ወናኒ እዩ። ከላ ኢንቨስተር እዩ፣ ኣብ ስታክ ዝዋፈር እዩ። ሃይ ሃይ እዩ። ETF ክሬት ዝገበረ ሰብ እዩ። I think ወዲ 30 ዓመት እዩ ሰብ እዚ። ሲምፕል ሲምፕል ተርም እዩ ተበጊሱ። I know real estate agent ከዓ ነይሩ ንቕሩብ ግዜ ማለት እዩ። ሕጂ እንታይ ኢና ዘለና? This is how it does. This is how market changes, my friend. Alright። ቀዳማይ ኢንተረስት ሃይ ክገብሩ ይኸልኡኻ ገንዘብ ኢልና። ካልኣይ እቲ እንታይ ዝበሃል ኣሎ? እቲ ኳንቲቴቲቭ ታይትኒንግ ዝበሃል ኣሎ ኣሕዋት። ኳንቲቴቲቭ ታይትኒንግ ማለት ኣብ ዝሓለፈ ትዝክሩ ነርኩም ብሎ ነይረ፣ እንቶም ግዜ ኮቪድ ትከታተሉ ነበርኩም፣ ክሳብ 120 ቢልዮን ዊዝን ቢ ይኸውን ኣብ ሰሙን ድዩ ኣብ ገለ ገንዘብ እትውሉ ነይሮም ነቲ ማርኬት፣ ምክንያቱ ወዲቑ ስለ ዝነበረ ነቲ ማርኬት ሓገዝ እናበሉ። ሕጂ ግን ኣንፃሩ ነቲ ገንዘብ ከዓ የውፅዎ ኣለዉ፣ ይሸጥዎ ኣለዉ። ቦንድ እዩ ይሸጥዎ ኣለዉ። ካብቲ ገንዘብ ሲ ዘቆይቆም ገንዘብ የውፅኡ፣ ካብቲ ማርኬት ዘቆይቆም ገንዘብ የውፅኡ ኣለዉ። ስቲል እዚ ይኸይድ ኣሎ፣ እዚ ይኸይድ ኣሎ፣ እዚ ኣብ መወድኡ እዩ፣ እዚ ግን ስቲል ክቕፅል እዩ። So እዚኣ እንድሕር ወዲኣ፣ እዚኣ the hardest እንድሕር ነዚኣ እንድሕር ወዲኣ እንድሕር ክቆርፅዋ ጀሚሮም that is the time to invest ማለት my friend። እቲ ኳንቲቴቲቭ ታይትኒን እንታይ ገብረካ ይኽእል እዩ? ሞር ጆብስ ካት ክገብረልካ ይኽእል እዩ። ኦፍ ኮርስ ብዙሕ ሰራሕተኛታት ክቁረፅ ይኽእል እዮም። ኢኮኖሚክ ስሎው ዳውን እዩ፣ ኩሉ ሌይ ኦፍ ብዙሕ ክመፅእ ይኽእል እዩ። So it's leading money out and then deflate the bubbles ማለት እዩ። ብዙሕ ከጋጥመና ይኽእል እዩ ኣብዚ 2024። Kind of scared ግን it doesn't matter ሓወይ። ሓደ ሪል ኤስቴት ዋላ ሓንቲ ይኮንን እዩ ፍቶ ፅላዕ ምንም። ዋን ታይም ናይ ሪል ኤስቴት 2008 ጥራሕ ኢና ርኢና ረሰሽን ማለት፣ ቅድሚ ካልእ ግዜ ረኣና ሂስትሪ ክትሪእዎ ከለኹም። ሕጂ ሞ ከዓ ዋላ ሓንቲ ይኮንን መበልያይ ሓደ እቲ ሎው ኢንተረስት ላክ ኮይኑ እዩ ሓደ። ካልኣይ ነገር ከዓ ኣሰት ኣሎ፣ ኢኩዊቲ ኣለዎ እቲ ሪል ኤስቴት፣ ኢኩዊቲ ኣለዎ እቲ ሰብ። ክልተ። ካልኣይ ነገር ከዓ እቲ ዝኸፍሎ ነገር ትሕቲ ዓቕሚ እዩ። ሳልሳይ ሽዑ ዝነበረ 2008 ሪኳየርመንት ንክትሓልፎ ንሓንቲ ገዛ ንክትገዝእ ዝነበረካ ሪኳየርመንት was high፣ ብጣዕሚ ሃይ እዩ ነይሩ። ክረዲት ስኮርካ እንታይ ነይሩ፣ ኢንካምካ ከመይ እዩ፣ ካልእ ካልእ ከመይ እዩ ሕጂ ባ ዘሎ። ሽዑ ኣብዚ ግን ምንም ኣነ ምፅእ ኢለ ዋላ ረፊጂ ኮይነ ክገዝእ እየ ገዛ ተኢለዮም ስቕ ኢሎም ይህቡኻ። እቲ ዳውን ፔይመንት ከይተረፈ ባዕሎም ይህቡኻ። That's why 2008 ባብልስ ናይ ክራሽ ማርኬት ተራእየ። ሕጂ ግን ክሬዲት ስኮርካ ሚኒማም 580 ንላዕሊ ኣባቭ ክኸውን ኣለዎ። እንተነፊዕካ 740 እንድሕር ኮይኑ ዝበለፀ ኢንተረስት ሬት ትረክብ። ኣብ ሓደ ስራሕ ሚኒማም 2 ዓመት ሙሉእ ኣብታ ስራሕ ክሰርሕ ኣለካ። ሰልፍ ኢምፕሎይ እንድሕር ኮንካ ኣብታ ሰልፍ ኢምፕሎይ ዘለካ ናይ ብውሕዱ ናይ 2 ዓመት ታክሲ ካብኣ ክትርኢ ኣለካ። እንተ ስኬጁዋል C ድዩ እንተ 1120S ድዩ whatever it is as entity ዲኻ ራን ትገብራ። So you have to be required ብጣዕሚ ሃይ። ኣብ ክላስ ክንመሃሮ ከለና እዚ ኣብ ኣምፅኦሞ ከም ኣብነት ኢሎም ሲ ክራሽ 2008 ኣክት ዝብል ኣሎ። ብዛዕባኡ ዝኾነ ኣሳይመንት እውን ሰሪሕና። So ዝነበረን ሕጂ ተቐይሩ እዩ። ስለዚ ተማሂሮምሉ እዮም። ገሊእኩም ኣሕዋት ኣለኹም ኖ ማርኬት ክወድቕ እንድዩ፣ ገዛ ክራሽ ክኸውን እንድዩ፣ ገዛ መን ሓወይ፣ don't just say that. It's not gonna happen at this time because it's like we're equity, we're valued እዩ። ሕጂ ሸርቲ ኢና ኻ ዘለና። ኣትሊስት 5 ሚልዮን ይኸውን ገዛውቲ ዝንብሎ ዘለና ተሃኒፁ እንድሕር መፂኡ we can say that competition ውድድር ክምፅእ ይኽእል maybe። ካልእ ፈደራል ነዚ ዝኾነ ፀገም ካይገበረ ክኣልዮ ክእል ዶ? Maybe yes or maybe not። መናሃቲ ንፅበያ ዘለና ነዛ 2024 ኣሕዋት ብዝኣወት ረስሽን እንድሕር ሓሊፍናያ፣ ረስሽን ካይተረኣየ እንድሕር ሓሊፍና ፈደራልስ ንመጀመርያ ግዜኦም ተዓዊቶም ብዘይ ገለ ነገር። ኦልሞስት ንመጀመርያ ኣይኮነን እየ፣ ሳልሳይ ግዜኦም እዮም፣ ክልተ ግዜ ተዓዊቶም ኣለዉ። When I was reading ካብ 2000፣ no, no, ካብ 1912 እንዳንበብኩ ከለኹ ዝኾነ ሶርስ እንዳረኣኹ ከለኹ ፈደራል ኢንተረስት ሃይ ምስ ገበሩ ኔክስት ናታ ጠጠው ምስ ኣብላ ረስሽን ርአ፣ ሃይ ምስ ገበሩ ረስሽን ርአ፣ ሃይ ምስ ገበሩ ረስሽን ርአ። ሕጂ ዋላ ሓንቲ ረስሽን ካይተረኣየ እንድሕር ከይዱ ዕዉታት ኮይኖም ኣለዉ። ሲስተማቲካሊ ንፉዓት ኮይኖም ኣለዉ ማለት እዩ። So ክንሪኦ ኢና እዚ ከመይ ይኸይድን ኣይከይድን። እዚ ሶሪ፣ እዚ ብጣዕሚ ንዓይ ይኹን ንዓኻ ይኹን ነቶም ኢንቨስተር ነቶም እውን ክንጅምር ንኽእል። That's why the action ኣገዳሲ እዩ። We have to know them። ዋላ ኤውሮጳ ሃሉ ፈደራል ናይ USA ከድልየካ እዩ ሓወይ። Don't tell me ኣብዚ ግዜ እዚ ዓለምና ማርኬት ብUSA ራን ትኸውን ዘላ፣ right? USA በርቲዖም፣ ምክንያቱ እቲ ዶላር ሪዘርቭ ዝበሃል ኣሎ። ሓደ መዓልቲ ከምፅአ ደሓን why USA is number one at this time። እዚ ግን ይቕፅል ዶ? Maybe 10 years, 20 years, I don't know። ቻይና ክትወስዶ ትኽእል እያ። Who knows? Just እንዳተቐያየረ ዝኸይድ ምቅያር ነገር እዩ። ኣብዛ ሰዓት እዚኣ ግን USA ዘሎ እዩ ራን ዝገብሮ ዘሎ፣ ስፔሻሊ ኣብ ስታክ እንድሕር ትዋፈር ኮንካ፣ ስፔሻሊ ካልእ ካልእ ክብል ከለኹ ግን ኣብ UK እንድሕር ፀገም ኣጋጢሙካ ፀልወካ እዩ ናይ USA ማርኬት። ኮኔክሽን ኣለዎ። ብሕልፊ እተን ዓበይቲ ሃገራት ከም በዓል ኣውስትራልያ፣ UK፣ ካናዳ፣ እነን እዚአን ናይ ብሓቂ ይፀላለዋ እየን። እተን ካልእ እዘን ኣውሮጳውያን ሃገራት ካልእ ደሓን እየን። ጀርመን ከዓ ኦፍ ኮርስ ትፀሉ እያ። ካልእ ደሓን እየን፣ ብዙሕ ኣይፀልዎን። ስዊዘርላንድ is okay ግቶ ካልእ ብዙሕ ኣይፀልዎን እዩ ነቲ ማርኬት። እንተሪእናዮ እቲ ናይ ስታክ ማርኬት ክንብል ከለና ሲ እተን ዝዓበያ ስታክ ማርኬት ኣብ USA ዘለዋ ማለት እዩ። ሕጂ እንታይ ዓይነት ዘለኹ ነዚኦም ከዓ እቶም ፈደራልስ እዮም። So ክንርኢ ዲና? Maybe yes, maybe not። ግን እዚ ክንርኢ ኢና። እቲ ብሬክ ፖይንት በፂሕና ኢና ሕጂ ኣሕዋት። ይኣክል ተባሂሉ እዩ ዘሎ ሕጂ። ካብዛ ሕጂ እንድሕር ክቕፅሉ ክኢሎም ጀሮም ፓወል፣ he will be in trouble። ጀሮም ፓወል he's ሓላፊ ናይ ፌደራልስ ማለት ቸርማን ናቱ። He's gonna stop. He have to stop. If not እቲ ማርኬት ኮላፕስ ክገብሮ እዩ። ማርኬት ኮላፕስ እንድሕር ኮይኑ ኣሕዋት፣ ማርኬት ኮላፕስ እንድሕር ኮይኑ እንታይ ክኸውን እዩ? ቁፅሪ 1 ኢንተረስት ሬት 0 ክገብሩ እዮም ገይሮሞ ዘሎ 5.5። ደን ቁፅሪ 2 ከዓ ገንዘብ ፕሪንት ክገብሩ እዮም። እንደገና ተመሊሶም ከዓ ናብ ኢንፍሌሽን ከእትውዋ እዮም ነታ ዓዲ ማለት እዩ። እንድሕር ክውስኽሉ እዮም። ካልእ ማርኬት ኮላፕስ እንድሕር ኮይኑ እንታይ ክሃስዮም ይኽእል እዩ ነቲ ጋቨርንመንት? ምክንያቱ ብሰንኪ ኣብዚ ሰዓት እዚ ወለድ ንሕና ናይዚ ወለድ ናይቲ 33 ትሪልዮን ሲ ከባቢ 4 ድዩ ከሪአኩም እየ፣ እቲ ክሎክ ታይም ከሪአኩም፣ ከባቢ 4 ድዩ 5 ቢልዮን ንኸፍል፣ 500 ቢልዮን ኣከባቢ ንኸፍል። ወለድ ናቱ እየ ዝብለኩም ዘለኹ። It's a lot of ገንዘብ ኢና ንኸፍል ዘለና ኣሕዋት። ንሕና ኣታዊና እንድሕር ከባቢ 4 ትሪልዮን ንብል ኮይንና ንወተሃደር ከባቢ 600 700 ቢልዮን ንኸፍል ናይ ሰራዊት ጥራሕ፣ ናይ ሶሻል ሰርቪስ ናይ ገለ ከምኡታት ንኸፍል፣ ናይ ኢንተረስት ከዓ ከምኡ ንኸፍል እንድሕር ኩሉ ሻዕ ኔጋቲቭ ንኸይድ ኣሜሪካ ዲፎልት ንኸይድ። እንታይ እዩ ንገብር ዘለና? እቲ ንሕና ስፐንድ ንገብሮ ሲ ኩሉ ሻዕ ኢንክሪዝ ገብር፣ እቲ ኤርን ንገብሮ ከዓ ሎወር እዩ። ኩሉ ሻዕ ሎወር ይኸውን ማለት ኣይኮነን። ስፐንድ ዝያዳ ንገብር ካብ ነእትዎ። So that is the worst tactic። ኣብ ዝኾነ ኣብዚኣ ኣብዛ ናይ ቁጠባ ትመሃርዋ ዘለኩም ኣነ ክትሕዝዋ ዝደለይኩም ነጥቢ መጀመርያ ንስኻ እንድሕር ኣታዊኻ 50,000 ኮይኑ ኣብ ዓመት ወፃኢኻ እንታይ ክኸውን ኣለዎ? እንድሕር ለሰይ 60,000 ኮይኑ you are in default። 10,000 ሲ ካብ ዘየእተኻዮ ተጠቂምካ you are in trouble። ኣሜሪካ ኮንካ ኣለኻ፣ USA ብኸምኡ እያ ራን ትገብር ዘላ። እዚ ሲስተም ካብ ቀደም እዩ፣ ከምኡ እዩ፣ ፀገም ዝበሃል ኣይኮነን። ምክንያቱ that's how works ማለት እዩ፣ ነቲ ኩሉ ካቨር ምግባር። ንስኻ ከም ግለሰብ ግን ኣታዊኻ ክንደይ ክኸውን፣ ወፃኢኻ ክንደይ ክኸውን ኣለዎ? ናይዚ 50,000 according to the science ተማሃርናዮ፣ ኣነ ዝተማሃርኮ ኣብ ተኣሽሙ 35,000 ጥራሕ ወፃኢኻ ክኸውን ኣለዎ። በዚ 50,000 እንድሕር ኮይኑ ኣታዊኻ 35,000 ጥራይ በዚ ክትነብር ክትክእል ኣለካ። ክንደይ እዩ ዘለኹ? 70 ፐርሰንት ናይ ተእትዎ እየ ዝብል ዘለኹ። This is finance class ተማሃርኮ እዩ። እቲ 30 ፐርሰንት ንስኻ ካብዚ ኢንቨስትመንት ኣለካ፣ ካብዚ ሴቪንግ ኣለካ፣ ካብዚ ኢመርጀንሲ ኢንቨስትመንት ኣለካ፣ ኢንቨስት ክትገብር ኣለካ፣ ኢመርጀንሲ ሴቪንግ ከዓ ክትገብር ኣለካ። ካብ 30 ፐርሰንት ኪንኡ 50,000 እንድሕር ተእቱ ኣሊኻ ንስኻ ባንክ ስቴትመንት ኸራዮ ኣሕዋት፣ ናይ ዓመት ባንክ ስቴትመንት ኸራዮ። ኣብዚ ዓመት እዚ ዘእተኹሞ ገንዘብን ዘውፃእኹሞ እንተሪኢኹም እቲ ኣምባላንስ እንድሕር ኮይኑ ሲስተምካ ቀይር። ብምንታይ ክትፈትሖ ትኽእል ኢኻ ነዚ? ክልተ ነገር ሶሉሽን ክበኩም እየ። ምናልባት 50,000 እንድሕር ኣእቲኻ 35,000 ኣከባቢ ጥራይ እንተዘይኮይኑ፣ ካብዚ ንታሕቲ ጥራይ እንተዘይኮይኑ ወፃኢኻ ከባቢ 15,000 ዘሎ ሴቭ ዘይትገብሮ እንድሕር ኮንካ፣ 15 ሴቭ ክብል ከለኹ ኣነ ግን እንታይ ግበሮ? ኢንቨስትን ሴቭን ማለት እዩ። ኢመርጀንሲ ሴቭን ናይ 6 ወርሒ ምስ ሓዝካ ካልእ ኩሉ ኢንቨስት ግበሮ እንተዘይኮይኑ there is something። ክልተ ነገር ከተዕሪ ትኽእል ካብዚኣ። ሓደ ኣታዊኻ እዛ 50,000 ዘላ ኣታዊኻ ክትውስኽ ከም ዘለዋ ትገብር። ሓደ መጀመርያ ኣታዊኻ ትውስኽ። እንተ ሳይድ ሃስል ጌርካ ዳኻ፣ እንተ ናይ ወፂኻ ዳኻ፣ እንተ ገለ ጌርካ ዳኻ፣ እዛ ኣይኣኽለካን እዩ። 60 እንድሕር ኮይኑ ወፃኢታትካ ከባቢ 80,000 ኣታዊ ክትገብር ኣለካ። ፍቶ ፅላእ ዋላ ደቂስካ ዲኻ ኣይደቀስካ ኣማራፂ ይብልካ። Increase your earn ማለት እዩ ሓደ። ካልኣይ ከዓ እቲ ናትካ ወፃኢታትካ ከዓ ዲክሪዝ ክትገብሮ ክትክእል ኣለካ። ብክልተ ነገር ራእየ። ኢንካምካ ሲ ዝያዳ ኢንካም ተእቱ እንተ እቲኻ ትዓቢ ወይ ከዓ ወፃኢታትካ ከዓ እንተቐኒስካ ከዓ ኢንካም ረኺብካ ኣለኻ ማለት እዩ ቴክኒካሊ። በዘን ክልተ ሜላ ሲስተም ኢኻ ትኸይድ። እዚአን መሰረት ናትካ እየን። እዚ ኩሉ ሻዕ እቲ ባጀት ዝብል ክላስ ተምሃርዎ ዝመሃር ከሎ ሰለስተ ክፋል ስራይ ውሓት። እዚአን እንተ ዘይገርናየን ንሕና እዚአን እንተ ዘይሓሊፈን ምንም ምንባርና ዜሮ እዩ። ክንደይ ይኾን ኣብ ዓመት ነቢርካ ኣለኻ እስከ ሕሰቦ። ክንደይ ይኸውን፣ ክንደይ ግዜ ይኾን ሰሪሕካ ኣለኻ እስኻ? ኢማጂን። ሶሪ። ኦኬ፣ ጽንሑኒ እስኪ። There is stop sharing. Reset. This is not funny. Come on, bring it. ቆልዓ እንዲ ተፃዊትለይ እታ ቀንዲ ኣይፓድ እታ ኣሽማ የባላሽዋ ሲ። እርያ ከይዳ። ኦኬ፣ ኣብዚኣ ዘለኹ መስለኒ። Thank you። ንክሪአኩም ከማን ፈቲነ። Okay, that's good. I like it. ብዙሓት ኣለኹም። Thank you። So እዚኣ ክትርሳዕ ዘይብላ ማለት እዩ። I want to just say something. እንድሕር ንስኻ እንታይ ኢና ዝብላ ዘላ፣ እቲ ኣታዊኻ ክትውስኽ ኣለካ፣ ወፃኢታትካ ክትቅንስ ኣለካ። እዚ arrow down, arrow up፣ እዚአን እንድሕር ጌርካ you can just do it. So እስኪ ከርእየኩም ኢና ኣብቲ ናይ USA ኣሕዋት እንታይ ይመስል እቲ ሎን ክብለኩም ከለኹ ኣነሲ እንታይ እቲ USA እቲ ክሎክ ከርእየኩም። እቲ ክሎክ ከመይ ገይሩ ይሰርሕ ኣብዚ ንህለኩም። You can see this. This is USA debt፣ ዕዳ ናይ USA ኣሕዋት። ከባቢ ንህለኩም 33 ይውስኽ እዩ ዘሎ እዚ ናምበር እዚ፣ ክውስኽ ጥራሕ እዩ። 33.9 ይኸውን። Almost 34 ትሪልዮን እዩ ዕዳና። ነፍሲ ወከፍ ሲቲዘንስ ከባቢ 101,000 ዕዳ ኣለዎ ማለት እዩ። ዝኾነ ታክስ ፔየር ሲ ነፍሲ ወከፍ ዴብት ሲቲዘን እየ ዘለኹ እዚ፣ እዚ ከዓ ንታክስ ፔየር ከዓ ከባቢ 260,000 እንተተመቒሉ። So USA Federal Spending Offices almost 6 trillion ያለ። Okay, USA federal budget deficit almost ሓደ ነጥቢ ራእያ ክሳብ ሽዱሽተ ነጥቢ ገለ ትሪልዮን ስፐንድ ጌርና ኣብዛ probably ናይ ክሳብ ኣብቲ ዴት ማለት እዩ። ናታን I'm working on it፣ ይሰርሓ ኣሎ። ራእያ ክሳብ ሽዱሽተ ነጥቢ ሓደ ነጥቢ ገለ መለ ይኸውን ትሪልዮን ንሕና ስፐንድ ጌርና፣ ወፃኢታት ዝገበርና እዩ እዚ። So እቲ ዲፎልት ናህና ዝያዳ ካብ ዘእተናዮ እዚ ከዓ እቲና 4.3 ይኾኑ እቲና። So እዚ ዝጎደሎ እዚ መፂ ኣሎ ከባቢ 1.7 ይኸውን፣ almost ከባቢ 2 ትሪልዮን ዕዳ ኣቲና ንኸይድ ኣለና። Very bad. This is how it works ማለት እዩ። Total interest paid ራእየ ናይዚ ኩሉ ናይዚ ሎን እዚ ኢንተረስት ፔድ ኣርባዕተ ነጥቢ ገለ ትሪልዮንስ ማለት እዩ። ራእዮ ራእዮ፣ this is a lot, a lot, a lot. So እንታይ ዘለኹ፣ this is how the clock works. ናይ ስቱደንት ሎን ጥራሕ ዘለና ክንደይ ኣለና? 1.7 ኣሎ። ባንክ ኢንተረስት 930 ገለመለን ቢልዮንስ። What is the military payment? Yeah, state debt, okay, debt, okay, local debt. Okay, Social Security, damn it. Medicare ኣርባዕተ ዋነ ንሓደ ነጥቢ ክለ ኢንተረስት almost 705 ቢልዮን ንኸፍል ኣብ ዓመታዊ። ራእይዎ፣ እዚ ንኸፍሎ እዩ ዓመታዊ። ናይ ኩነታት ንዋር ዝኸፈልናዮ 834። ራእዮ፣ እዚ ጥራሕ እዚ ወፃኢታትና፣ እዚ ኩሉ ሽዱሽተ ነጥቢ ገለ ትሪልዮን እዚ ገንዘብ እዚ ወፃኢታትና። ሜዲኬር ልዕሊ ሓደ ነጥቢ ገለ ትሪልዮን፣ ሶሻል ሴኩሪቲ ከምዚ ንኸፍል፣ እነን ንዋር ንኩነታት ክንዚ ንኸፍል፣ ኢንተረስት ናይዚ ኢንተረስት ክንዚ ንኸፍል። That's a lot, a lot, a lot. Anyway, እንታይ ናበይ እየ ዝመፅእ ዘለኹ? እቲ ናተይ ፎካስ ሆፕ ክትደልዮ ክትሕዝዋ ደልየኩም ዘለኹ ነጥቢ እንታይ እዩ? ኣታዊታትና ክንቋፃፀር ኣለና፣ ወፃኢታትና ከዓ ክንቋፃፀር ኣለና። ንምንታይ ዘሎ ኣታዊታትና ክውስኽ ክንፍትን ኣለና፣ ወፃኢታትና ከዓ ክንቅንስ ኣለና። እንድሕር ወፃኢታትና ካብ ኣታዊታትና ዓሪፉ that's what you see፣ 1.7 ትሪልዮን ዝያዳ ኣብ ዓመት ወፃኢ ንገብር ኣለና ናይ USA ማለት። ስለምንታይ እዮም ደስ በለ ፌደራልስ like inflation ካብ 2.3 ስለምንታይ ይፈትዎ ከም ዝበልካ ነዚ ኩሉ ገንዘብ ዝረኣኹሞ መኽፈሊ ዕዳ። ምኽንያቱ ኣታዊታትና እንድሕር ኣታዊ ናይ USA ኣታዊ ውሑድ ኮይኑ ነዚ ዕዳ ዘለና ክንከፍሎ ዝግባኣና ማንዳተሪ ናህና ክንከፍሎ ኣይንኽእልን። That's why ገንዘብ ዝቕባበ ክገብር ይደልዮ፣ ቫልዩ እንዳወሰኸ ክወስኽ ይደልዮ። ምክንያቱ more income እንድሕር ኮይኑ more ቀረፅ ከእትዉ እዮም። That's the main source። ቀረፅ ጥራሕ እዩ ዘለዎ USA። Main income ና ንሱ ጥራሕ እዩ፣ ካልእ ኣይኮነን። ዝተፈላለዩ ዓይነት ቀረፃት ኣሎ፣ ናይ ሲቲ ዶ ናይ ስቴት ዶ ናይ ካልእ ካልእ ዶ ኣሎ፣ ብዙሕ ነገር እዩ። So we need that. So hyperinflation ዝበሃል ኣሎ። Hyperinflation ድሕር ኮይኑ ብጣዕሚ ካብዚ ኢንፍሌሽን ኣብ ልዕሊ ኢንፍሌሽን ብጣዕሚ environmentally እዚ ኣዝዩ ሓደገኛ እዩ። እዚ ግን ንመን እዩ? ነቶም ሃብታማት ሃብታም እዩ ኩሉ ሻዕ። ሃብታም ሃብታም እዩ። ነቲ ሃብታም መፍተት እዩ፣ ነቲ ድኻ ግን ይመውት፣ ከምዚ ከማይ ከማኹም ማለት እዩ። ኦኬ፣ ሶ ኢንፍሌሽን ካልኩሌተር ከሪአኩም። እንታይ እቲ ኢንፍሌሽን ካልኩሌተር? ፅንሒ፣ ዞም ቆልዑ ክሰዶም ኣሕዋት፣ ሶሪ። Yeah, move on. Nathan, who is this? Move from this. Nathan. So ንኣብነት ኣብ 2000 ኣለኹምስ ፅቡቅ። ንኣብነት 100 ቅርሺ ነይራካ ኣብ 2020፣ ኣብ 1990፣ ይቕረታ፣ ኣብ 1990 100 ቅርሺ ነይራትካ ኣብ ባንክ ኣላ ኮፍ ኢላ ንበላ። ኣብ 2023 እዛ ገንዘብ እዚኣ ኣብ 2023 ክንደይ ክትከውን ኣለዋ ማለት እዩ? ካልኩሌት ተጌርና 231 ቅርሺ ክትከውን ኣለዋ ብለና ኣሎ። እዚ ክትከውን ኣለዋ ማለት ደምት Hey, move on from this. Honey. Honey. Johanna. Honey. Honey. So እንታይ እያ ትብለና ዘላ እዚኣ ኣሕዋት? ሶሪ፣ ቆልዑ እንተልዮም ኻ ኩሉ ሻዕ ከምኡ እዩ። እቶም ደቀይ ደቀቕቲ ስለ ዝኾኑ እዮም። እቲ ሓደ እታ ኮምፒውተር ይደሊ፣ እቲ ሓደ ኣይፓድ ይደሊ፣ ኩሎም ስለ ዘሕደግክዎም እያ እታ ንብረት። 100 ቅርሺ ኣብ 1990 እንተሊሃካ ኣብ 2023 ከባቢ 231.86 ቫልዩ ክህልዋ ኣለዎ። ሲምፕል ወርድ ንምንታይ እያ ክጠቕሳ እዚኣ መሲልኩም? 100 ቅርሺ እንድሕር ኣብ ባንኪ እእቲኻያ ኮፍ ኢላ ኣልያ 10 ዓመት፣ ለሰይ 2000 ክንብላ ኢና ድሓን፣ just simple word። 2000 እንድሕር እቲኻያ እታ 100 ቅርሺ፣ ኣብ 2000 እንድሕር እቲኻያ 100 ቅርሺ ኣብ ባንኪ፣ ኣብ 2023 ከድካ እታ 100 ቅርሺ ጥራሕ ዘላ ኣብ ባንክኻ፣ ራይት? ኣይቅየርን እዩ። እታ 100 ቅርሺ ዘእተኻያ ሸዓ ኣብ 2000 ሲ፣ ኣብ 2000 ድሕሪ 20 ገለን ዓመት እታ 100 ቅርሺ ጥራሕ ዘላ። እታ 100 ቅርሺ ግን ኣብቲ ዝነበረቶ ሽዑ በታ 100 ቅርሺ ክትዕድጎ ዝግባኣ ነገር ብ100 ቅርሺ ከድካ ሓንቲ maybe ብሽክለታ ክትገዝእ ትኽእል። እታ ብሽክለታ ኣብ 2023 ግን ክንደይ ኣላ? 175 ቅርሺ እያ ብለና ኣሎ። ካበይ ከተምፅኣ ኢኻ እቲ 75 ቅርሺ? ነዚኣ ቴክኒካሊ ንምንታይ እያ ትምልሳ መሲልካ? ገንዘብካ ኣብ ባንኪ ኮፍ እንድሕር ኢሉ ከይሉ ናይ ባዕሉ ሴክ ዝኾነ እዚ ንቐዝ ዝበልዖ ኢንፍሌሽን እዩ። እቲ ንቐዝ ዝበሃል እዩ። ንስኻ 10,000 እንድሕር ኣሊካ ኣብዚ ሰዓት እዚ ኮፍ ኣቢልካዮ እንድሕር ፀኒሕካ በቲ 10,000 ኣብቲ ግዜ እሱ 2000 ክትገዝኦ ዝግብኣካ መኪና ናይ 10,000 ሽዑ ትገዝኣ ነበርካስ ታም the same ማኪና ሸዓ፣ እታ the same ሞዴል፣ እታ the same ካልእ ነገር ሲ ኣብዚ ሰዓት እዚ ዋጋ 17,000 ትሽየጥ እታ መኪና፣ ክትግዛእ ኣለዋ እታ መኪና። So ንስኻ ኣብኣ ተን ገንዘብካ ኣብኣ ምግዳፍካ ተን 10,000 ሲ ተበሊዕካ ኢኻ እዩ ዝብለና ዘሎ። ተበሊዕካ ኢኻ። በቃ ቁማርኻ ተበሊዕካ፣ ወላ ሓንቲ ስለ ዘይተጠቀምካላ ሲ ቁማርኻ ተበሊዕካ። ሕጂ ውፂኻያ ሲ ወላ ሓንቲ ዕድጊ ናታ ክትገዝኦ ዝግባኣ ናታ ሲ ቫልዩ ለስ እዩ ዝብለካ። ሲምፕል። ብ10,000 ጌርካ ሸዓ ክትገዝኣ ዝግባኣካ መኪና፣ እታ the same ማኪና ሕጂ እንድሕር ኣምፂኻያ 18,000 ኣከባቢ ክትሓተካ እያ። ስለዚ ቴክኒካሊ ናበይ እየ ዝኸይድ ዘለኹ? ገንዘብና ኣብ ባንኪ ክህሉ የብሉን። እንድሕር ኣብ ባንኪ ኣልዩ ነቐዝ ናይቲ ባንኪ ኢንፍሌሽን ዝበሃል ይበልዖ ኣሎ፣ ይውድኦ ኣሎ። ስለዚ ኣብ ተመሳሳሊ ኣብ ውሕስ ኣብ ሲዲ ኢንቨስት ትግበሩ። ሃስል ኣይትኽዱ፣ ኣይደለኹምን። ኣብ ሲዲ ኣብ ልክ ውሕስ እዩ ሲዲ፣ ኣብ ጋራንቲ ዝኾነ፣ ኣብ ቦንድስ ጋራንቲ ዝኾነ እንድሕር ኣቐሚጥኩሞ ኣትሊስት ነቲ ንብሎ ዘለና ዝቕባበ እንዳኸፈሎ ይመፅእ። ብውሑድ እታ ገንዘብካ ነቲ ኢንፍሌሽን ክትበልዖ ዝግባኣ ወይ ከዓ ክብላዕ ዝግባኦ ኢንፍሌሽን እንዳወሰኸ ይኸስ። ኣትሊስት 4 ፐርሰንት 5 ፐርሰንት ተመላሲ ክትረኽቦ ትኽእል። ኣለኒ ታይፕ ኦፍ ኢንቨስትመንት ሴፍ ዝኾነ። ሃይ ይልድ ሴቪንግ ቦንድ፣ ሲዲ፣ እዚ ጋረንትድ እዩ፣ ኢንሹርድ እዩ ኣሕዋት። ልክዕ ከምቲ ባንክ እቲኻዮ ዘለካ ገንዘብካ ኣብኡ ልክዕ ከምቲ ባንክ ዘእትኻዮ ሕሰቦ፣ ፍልልይ የብሉን። ኣብቲ ወለድን ኢንተረስትን ትረኽቦ ኣለኻ፣ ኣብቲ ግን ናን። ስለዚ ሓደ ሓበሻ ኖርማል ኣን ኣቨሬጅ 50,000 ዘይብሉ የለን። ኣነ ንክገርመኩም 50,000 ኮፍ ኣቢሉ ላይክ ዩ ኖው ዋት ናይ 87,000 ኣን ኣቨሬጅ ዝብሎ። ኣብ ሃይ ይልድ ሴቪንግ እንተቐሚጥዋ ግን ከባቢ እዚኣ ክመፅእ ትኽእል እያ። ኦልሞስት 3 ፐርሰንት ኣን ኣቨሬጅ እቲ ዝቕባበ ካልኩሌት ዝገብሮ እዚ። ስለዚ ዶንት ጀስት ፑት ማኒ ኣብ ገንዘብኩም ኣይተእትውዎ፣ ኮፍ ኣይተብልዎ ባንኪ፣ እልይ ኣብልዎ። ሲዲ ሃቡና በልዎም፣ ሃይ ይልድ ሴቪንግ ሃቡና በልዎም። ፈርምሉ ን12 ወርሒ ንገለ መለ ጥራሕ ምን ዋረንትን ኣለዎ ክሳብ 250,000 ኢንሹራንስ እዩ። ዝኾነ ነገር እንድሕር ኣጋጢሙ ልክዕ ምስታ ኣብታ ቸኪን እንተልያን ኣብታ ሴቭ እንተልያን ኣብቲ እንተልያን ሓደ ዓይነት እየን፣ ቦታ እየን ጥራይ ዝቀያየር ሓወይ። Nobody doing that። ጸዓዱ ኣይገብርዎን እዮም። እዚ ሓደ መጀመርያ ከም ሓበሻ ክሳብ ክንዲዚ ገንዘብ ኣይሒዙን እዮም። እንተ ሒዞም እዚ ክንዲዚ ይኾን ረኺቦም ገዛ ድዮም ገዝኡ፣ ካልእ እዮም ዝገዝኡ ንሳቶም። They know that። ንሕና ሓበሻ ግን ኮፍ ነብለና ከም ቁርዲድ። ስለዚ don't ever think to put your money ኣብኡ። በላዕ ኣለዎ ነቐዝ ናይ ባዕሉ ማለት እዩ። ኦኬ፣ እቲ ወዲ እንጠርጋኻ እዚኣኻ ስለዚ ነዕርፈላ እዚኣ ኣይትበስልን እያ። እንደገና ከዓ ትኸይድ ካብ ቆልዑ ትመፅእ ናብቲ ሓደ ከዓ ትምለሰካ። ኦኬ፣ መጠቓለሊ ናይ 2024 ስለ ዝኾነ ብዙሕ እንዳተንከፍና ኢና ንኸይድ ዘለና ኣሕዋት። ኦኬ፣ ረሲሽን እንታይ ማለት እዩ? ማርኬት ምውዳቕ ማለት እዩ። Let me make sure am I in the live ኣለኹ ዶ የለኹን? Yes, I am። ረሲሽን እንታይ ማለት እዩ ኣሕዋት? ረሲሽን ሕጂ እዛ ምውዳቕ ማርኬት፣ ሕጂ እዛ 2024 ንፈርሃ ዘለና ጉዳይ እዚኣ። ረሲሽን ክራሽ፣ ረሲሽን ክትብሎ ትኽእል ኢኻ፣ ክራሽ ኢልካ ክትፅውዖ ትኽእል ኢኻ። ብትግርኛ ከዓ ማርኬት ምውዳቕ ማለት እዩ። ማርኬት ወድቕ። So ረሲሽን ዝበሃል ሓደ decline of economic activity፣ ዲክላይን ዳውን ክገብር ከሎ እቲ ኢኮኖሚኻ ሃይ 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 ዝኾን ዘሎ ሲ ብኣንፃሩ ዳውን ዳውን እንዳኾነ ማለት እዩ። በቃ ማርኬት ምውዳቕ ምዕናው ክራሽ ምርኣይ ማለት እዩ። ብኸመይ ኢኻ ረሲሽን ምዃኑ ትፈልጥ? ንሓደ ነገር ክልተ ኳርተርስ GDP ዝበሃል ኣሎ፣ ግሮስ ዶሜስቲክ ፕሮዳክሽን ማለት ናይ ሓንቲ ሃገር ሃብታ ዝመዐቀኒ ማለት እዩ። እዚ ከመይ ገይራ ሓንቲ ሃገር ትውስኽ ትውስኽ ትውስኽ። ንኣብነት Q3 ዝረኣየናዮ ናይ USA 4.9 ነገራት እናወሲኹ ኣንኤክስፔክትድ። So ረሲሽን ኣይረኣናን። 2020 ጥራሕ ኢና ረሲሽን ርኢና ብሰንኪ ኮቪድ ማለት እዩ። ሕጂ ግን ኣይረኣና። So ረሲሽን ኮይና ክትብል ከለኻ እንታይ እዩ? መጀመርያ ክልተ ኳርተርስ 6 ወርሒ ማለት እዩ። 6 ወርሒ ብተኸታተሊ እዚ GDP ናህና ኔጋቲቭ GDP እንድሕር መፅዩ ሓደ፣ ካልኣይ እቲ ኣንኤምፕሎይመንት እንድሕር ከዓ ኣንኤምፕሎይመንት ከዓ ሃይ እንድሕር ኮይኑ let's say 5፣ 6 ፐርሰንት፣ 7 ፐርሰንት፣ 8 ፐርሰንት እንድሕር ኮይኑ ዓዲ ውዒል ሰራሕተኛ እንድሕር ሃይ ኮይኑ ከዓ በዚ ክልተ ይዕቀን ረሲሽን። ክልቲኡ ምስ ኣጋጠመ እቶም ኮሚቴ ዲክለር ይገብሩ ኣብ ረሲሽን ኣለና ይብሉኻ። So government፣ federals፣ treasurers, they have to wake up, their eye open። ሃየ ማርኬት ንወዳቕ ኣለና ድሒንዋ ማርኬት ይበሃሉ። እንታይ እዮም ዝገብሩ? ቁፅሪ ሓደ ፕሪንት ማኒ፣ ዚሮ ኢንተረስት ሬት። ሽዑ እንታይ ክትገብር ንስኻ? ዚሮ ኢንተረስት ሬት እንድሕር ኮይኑ ባይ ሪል ኤስቴት፣ ፕሪንት ማኒ ይገብሩ እንድሕር ኮይኖም ባይ ስታክስ፣ ሞር ስታክስ። It's good. It's gonna be double. Simple word. Are we gonna see ኣብ 2022? Let's see. Looks like we are escaped from that. ማለት ንሪኦ ኣይመስለንን። ኣይመስለንን። ምክንያቱ very strong እዩ ዘለና፣ 4.9 እንድሕር ዓፂና ኣለና። At the end of the year ከዓ ሕጂ ከዓ ክንሪኦ ኢና፣ ናይ Q4 ከዓ፣ ናይ ሕጂ እዛ መወዳእታ Q4 ከዓ ክንሪኦ ኢና ናበይ ይመስል GDP ናህና ማለት እዩ። ስለዚ ኣይንሪእና። ግን recession ዝበሃል ትርጉማ እዚኣ እያ፣ ማርኬት ምውዳቕ ትበሃል። እንተርኢና ግን ረኣዮ፣ ምስ ረኣና እዚ ክልተ ጥቕሚ ክመፅእ እዩ። ኢንተረስት ሬት 0 ክገብሩ እዮም፣ እንድ ገንዘብ ከዓ ፕሪንት ክገብሩ እዮም። ሽዑ ተመሊስካ ኢኻ ንስኻ ሞር ፑሽ ትገብር። ሓይሊ እንተሊካ፣ 0 ኢንተረስት ሬት እንድሕር ኮይኑ buy a house ዓቕሚ እንተሊካ። እነን ዓቕሚ ይብልካን ከዓ more shares, buy more shares stock፣ ምክንያቱ stock is growing, is happy። ክሪኡ ፕሪንት ክገብሩ እዮም ገንዘብ። ከምዚ ምስ ኮኑ እዮም ሰማይ it's gonna be green, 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 my friend, it's gonna be green, green, it's gonna be the ሰማይ, it's gonna be blue. That's how it works ብቁጠባ ማለት እዩ። Yeah, print money, increase money supply in the market, stimulate ገብሮ USA federal controls the money and then Treasury Department ከዓ print the money። እዚኣ ክትፈልጦ ዘለኩም፣ money print ገብሮ Treasury Department ማለት እዩ። So but ግን እቶም ፌደራልስ እዮም ዲተርማይን ዝገብር ክንደይ ገንዘብ ይኸውን፣ ቢልክ ፕሪንት ክኸውን ኣለዎ፣ ክንደይ ክኸውን ኣለዎ ኢሎም እሶም እዮም ዲተርማይን ዝገብሩ። እሶም ከዓ መን እዮም? እተን ጋቨርንመንት። ጋቨርንመንት ከዓ ኩሉ ሻዕ እንታይ ኢና ንብሎም ዘላ? ኮንግረስ። ኮንግረስ ክንብል ከለና ከዓ እንታይ እዮም? Like House and Senate, they have to debate. Okay, quantitative easing, yeah, እዚ ኳንቲቴቲቭ ታይትኒንግ እንደልና ሕጂ እንታይ እዮም ገብሩ? ስዑ ኳንቲቴቲቭ ኢዚንግ ኣንፃር ይኸዱ፣ ገንዘብ ከዓ ናብ ማርኬት እትው። እዚ ኳንቲቴቲቭ ኢዚንግ ማለት እንታይ ማለት እዩ? Fed buys financial asset፣ ፌድ ይገዝኡ። ሽዑ ነተን ኮመርሻል ባንክስ ሂብዎን ገንዘብ፣ ሞር ማኒ ሂብዎን፣ ንሰን ከዓ ንካስተመርስ ከለቅሓ ማለት እዩ ሓደ፣ ምክንያቱ ሞርጋዝ። Then ፌድ ከዓ እንታይ ገብር ሽዑ? Purchase trillions of trillions of worth of financial security ገዝእ። እቶም security mostly bonds ማለት እዩ ብሓፂሩ፣ ካምፓኒስ፣ ከተማታት buy bonds ኩሉ። I mean, just giving money to the government ማለት እዩ፣ ኢንተረስት ንምርካብ። እዚ ንስኻ ውልቀ ሰብ ካልእ ሲምፕል ተርም እቶም ፌድ ከዓ ኤክስተንድ ይገብሮ ነቲ ሎን፣ ናይቲ ኮመርሻል ሎንስ ከዓ ኤክስተንድ ይገብርዎ። So ነቲ ማርኬት ገንዘብ ክኣትዎ ክኣትዎ ብዝተፈላለየ መንገዲ ክኣትዎ ከዓ ይሰርሑ ማለት እዩ። When does happen? After recession print money ዝጋጥመና። ኩሉ ሻዕ ኢና ገንዘብ ፕሪንት ንገብር። That's why we are 34 trillion ዝረኣኹሞ ናይቲ ክሎክ፣ ባጀት ክሎክ ማለት። Always after recession፣ recession ምስ ኣጋጠመ ንዕኡ ንምድሓን ዝግበር ነገር። They don't just look at it like what we have ኣብ ናይ ኤርትራ ዳታ ብቐዳማይ ርኢ ነይረሲ፣ ኢንፍሌሽን ክንደይ ኣለና ዝቕባበ? So far almost 7 to 9% ኣለና ዝቕባበ። That's a lot። ዓቕሚ ናህና ዝብሎ እቲ ሪል ዳታ ኣይኮነን፣ 2 ፖይንት ገለ ቢልዮን፣ I don't know፣ እቲ ኣይትረኽቦን ኢኻ። እዚ ከማን ናይ ነዊሕ ነገር እዩ። So ኮንትሮል የለን፣ እቲ ሶርስ ኣይትረኽቦን፣ እቲ ሞር ናይዚ ኢኮኖሚካሊ ዳታ ኣይትረኽቦን። I wish we can just find this, how እቲ ህዝቢ ዝኸይድ። So the main income of our income is that ኣነ ንስኻን ብዝሰዶ ገንዘብ ጥራሕ እዩ ገንዘብ እዚ እሶም ዝነብሩ። ኣነ ንስኻን ብንሰዶ ገንዘብ ከዓ ክንደይ ኢና ኣለና? According to calculation ኣብ ዝሓለፈ ምስ ዶክተር ገብረ ጌርና ካልኩሌት፣ እታ ሓንቲ ቅርሺ ሲ፣ እታ ሓንቲ ቅርሽስ፣ ካብዛ ሓንቲ ቅርሺ 95% ናብ ጋቨርንመንት እዩ ዝኸይድ። ወለድኻ ካብዛ ሓንቲ ቅርሺ እታ 5% ጥራሕ እዮም ዝረኽቡ። እቲ ቼንጅ ኦፍ ናይቲ ካረንሲ ተገይሩ ዘሎ፣ እቲ ፊክስድ ቼንጅ ኦፍ ካረንሲ ተገይሩ ዘሎ ማለት እዩ። So ኣይምጥነናን እዩ። That's why we are feeding ነቲ ኣብቲ ነታ ከተማ ነታ ሃገርና በዚ 95 ካብ ሚእቲ እያ ትኸይድ ዘላ፣ ብኣነ ንስኻ ንሰዶ ገንዘብ ማለት እዩ። ሰርቨይ እንድሕር ጌርካዮ፣ ሓደ መፅናዕቲ ገይሩ ሓደ ሓውና ሰርቨይ ከምዚ ከምዚ ኢሉ ከይዱ ሲ ኦልሞስት 8 ድዩ 9 ቢልዮን ይኸውን ኣብ ዓመት ዳርጋ ኢንካም ካብ ሰብ ይኸይድ ማለት እዩ። So ካብዚ ሸውዓተ ሸሞንተ ኣታዊ ናብቲ መንግስቲ። That's why ትኸይድ ሃገር ብኸምኡ ዓይነት ማለት እዩ። ሕጂ እዚ ኣብለኩም ቪድዮ ድሓር ቀስ ኢልኩም ትሪኦ። ሕጂ እንታይ ኢና ዘለና ንሕና? Maybe we are always in the recession ኣሕዋት፣ ግን we feed our peoples, we feed our people. So እዚ ስታይል እዚ፣ እዚ ሲስተም እዚ እንድሕር ብምሉእ ተቆፃፂና እቲና፣ we have so beautiful countries። እቲ ናህና ዘለና ሎኬሽን፣ ጂኦግራፊካሊ ሎኬሽን ከም ትፈልጥዎ ባሕሪ ካልእ ካልእ ዘለዎ ክሳብ 80 ቶንስ ክግበሩ ዝኽእሉ ዓሳታት ካብኡ ኣብ ዓመት ዓሳታት ቫሊድ እዩ። ኣብ ኢኮኖሚካል ሲስተም ኣብኡ እንድሕር ኢምፕሊመንት ተዝኸውን ነይሩ gonna be number one. When? We'll see what happen. ስለምንታይ ዝኾነ ሃገር ፕሪንት ዘይትገብር ገንዘብ ኣሕዋት? ስለምንታይ እያ ዝኾነት ሃገር ስቕ ኢላ ከም ደድልያ ሲ ፕሪንት? ኤርትራ ፕሪንት ክትገብር ትኽእሎ? የስ ይከኣል። ግን ንለና ዕዳ ከምዚ ጌርና ፕሪንት። ዚምባብዌ 2017 እንታይ ኣጋጢሙ? ብኻሻ ተፃዒኖሞ ክኸዱ ጀሚሮም ነቲ ገንዘብ። ምክንያቱ ነቲ ገንዘብካ ቫልዩ ተጉድሎ ኢኻ። ስቕ ኢልካ ፕሪንት ኣይትገብርን ኢኻ። ሊሚት ኣለዎ ፕሪንት ትገብር። ሕጂ ንኣብነት ዩኤስኤ ፕሪንት ምስ ገብሩ እዮም ፕሪንት ገይሮም ከዓ ርኣይኹሞ ከዓ ነቲ ኩሉ ፕሪንት ዝገበሩ ከዓ ኣዕንው ከዓ ሓግዮምና እዚ 2 ዓመት። So they have to turn back and then do it and turn back, do it and turn back. So ዘለካ ዕዳ ህንካ ገንዘብ ክፈል፣ ዘለካ ደብት ህንካ ክፈል ኢልካ ፕሪንት ጌርካ ንኩሉ እንድሕር ሂብካ እቲ ነገራትካ ብምሉኡ ላዕሊ ይኸይድ። ነገራት እቲ ኢንፍሌሽን ዘቕባ ላዕሊ ይኸውን። ሽዑ ንስኻ ብኻሻታት ኢኻ ተሰኪምካ ክትከይድ ማለት እዩ። ከምዚ ናይ ኢትዮጵያ ኣጋጢምዋ ዘሎ። ኢትዮጵያ ፕሪንት ዝኾነ ገንዘብ ኮይኑ ስለ ዘይኮነ ኣይኮነን። Just very inflated. It's way inflated. They cannot control it. ምክንያቱ production is the most important. ከተፍሪ ክትክእል ኣለካ። እንተፍሪኻ ሞር መፍረ ምስ ኣፍረኻ ነቲ ዝቕባበ ዳውን ይገብረልካ እዩ። ሞር ዓይነት ፍሬታት ኦራንጅ ዝተፈላለዩ ዓይነት እንድሕር ኣብዛ ጣውላ ቀሪብካ ሲ ክልተ ሰለስተ ኣርባዕተ ነጋዶ በዚኣ ተር ተኢሎም ሲ ኣይትውስኽን እያ እታ ኦራንጅ ዋጋ። እንድሕር ሓደ ክልተ ጥራይ እንተልዮም ግን ንሱ ከም ድላይ ይገብራ። ከምዛ ዝወዲ 3000 ዝበላ ከም ድላይ ይገብራ። That's why it is ሃይ እንዳኸደ ዝኸይድ ዘሎ ናይ ኢትዮጵያ ማለት እዩ። So does ኤርትራ try being controlled በቲ ጋቨርንመንት ኮንትሮል ገይርዎ እዩ ነቲ ሸርፊ። ግን is this in the market is controlled? ኮንትሮል ክገብሮ ይኽእል እቲ ጋቨርንመንት። ምክንያቱ ንሱ ይኮነን ኮንትሮል ዝገብሮ። እንታይ እዩ ዝገብር? ሞር ፍሬ ሞር ኣባግዕ እንድሕር ናይ ኣባግዕ ሽግር ተገጢሙ ዋጋታት እንድሕር ናይ ኣባግዕ 5000 6000 መፅእ ኣሎ፣ ሞር ኣባግዕ ክፈርያ ኣለዋ ንኣሕዋት ኣብቲ ዕዳጋ ሲ ምልእ ክብሎ ኣሎ። ጾረና ከተማ ብግዜ ለይቲ ኣብ ግዜ ደርጊ ኢና ንሽምት ነርና በዓል ኣነ ማለት እዩ። ምልእ ክብል ኣለዋን ከብቲ ብኡ ማለት እዩ። So that is how the market they can control it. ፍረ ኢኻ ተፍሪ፣ ብኻልእ ኣይኮንካን ተምፅኦ ንስኻ። ነቲ ፍረ ዘፍሪ ከዓ ጉልበት የድልየካ። ሂማን ሌበር ከዓ ነምበር ዋን ማለት እዩ። ሂማን ሌበር ከለካ። So ዝኾነ ፕሪንት እንድሕር ጌርካ እቲ ዝቕባበ ይፍጠር፣ እቲ ማርኬት ዕለቕለቕ ኾን ብኸሻ ተሰኪምካ ኣይትኸይድ። So more money in the market, economy like lower value. So ሕሰብ ገንዘብ ተሊካ ብብዝሒ ንስኻ ሲ ሞር ገንዘብ ድሕር ተሂብካስ they don't care። ኣይትቃጠቀጥን ኢኻ፣ ሰርች እውን ኣይትገብርን ኢኻ። ትማሊ ሓንቲ ማሽን ክገዝእ ሓወይ ሰርች ይገብር ነይሩ፣ ናይ ድሪል ናይ ታሕቲ ማሽን ሲ ነዚ ስኔክ ትገብሮ ነዚ ንፕሮፐርቲስ ማለት እዩ። ኣብ ውሽጢ ሳዕሪ ወዲ ሳዕሪ ፀጉሪ ወዲ ፀጉሪ ገለገለ ይመልእ እሞ ስኔክ ኣሎ ዝግዛእ ከባቢ 600 700። ሕጂ ፕራይስ you gotta match price ሰርች ይገብር ነይሩ። ኣብ ሓንቲ ኣብ ኣማዞን ዝረኸባን ኣብ ኢበይ ዝረኸባን ፍልልይ ዋጋ ረኺቡ። So ከምዚኣ ያ that's a competition። እታ ዝሓሰረት ኢኻ ትገዝእ 500 ገለን ቅርሺ ምስ ታክሳ 600 ገለ ቅርሺ። So you have to buy that። ምክንያቱ እቲ ንብረት ርኣይ ኣብቲን ከማን ፍልልይ ኣለዎ። እቲ ውድድር እየ ዝብል ዘለኹ ሕጂ። እንደገና ከዓ እቲ ሰርች ምግባር ሲ ባይታ ስለ ዝረኸብካ ኢኻ። እንተ ዘይትህሉ ነይራ ሓንቲ ኣማዞን ጥራይ እንተትኸውን ነይራ ግን ፈቲ ጸሊኡ ካብኣ ብክብርቲ ዝያዳ 100 ድያ ዝያዳ 50 ቅርሺ ካብኣ እዩ ክገዝኣ ማለት እዩ። Yeah, everyone can print, any country can print። ጸገም ዝበሃል ኣይኮነን። Like ከም ዝበልናዮ ኣብ ዚምባብወ ርኢኹም ግን ዕልቕልቕ ነቲ ማርኬት መልኦ ማለት። That's why less economic control። ነቲ ኢኮኖሚ ከዓ ኮንትሮል ክትገብሮ ይትኽእል። Done። ያ እዚ ተራእዩ እዩ። When መዓስ እዩ እቲ ዝበለጸ ታይም ኢንቨስት ክንገብር my friend? መዓስ እዩ? Hold on, I'm working. Yeah, wait. Yeah. No, I'm not done with the iPad, please. Thank you. መዓስ ኢና ኢንቨስት ክንገብር ንኽእል? ቀዳመይቲ መልሰይ እንታይ እዩ? እንታይ እቲ ጎል ናትካ? እቲ ሎንግ ተርም ጎል ድዩ ናትካ? ሎንግ ተርም እንድሕር ናይ መፃኢ ኣነ ኣብ S&P ከይደ፣ S&P ኢንደክስ ከይደ ኣነ ኖርማል ስቕ ኢለ 200 ቅርሺ ኣብ ወርሒ፣ 200 ቅርሺ ኣብ ወርሒ እንዳእተኹ ክኣቱ እየ። Simple word, you are long term guy. መዓስ እዩ ንዝብል ሕቶ ክምልሳ እንድሕር ኮይነ ኣነ today, right now. I will show you ኣካውንት ከመይ ጌርካ ከም ትኽፍት ኣብ መጨረሻ ከሪኦኩም እየ። Right now ክንደይ ኢንቨስት ክገብር ኣለኒ? ዋላ 100 ቅርሺ። ኣሪኢኹም ኣኹም ዝቕባበ ተበሊዓ ገንዘብና ኢልና ኢና። So ኮፍ እንተ ኢላ ኣይህብንን ደቀይ እምበር መርኣኹም ንትምህርቲ ኢለ ዝኸፈትኳ M1 ፋይናንስ ኣላሲ ክንደይ ወሲኻ? 24% ወሲኻ ባይና ኣብዚ 6 ወርሒ ድያ ገለ ኣብኣ 7,000 ድን 8,000 ዘእትኽወን። ሕጂ እንታይ እየን ዝገብራ ዘለዋ? እተን ገንዘብ ዘንሰነ ንዓብያን ዘለዋ። እታ ማርኬት ሕማቕ እንዳሎ ምክንያቱ ብዛዕባ M1 ፋይናንስ ከመይ ጌርኩም ኢንቨስት ትገብር ገለ መለ ኣብ ምሂረ ኣለኹ። ኣብ ፊደል ፋይናንስ ኣለኩም ኣሕዋት ምስ ናይ ብርሂን ኣብኡ ከይድኩም ትሪእዎ ትኽእሉ። ሕጂ any times right now እታ ኣክሽን እኮ ሕጂ እያ። ኣነ እታ ኣክሽን ዝብላ ሕጂ እያ። ሕጂ ዓቕሚ ኣለካ ገዛ ክትገዝእ ግዛእ። ኢንተረስት ሬት ሃይ ደስ በለ፣ yes, ግን they are doing it. ሪፋይናንስ ትገብሮ ትኽእል ኢኻ ፅባሕ፣ እንታይ ፀገም ኣሎ? As long as ባጀትካ እንድሕር ዓቕሚ ኣለካ ኮይኑ። እንድሕር ንስኻ 2,000 ትኸፍል ኣሊኻ ገዛ ክራይ፣ my friend, why ሓንቲ ኮንዶ ወይ ከዓ ታውን ሆም ክሳብ 1,500 ትኸፍለላ ሞርጌጅ ዘይትገዝእ? You have that ability, you can do it. As long as you have your credit score ፅቡቕ እንድሕር ኮይኑ፣ ኢንተረስት እቲ ኢንካምካ እውን ናይ 2 ዓመት ብውሕድ ሰሪሕካ እንድሕር ኮንካ፣ እንድሕር ኣብ ባንክ ኣፕሩቭ ክብሉካ ዝኽእሉ ኮይኖም፣ why are waiting? ክራሽ ክኸውን እዩ? No way. ወላ ክራሽ ተኾነ ንስኻ እታ ትኸፍላ 1,500 ጥራይ ኣይትቀየር። ክራሽ ይኹን ዳውን ይኹን ዶ ክመፅእ እንዳኣሉ ባዕሉ። This is market. ሕጂ ግን 2,000 ይኸውን፣ you are trashing your money. ነቶም ሃብታማት ተሀብትሞም ኢኻ ዘለኻ። ኣነ እንድሕር ካልኣይ ገዛ ኣሊኒ ገዚአ እንድሕር ኮፍ ኢልካስ ንዓይ 2,000 እንድሕር ትኸፍለኒ ኢልካስ ንዓይ ጥራሕ ኢኻ ናተይ ዕዳ ኢኻ ትኸፍል ዘለኻ። ተህብትመኒ ኣለኻ ንዓይ። ዋይ ሓበሻ ከምኡ ንገብር? ክንነብር እኮ ንኽእል ኢና። We are very strong እኮ። ለይትን ቀትርን ክንሰርሕ ንኽእል ኢና። ደስ በለ ክንደይ ሰዓት ትሰርሕ እንተትብልኒ፣ I could tell you እንታይ ማኔጅ ትገብር እንተትብልኒ እንተዝነግረኩም ምገረመኩም። Yes, I sleep፣ ይድቅስ እየ 8 ሰዓት፣ very good። ካልእ ግን ይመሃር፣ ይሰርሕ፣ ይኸይድ፣ ማኔጅ ይገብር። That's a lot. So ክትሰርሕ ትኽብላ ስድራ ደቂ ታይም ኣለካ ምስኦም። That's a lot. ላይፍ ከምኡ እዩ። When is the time ንስኻ ትዕርፈሉ ታይም ባዕሉ ክመፅእ እዩ። ኤላን ማስክ ትሪእዎ ኢኹም ኣብቲ ዴስክ ይድቅስ ሓደ ሓደ ግዜ ስእሊ ከምኡ ገይሮም ይሰድዎ። He's working hard, 18 hours, 19 hours ይሰርሕ። እንታይ ደኣ ስኢኑ ድዚ ዓለም ከመሓድር ዝኽእል ሰብ እኳ እዩ። ልዕሊ ሚእትን ልዕሊ ክንደይ ቢልዮንስ ወናኒ እንዲ እንታይ ደኣ no ይፍሪ ኣሎ፣ ፕሮዲስ ይገብር ኣሎ ነቲ ዘለዎ ሃገር። So ኣፍራዪ ይኹን ንስኻ። ደቂስካ ቴሌቪዥን ርኢኻ፣ ፊልም ርኢኻ፣ ናይቲ ሓደ ፊልም ርኢኻ፣ ናይ ኢትዮጵያ ተኸታተሊት ርኢኻ፣ ናይ ዓረብ ተኸታተሊት ርኢኻ፣ what it make sense this? እንታይ ኢኻ ትረክብ ካብዚ? At least እንተሓመቅካ ጥዕይቲ ትብላ መኪናን ሓንቲ ትብላ ንእሽተይ ገዛኻ ኣቲኻ ትወፃላን ሰብ ባዘር ዘይገብረካን ክህልወካሲ ክኽእል ኣለዎ። ኪንኡ እንተኸይድካ መርሓባ፣ ደስ በለ፣ ይፈትወካ፣ የፍቅረካ፣ ንፉዕ፣ ሓላፍነት ናይ ህዝብን ናይ ሃገሩን ክወስድ ዝኽእል ይብለካ። ወዲ ሓወቦኻ ይፈትወካ፣ የፍቅረካ፣ ኣንበሳ ይብለካ። Actually ወዲ ሓወቦኻ ቅንዓልካ እዩ ምሽ? ኣብ ሓበሻና ኣይማዕበልናን ኢና ቁሩብ። ግን ኮሚኒቲኻ ይፈትወካ፣ ሓጋዚ ትኸውን፣ ትምዕብል። ኪንኡ ግን ነብስኻ እንድሕር ክኢልካሲ ነቲ ሰብ ትኸፍሎ ዘለኻ ገዛ ክራይ ኮንትሮል ጌርካ ኣለኻ ባዕልኻ my friend. This is ዓዲ of opportunity, especially ኣብዚ ምዕቡል ከተማታት ሃገራት ዘለና። No, no, no. ንኸፍሎ ኢና እቲ ገንዘብ፣ ነውፅኦ ኢና እቲ ገንዘብ። ሲንግል ማም ኩሉ ሻዕ ዘምፅኣ ኣብነት ኣላ። ሲንግል ማም ሲ ክልተ ቆልዓ ኣለዋ። ኣብ ዝሓለፈ ቅድሚ ዓመት ገዛ ክገዝእ ኢላ ትድውለለይ። ኦኬ፣ ታውን ሆም ክንደይ ዋጋኡ? 350,000። ክንደይ ይኾን ዳውን ፔመንት ኣለኪ? 50,000። Go ahead, do it. ጌራታ። እንታይ ፕላንኪ? You know what ደስ በለት። ኣነ ይሰርሕ ስራሕ ኣለኒ፣ ፅቡቅ ስራሕ ወ ተወሳኺ ግን ኡበር እንዳስራሕኩ ነዛ ገዛይ ሳብ 5 ዓመት paid off ገብራ ኢላትኒ። ኣንበሳ ኣንበሳ። ክትምዕብል ትደሊ እንዲ ካልኣይ ገዛ ገለገለ? No, I don't want hassle. ፅቡቅ። ፕላንክ ንዓ paid off ምግባር እያ። Make sure paid off ኣነ ሪኮመንድ ኣይገብረክን as investor, as like finance guy። ከምዚ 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 ኣለዎ፣ paid off እንድሕር ጌርክዮ ካልእ ፅልዋ ክመፅእ ይኽእል፣ ካልእ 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 ኢለ። I don't care ደስ በለ፣ I just wanna be relief። ሽዑ ካብ ምዝናይ ዘና ይገብር ኣፍሪቃ ገለን ገዛ ዓፅየ ክኸይድ ይኽእል። እታ ፕሮፐርቲ ታክስ እያ ዘላቶም፣ ንሳ ጥራሕ እያ ክኸፍላ። Go ahead, I don't know፣ ኣይድያ የብለይን ሕጂ ትገብረሎ የብላን ማለት። Just እቲ ኢነርጂ፣ እታ ሲንግል ማም ርኣያ እቲ ኢነርጂ። 350,000፣ 50,000 ዳውን ፔመንት ገይራ 300 ዕዳ ኣለዋ። እዚ within 5 years እንዳሰርሐት ኮላን ፕላስ ኡበር ተወሳኺ ገይራስ paid off ክትገብራ። ሰላማ ድሕሪ 5 ዓመት ሰብ እዚኣ ነቢራ። ቤዝመንት ኣለዎ እቲ ገዛ፣ ተነፊዓ። ሓንቲ ከምኣ ሲንግል ድያ፣ ሓንቲ ከምኣ ነታ ቤዝመንታ ቅድድ ኣቢላ መገዲ ውፅኣ ብላይሰንስ ናይቲ ሲቲ ከይዳ ንዓ 500፣ 600፣ 700 ሽሕ ቅርሺ ተካርያታ። ንሳ ኣብ ላዕሊ ምስ ደቃ ትነብር፣ ክልተ ቆሊዖም ዘለዋ መስለኒ። ነታ ቤዝመንት ቅድድ ኣቢላ ግን ተካርያ። እቲ ተኻራይ ንባዕሉስ ገንዘብ ኢንካም ኣለዎ፣ 1000 ቅርሺ ብውሕድ ኣታዊስ ትገብር ኣላ። ሃውስ ሃክ ይበሃል። ክትገብር ትኽእል እያ። So my friend, brothers and sisters፣ ኣብ እስራኤል ተሊኻ ዝግበር ክብለካ ይከልኒ። ምናልባት ኣብ እስራኤል ተሊኻ እንታይ ግበር ክብለካ ይኽእል፣ ኣብ በዓል ኡጋንዳ፣ ታንዛንያ፣ whatever እዚ ክትገብሮ ትኽእል። ከይዶም ካብዚ ዓዲ ፈልጥ ኣነ ከባቢ 250,000 ካሽ ሂቦም ዝገዝኡ ገዛ ኣለዉ። ገዚኦም ከይዶም ኣነ ክሪኦም ከለኹ ንሳ እዚኣቶም ክንደይ ተካሪዎ ኢሎም 2000 ዶላር ኣካሪና መፂና ኣለና ኢሎምኒ። What are you doing? ኣብ እስራኤል ዘለኻ you don't have to one person። ዋይ ክልተ ኮንኩም ሰለስተ ኮንኩም ዘይትገብሩ ነዚኣ? ዋይ ኣሕዋት ተሊኹም ኣሕዋት ዘይትኾኑ? ከመይ ጌርኩም ከዓ ብዛዕባ ናይ ከመይ ጌርካ ቲም ትኸውን ከዓ ኣብዚ ቪድዮ ርኢኹም ኣለኹም። ኦፕሬቲንግ ኣግሪመንት ብምሉእ ተማሂርና ኢና፣ ዝሓለፈ ቻነል ርኢኹም ኣለኹም ኣሕዋት። So ኣብ ባንክ ኮፍ ተኢሉ ናይ ሰለስቲኹም ኣሕዋት ግን ኣብ እስራኤል ተሊኹም እቲ ኢንፍሌትድ ዝረኣናዮ በልዖ ጥራሕ እዩ ዘሎ። ኣብ ኡጋንዳ እንድሕር ገዚእኩማ እታ ገዛ እዚኣ 2000 ሂብኩም ግን፣ ሶሪ፣ እዛ 250 ሂብኩም ግን እዚም ሰለስተ ሰባት እዚኣቶም በቲ ኣግሪመንት በቲ ናይ ስምምዕ እንድሕር ከይድኩም 2000 ኣታዊ ኣለኩም። እንድሕር መቒልኩም መኸክን ዳ ኢልኩም 2000 ኣነ ኣቨሬጅ ይብለኩም ኣለኹ፣ 8% ገንዘብ ይምለስ፣ 8%፣ believe me or not። ደሊኹም ካብ USA ኻ ክትገዝኡ ትኽእሉ። How we can do, how can buy ኣብ USA እውን ከም ትገዝኦ ኸውን ኣብቲ ቪድዮ ተማሂርና ኢና። ሓውኹም ተሊኩም ቤተሰብኩም ተሊኩም ኣብዚ እውን just ዋና ምዃንኩም ኣብቲ ኣግሪመንት ጸሓፍዋ፣ ሳይን ግበሩላ። ነባሪ ግን እንታይ ኡጋንዳ ግን ጽባሕ ንግሆ ስለ ዘለኹም maybe ካብቲ ዘለኹም ዓዲ ሰላም ዘይክረክብ ይኽእል፣ ናብኡ ሙቭ ክትገብሩ ትኽእሉ። Just set ሽዑ ሓደ ዓመት እዚኣ እንድሕር ገዚእኩሞም ድሕሪ 5 ዓመት ከዓ ካልእ እቲ ገዛ ትገዝኡ ተሓባቢርኩም። ካብዚኣ 2000 ወርሓዊ እንዳእተኹም 24,000 ኣለኩም ኣብ ዓመት። ሰሪሕኩም ሰሪሕኩም ከዓ then ካልኣይቲ ገዛ ትገዝኡ። Then ከምኣ እናበልኩም ሰለስተ ሓንቲ ገዛኹምስ ኣጥሪኹም ኣለኹም። እንተሓመቅኩም እየ ዝብል ዘለኹ። Within 10 years፣ ኣብ ውሽጢ 10 ዓመት። So ስቕ ኢልና እንድሕር ንኸይድ ኣሊና፣ ገንዘብና እንድሕር ይብላዕ ኣልዩ፣ of course ፅጉማት ንሕግዘሉ ግዜ እዩ። ጎፋንድሚ መዓት ይወፅእ ኣሎ። ክንደይ ጥምያት ንርኢ ኣለና፣ ክንረዳእ ኣለና። ዘይተኣደነ ገንዘብ ኣይኮንካን ክትረድእ፣ ልዕሊ ዓቕምካ ኣይኮንካን ክትወድእ፣ ከም ዓቕምካ ከም ሰብካ ክትረዳእ ኣለካ። እሱ just humanity እዩ ንሱ። ግን ኪንኡ ግን ሲ ዝተጨበጠ ነገር ክትገብር ኣብ ህይወትካ ክትክእል ኣለካ። እዛ ሕጂ 250 ትገዛእ ኣብ ኡጋንዳ ድሕሪ 10 ዓመት 500,000 ክትከውን ብውሕድ ኣነ ዝብለካ ዘለኹ፣ just ብውሕድ። ኣፕሪሺየት ዝበሃል ኣሎ፣ ቫሊ እንዳወሰኸ እዩ ዝወስኽ፣ like almost 45% እንዳወሰኸ እዩ ዝወስኽ እንተኾነ ሪል ስቴት። In addition ምስቲ ረንታል ኢንካም ትረኽቦ እየ ዝብለካ ዘለኹ። እስኻ ምክንያቱ ዕድል ዘይክትረክብ ትኽእል ኢኻ፣ ናይ ስታክ በል ናብ ካልእ በል ናብ ካልእ ግን ሲምፕል እዚኣ ሓውኻ ወዲ ሓወቦኻ ተሰማማዕ፣ ተፋቐር ምስ ሓውኻ፣ especially እቲ ፋሚሊ ናትካ think to grow together። እቲ ፋሚሊ ብሓንሳብ ከምዚ ኢሉ ክዓቢ ፈትን። ውድቀት እንድሕር ኣባኻ ኣጋጢሙ ኣለካ ባካ በዚ እንድሕር ኣሕዋትካ ክልተ ደቂ ሓወቦኻ ቤተሰብካ እንድሕር ዓብዮም ኣልዮም ንስኻ እንድሕር ወዲካ you have back up ኣለካ ኣብዚ ዓንዲ ናትካ እዮም ንሳቶም። Hey my brother, I have this kind of crisis ክትብሎ ትኽእላ። ንዓ ለቃሕኒ፣ ንዓ ከም ዝግበረለይ፣ ንዓ ሓግዘኒ። You brothers. So እዚ ኩሉ ቴክኒካሊ ከምዚ ስስዐ በይንኻ ክወስደካ ይብሉን። ብሕልፊ ዘለናዮ ምዕቡል ዓዲ እዚ ኩሉ ክሪኤት ዝገብር፣ እዚ ኩሉ ኮመርሻል ዝመፅእ፣ እዚ ኩሉ ዝመፅእ እንድሕር ርኢና ኮርፖሬሽን ኣሕዋት፣ ኮርፖሬሽን። እቶም ሓደስቲ እዚ ዝብሎ ኣነ ካብ ተምሃርኩ ወይ first of all my first degree is accounting degree and then my second degree is finance. ሰከንድ ክብል ከለኹ second bachelor degree I'm about to finalize ማለት እዩ። I have two degree ክብላ ክእል፣ two bachelor degrees, not master. ማስተር ከይደ ነይረ ኣቋሪፀ እየ። I don't like it ምክንያቱ ሰንስ ኣይሃበንን ንዓይ፣ just ምፅሓፍ ገለ መለ ጥራሕ ኮይኑ። So still I don't know, MBA ምናልባት ትገብር ይኸውን ሕጂ እቲኣ ምስ ወዳእኩ። ካልእ ተመክሮ ኣለኒ ኣነ ኣብዚ ልዕሊ 10 ገለ ዓመት ኣብዚ ነገር ዝብሎ ዘለኹ ኣነ ተመኪሮ እየ ብንእሽተይ ዓቕመይ ማለት እዩ። ለውጢ ከዓ ሪአሉ እየ። ምናልባት ስኢልኩም ካበይ ምፅዎ ደስ በለ ገለ መላ ክትብሉ ምንም ኣነ ካብ ሰብ ዝበለኒ ወይ ከዓ ካብ መፅሓፍ፣ መፅሓፍ የንብቤ ግን ናይ ሳይንስ መፅሓፍ ብዙሕ ስለ ዘንብብ ኣነ ተምሃራይ ስለ ዝኾንኩ ስቲል ተምሃራይ። እዛ ሰሚስተር እዚኣ ዕረፍቲ ጥራሕ ዘለኹ እምበር I have next semester ሕጂ ሰለስተ ክላስ ረጅስተር ገረ ኣለኹ። Not my last finance ማለት I don't know ግን ምስ ስራሐይ ምስ ገለ ዘይክወስዶ ይኽእል እየ። ንሱ እውን ካንስል ገብሮ ይኽእል እየ። ከምኡ እንዳገበርኩ እየ ዝኸይድ። ቢዚ እንድሕር ኮይነ ካንስል ገብሮ ይኽእል እየ። Another semester I can take it. ኩሉ ሪል ስቴት በል ካልእ በል እቲ ብሮከር ንምዃን ካልእ ምዃን ኩሉ እቲ ክላሳት ወሲደ እየ፣ ተማሂረ እየ ኣሕዋት። ላይሰንስ ናይ ኢንሹራንስ በል ኩሉ ተማሂረ እየ። ሕጂ እንታይ ዝብል ዘለኹ ኣነ ካብ ዝተምሃርኩ እየ ዝዛረብ ዘለኹ። መጀመርያ ክትሕዝዎ ክርድኣኩም እቶም ሓደሽቲ፣ ብዙሓት ሓደሽቲ ገይረ ኣለኹ። Thank you for coming. I love it. ግን ኣብዚኣ ናይ ኣክሽን እየ ኣብዚኣ ገዛ እዚኣ። So ነቲ ማርኬት not trying to time the market. ታይም ክትገብሮ ኣይትፈትን፣ ስፔሻሊ ኢንቨስተር እንድሕር ኮንካ። ማርኬት ባዕሉ ንባዕሉ ናይ ባዕሉ ታይም ኣለዎ። Don't worry ብዛዕባ ማርኬት። ዝኾነ ሰብ ማርኬት ከምዚ ክኸውን ኢሉ ገለ መለ just ናይ ባዕሉ ኢማጂኔሽን ጥራሕ ይኽበካ ዝኽእል እምበር ኣሕዋት like nobody knows what will happen. ትማሊ እንታይ ኮይኑ እዩ? ትማሊ ቪድዮ ትከታተሉ ነበርኩም ብዛዕባ ዌልካም ኮርፕ እንዳሓለፍኩ ከለኹም ሲ ማርኬት ኦፐን ምስ ኮንኩስ ሬድ ነይሩ። እንታይ ኮይኑ እዩ ሲ ኣይፈለጥኩን፣ ኣየንበብኩን እንታይ እዩ ኮይኑ ዳ። ድሕሪኡ ክሪኦ ከለኹ ምስ ተመለስኩስ እቲ ማኒፋክቸሪንግ ናይ USA ዳውን ኮይኑ። Is that manufacturing is going to be recession created? No, no, I don't think so. Just ተን ዘፍርያስ ዳውን ኮይነን ኣለዋ። It's good. ንምንታይ? ነቲ ኢንፍሌሽን ኮንትሮል ኮይኑ። ማኒፋክቸር ተፍሪ እንድሕር ዳውን ኮይና እቲ ኢንፍሌሽን ኮንትሮል ጌርና ኢና። So the best way to inflation ንሕና our financial goal እዩ። I'm not pushing you ሃብታም ኩን ድኻ ኩን ከምዚ ኩን። I'm pushing you independent ክትከውን እየ ኣነ ዝምህር ኣብዚ። Maybe ሃብቲ ኢንጆይ ዝገብሮም ሰባት ክህሉ ይኽእሉ። I'm not. I'm just, I'm okay. I'm simple guy. I like it. I just, I own my home. I have my own car. I have my own work. That's all. I'm happy with it. ክንኡ ክኸይድ ተደልየ ክኸይድ ይኽእል እየ ግን I'm teaching in here. ክንኡ ክኸይድ ደሊ ከዓ ክኸይድ ይኽእል እዩ። If you want to be a millionaire, yes. If you want to be a doctor, yes. So ናትካ financial goal is the best. እቲ ሄልዝ ናትካ for how long ኢኻ ንስኻ ነቲ ፕላን ዘለካ? What kind of investment are you looking for? ድሓር ከምፀ እቲ waiting for the best time to invest in the stock market just means you are missing the up potential return in the meantime, especially ናይ stock market. ሕማቕ እንዶ ከምዚ እንዲ እንዶ when ሕማቕ is buy. When ሕማቕ ምስ ኮነ buy more shares, my friend. ፅቡቕ ምስ ኮነ ደኣ ፅቡቕ እንዲ እንታይ ኢልካዮ more share ክትገዝእ? ፅቡቕ ደኣ ምሃይ እንዲ ንስኻ ሕጂ ደኣ ከቢሩ ከዓ ክትብልካ ሽዑ just ማርኬት እቶ ስእልካ like initial investment ስእልካ ወርሓዊ ከም ትኸይድ ብዓቕምኻ ጥራሕ ግበራ ምሳ። Make sure high interest ዘለካ ዕዳ እንድሕር ኣልዩ ግን high interest debt ኣለካ ግን paid off ግበሮ። High interest ክብል ከለኹ paid off ግበሮ ክብል ከለኹ እንደገና ኢመርጀንሲ ክህልወካ ኣለዎ ካብ 3 እስካብ 6 months ከዓ emergency, in case of emergency ማለት እዩ። High interest ክብል ከለኹ let's say ኣብ ማርኬት ኣብዚ ሰዓት እዚ ክሳብ 8% ተመላሲ ሪተርን ክረኽበላ ክእል እንድሕር እታ ገንዘበይ እዛ 100 ቅርሺ ኣዋፊረያ። ኣነ ካልእ ዕዳ ኣለኒ ክሳብ 9% እንድሕር ናይ 100 ቅርሺ ተለኒ ኮይኑ ስለዚ ኣይተዋፃንን እያ፣ ነዚኣ እየ ክኸፍል ዘለኒ። ዘለኒ ዕዳ እንድሕር ብ5% ኮይኑ ብሕልፊ ካብ 5% ንታሕቲ እንድሕር ኮይኑ እንታይ ኢለ ነዚ ይኸፍሎ? Why do I have to pay this? No, I don't need to pay. Because my money can get it 10%, 8%. According S&P እንድሕር ርኢና፣ ዋላ ድሓር ሰርች ከርእየኩም ይኽእል እንድሕር ፍቓደኛ ትኩም ኣብ ትሕተን መልሲ ምስ መፀና፣ almost 10% annually ን40 ዓመት ን50 ዓመት ገንዘብ ተመሊሱ እዩ። So እቲ ናቪጌት ንክትገብሮ the best time to buy is set goals, speak with tax professionals. Tax professional ንምንታይ ተዛረብ? ንኣብነት ሕጂ ሎማዓንቲ today is the last day of 2022, right? So ምሳይ እንተተዛሪብካ፣ ኣነ ታክስ ፕሮፌሽናል ኦፊስ ዝኸፈትኩ ተዝኸውን ነይረ፣ ኣብዛ መወዳእታ እዛ ዓመት እዚኣ፣ ኣብዚ ዝሓለፈ ክልተ መዓልቲ ሰለስተ መዓልቲ እንድሕር ኢንቨስት ጌርካ፣ ኣብ 2024 ዘለካ ታክስ ዲዳክሽን ትረክብ ማለት እዩ። That's tax benefit. Anything ኣሕዋት፣ anything ምስ ታክስ ዝተኣሰረ the best opportunity። በቃ መዓት ጥቕሚ እዩ ዘለዎ ታክስ ኣድቫንቴጅ፣ especially USA, Canada and then UK ትነብሩ። Tax advantage is a lot. ምስ ናይ መምህር ብርሃነ ናተይን ስታክ ዶ ሪል ኤስቴት ይበልፅ ዝብል ኣርእስቲ ምፂና ብሓንሳብ። መእተዊ ግበረለይ እምበር ኣነ ብዙሕ ክዛረብ ኣለኒ ኢለሲ ኣብኡ ረኣይዋ፣ እታ ቪድዮ ረኣይዋ። ከምፃ ኣብዚ እውን by the way ሓደ መዓልቲ how benefit advantage ዝረኽበሉ depreciation ዝበሃል ኣሎ፣ appreciation ዝበሃል ኣሎ፣ 1031 exchange ዝበሃል ኣሎ። And then family ኮንካ 250 ፕሮፊት እንድሕር ኮንካ ኣሎ መክሰብ። ሰላት profits። ካልእ know your limits. The word is don't forget to diversify. ነገራትካ ስል ካብ ሓንቲ ኣብ ሓንቲ ሲንግል ኣይትኽእል። ፋሕ ዝበለ ኢንቨስትመንት ክህልወካ ኣሎ። As a young እንድሕር ኮንካ don't forget to long term buy and hold strategy. Like ገዚእካ ንነዊሕ ዝዓመተ ሰብ ክትኮን ኣለካ። እንደገና what pick፣ እንታይ ፒክ ከም ትገብር እውን ተምሃር፣ ፍለጥ። ብዙሓት ይምህሩ እዮም። ፋይናንስ ብዙሓት ኣለዉ። ጠቕሰልኩም ይኽእል እየ ኩሎም ኣብዚኣቶም። ወይስ ብሉ ሻርፕ ዝኾኑ መንእሰያት እውን ንኣሽቱ እውን ኣለዉ። ብጣዕሚ ተኣምር ዲጂታል ክዛረቡ ከለዉ ማለት እዩ። ተምሃር፣ ፍለጥ። Number one, you have to invest yourself education. ክላስ እቶም ፌደራልስ ዩተርን ክገብሩ ንፅበዮም ኣለና። ዩተርን ማለት እቲ ዚሮ ኢንተረስት ናብ ካቲንግ ናብ ምቁራፅ እዮም ክንፅበዮም ኣለና ሕጂ። So time to buy stock, time to buy gold, crypto, whatever, commodities, other assets like 2020 ማለት ገለ types of ገለ investment, simple investment። ሕጂ ሎማዓንቲ ብዙሕ ኣርእስቲ እየ ዘልዕል ዘለኹ ኣሕዋት። ሎሚ ብዙሕ ዝተፈላለየ ኣርእስቲ ናይ 2023 ክሳብ ዝኾነ ዝተፈላለየ ኣርእስቲ ኢና ኣልዒለ ዝኸይድ ዘለኹ። ገሊእኩም ትስሕቁ ነርኩም ትማሊ። ተሓሊብካ እምበር ክትመውት ደሊኻ። ተሓሊበ ጥራሕ ዘይኮንኩ ተሓሊበ እምበር። ኣምና ደጋይ ከምዚ ፈሳሲ ብዙሕ ኣይኮንኩን ከዓ ደሓን እየ። ቢራ ምስታይ ፈቱ እየ። እዚ ፅሩይ ማይ ግን ብዙሕ ንፋዕ ኣይኮንኩን። ኦኬ፣ እዚኦም ንኣብነት ሃይ ይልድ ሴቪንግ ዝበሃሉ ውሑስ እዩ ኣሕዋት። ኢንሹርድ ኢኻ ክሳብ 250,000 ጋረንተር ኢኻ ኣብዚ። ኣብዚ እንድሕር ኢንቨስት ጌርካዮ ኣን ኣቨሬጅ ካብ 3% ክሳብ 4% ገንዘብካ ክምለስ ይኽእል እዩ። ኣብ ባንክ ሰርቲፊኬት ከምኡ ውሑስ ኢኻ ጋረንቲ ኢኻ 250,000 ኣለካ። እዚ እውን ንባዕሉ ካብ 4% ክሳብ 6% ሪተርን ክትረኽቦ ትኽእል። እቲ ኢንፍሌሽን ንምድሓን እዩ። 401(k) ናይ ጥሮታ፣ ሮዝ IRA ናይ ጥሮታ፣ mutual funds፣ ETF፣ individual stock like Tesla and then something. Okay, business owning and business operating ይፈላለየን። ቢዝነስ ኦፕሬቲንግ ማለት እስኻ ዝኾነ ሾፕ ድዩ ግሮሰሪ ድዩ ከምዚ ምስ ኣቶ ካሕሳይ ንመሃሮ ኣርእስቲ ኣብዚ ፎካስ ዝገበረ እያ። ቢዝነስ ኦውኒንግ እቲ ሊከር ስቶር፣ ግሮሰሪ፣ 7-Eleven፣ ጋዝ ስቴሽን፣ whatever ትውንኑ ኣብዚ ናይ ካሕሳይ ክላስ ክትመሃሩ ደስ ይብለኒ ትደልይዎ። ቢዝነስ ኦውኒንግ ማለት ግን ስታክ እንድሕር ተስላ ገዚእካ ሲ ኦውን ትገብር ኣለኻ ማለት እዩ። Everybody can own Tesla. Real estate, my favorite. This is the best ever. Your future income is buying a house, whatever. Crypto, It's the best future of our future money wallet. Believe me or not፣ እዞም ጀነሬሽን እዞም ዘለዉ ኣብቲ ናይ ምሕደራ ዘለዉ ጋቨርንመንት እንድሕር ከይዶም እዞም ዓበይቲ፣ crypto is gonna be number one. Nobody gonna take it the world. ቻይና ክትወስዳ እያ፣ ገለ ብራዚል ክትመፅያ፣ ገለ መለ፣ no፣ ጃፓን ክትመፅያ፣ crypto is gonna take it. So crypto wallet። እቲ ኮማዲቲስ ዝኾነ ኢንቨስትመንት ከዓ ፅቡቅ እዩ፣ especially during the inflation, silver, oil፣ ካልእ ካልእ ማለት እዩ። Insurance is the best. Life insurance እዩ። ቢዝነስ ዝሃለወካ ኢንሹራንስ ክህልወካ ኣለዎ። መኪና ድራይቭ እንድሕር ትገብር ነርካ ኢንሹራንስ ክህልወካ ኣለዎ። ናይ ጥዕናኻ ኢንሹራንስ ክህልወካ ኣለዎ። ላይፍካ ኢንሹራንስ ክህልወካ ኣለዎ። በዓል ኣማኑኤል ሓወይ ኣብዚ ብዙሕ ምሂሮም እዮም። በዓል ኣማኑኤል ኣብዚ ኣምፅኤ ዓዲመ ማለት እዩ። ኢንሹራንስ ንኩሉ ጋራንቲ። ሪላክስ። So ኢንሹራንስ ብኩሉ መዳይ፣ ኢንሹራንስ ናይ ገዛ፣ ናይ ቢዝነስ፣ ናይ ኣብዚ ኣርባዕተ ድዩ ሓሙሽተ ዓይነት ኢንሹራንሳት ምሂረ ኣለኹ ኣብዚ ቻነል ማለት እዩ። ላስት ገይረያ ዘለኹ፣ you know why I did it? Purposely focus on education. Educate yourself. I'm not asking you degree, master. እንጀ ከም ደስ በል ኣነ እንጀ ይገብሮ እየ ምምሃር። መፅሓፍቲ ከንብብ ክብል ደስ ይብለኒ። ናምበርስ ክእቱ፣ ፋይናንስ ክምሃር፣ I enjoy it. I love it. You might not enjoy ከም ደስ በለ። ላይፍ ኣነ መስሎ ኦንላይን እየ ዝወስዶ ክላሰይ ማለት እዩ። ሕጂ ኔክስት ሴምስተር ሰለስተ ክላስ ኣለኒ። ኦልሞስት ሓንቲ ክላስ ጥራሕ እያ ዘለሃ ናብታ ቤት ትምህርቲ ከይድ እምበር ካልእ ኩሉ ኦንላይን እዩ። ስርሐይ ውዒለ መፅየ ስፋዱስ ካብ ስርሐይ ወፅየ ተፈዲሰ ኣብ ገዛይ ፋዱስ ፈራን ይኣቱ። ዘን ሽዑ ክሳብ ሰዓት 3 ዘሎ ዕዮ ገዛይ ኣሳይመንት ይሰርሕ። ዘን ሽዑ the next day ሰዓት 9 ከዓ ተሲአ ናብ ስራሕ ይኸይድ ማለት እዩ። ኦንላይን ይሰርሑ ኩሉ። ሓንቲ መዓልቲ ናብታ ቤት ትምህርቲ ከይደ ኣይንዳድ ሪኳየር ስለ ትገብረካ እታ ቤት ትምህርቲ፣ እታ ሓንቲ ተኸላሳሲ ሪኳየር ትገብረኒ እያ ንክኸዳ። ሰዓትን 20 ደቂቕን እያ ኣብታ ቤት ትምህርቲ ከዓ ስፐንድ ትገብራኩም። ከይደ ምሳሕ ሒዘ ከይደ ተመሲሐ ኣብዚኣ ኣብ ሰዓትን ገረግን ብኣገረ ናብ ስራሕ ውዒለ ከዓ መፅእ። One day a week. So ክትመሃር ከለካ you can manage whatever you want. ሎሚ ኣብ ደስ ዝበለካ ኢኻ ትገብሮ። መን ተማሃራ ይብለካ ንዓኻ? ኦ ግዜ ተጥፍእ ኣለኻ ዶ? ካልእ ክትገብረሉ ትኽእል እንኻ ዶ? ካልእ ካልእ። Yeah, but I enjoyed it. I love it. የዕብየኒ እዩ ዘሎ እምበር ኣይጎድኣንን ንዓይ። ገንዘብ ይኸፍለሉ እየ። Yeah፣ ገንዘብ ካብ ጅባይ ይኸይድ እዩ። Of course። ይሃስየካ ዶ? No፣ of course ይሃስየኒ እዩ ገንዘብ ምፍኻል። ጽባሕ ንግሆ ግን ናተይ ፍረ እዩ። So you don't have to degree። ኣብዚ ዝሓለፈ ረኣይዎ ክሳብ 100,000 ይኸውን ቴክኒካል ኮሌጅ ኬድካ ከተእቱ ትኽእል ኢኻ። በስ ኤሌክትሪሻን ትወስድ። On average 8 9,000 ከተእቱ ትኽእል ኢኻ ወርሒ። እታ ኤሌክትሪሻን ዝብል ዘለኹ እንታይ እየ ዝብላ ዘለኹ ኣነ? ወይ ከዓ just HVAC ክትኸውን ትኽእል ኢኻ። ወይ ከዓ ኣድቫንስ ኮንስትራክሽን ክትኸውን ትኽእል ኢኻ። ወይ ከዓ ደንቲስት ክትኸውን ትኽእል ኢኻ። እዚኣ ቴክኒካል እዚኣ ሰልፍ ኤምፕሎይ እያ ትበሃል፣ ግን you can switch it to small business። ተማሃራ ዓመት ድያ ክትወድእ፣ 2 ዓመት ድያ፣ ዓመትን ገለን ድያ፣ እንድሕር ተማሂርካ መፂኻ on average ካብ 25 ቅርሺ እያ ንሰዓት እዚ፣ $25 ካብኡ ንላዕሊ እዩ። ፕራክቲስ ግበር፣ ምስታ ሓንቲ ካምፓኒ ስራሕ ንግዚኡ ተፀሚድካ ምስኣ ስራሕ እሞ ምስ ሓደ ካምፓኒ እንድሕር ንግዚኡ ተፀሚድካ ሰሪሕካ ድሕሪ ግዜ ናይ ባዕልኻ ግበራ። እታ HVAC ድያ፣ እታ ኤሌክትሪሻን ድያ፣ ካልእ ናይ ባዕልኻ ኮንትራት ክትወስድ ፈትን። ላይሰንስ ኣሎ፣ ሲቲ ሪኳየር ገብረካ እዩ፣ ገለ ፈተናታት ትወስድ ኢኻ፣ ኣብ ስቴት ኬድካ go get it። ኣየድልየካኒ ሃይ ስኩል ወዲእካ ነርካ ነዚ ክትወስዶ፣ ኣየድልየካኒ ዲግሪ ነይሩካ ነዚ ክትወስዶ፣ ዋላ ሻድሻይ ክፍሊ ሸውዓይ ክፍሊ ነቲ ሲምፕል ተርም ናይ እንግሊሾም ጥራይ ተረዳይ። ብተግባር እዩ እዚ። ጀስት ኤሌክትሪሲቲ ተበቲኻስ ከመይ ኣየንቲ እያ ብሉ ኣየንቲ እያ ሬድ ኣየንቲ እያ ፖዚቲቭ ኣየንቲ እያ ኔጌቲቭ እንዳርኣዩኦም ከርእዩኻ። HVAC እንድሕር ከይኑ ንሓንቲ ኮምፕረሰር ክትሰርሓ እንድሕር ኮንካ ክትቅይራ እንድሕር ኮንካ እታ ኮምፕረሰር ከምዚኣ ኢሎም ፈቲሖም በዚኣ በዚኣ ኢሎም ስትምዕብል ኣለኻ ንስኻ መካኒክ በል። ነንቲ ጽባሕ ንግሆ ንስኻ በቲ ዘለካ ሞያ ንስኻ ተጥርዮ ካብቲ ዓድኻ። እቲ ሓደ በቲ ኤሌክትሪሻን መጺኡ ብቲ ሞያ ክገብሮ እዩ ብቲ ዓዱ፣ እቲ ሓደ በቲ መካኒክ ክገብሮ እዩ ብቲ ዓዲ። ከም ደስ በለ ከዓ ብቲ ዓቕምና ንብሎ ከዓ ተማሂርካ ፋይናንስ ስለ ተማሃርካ ሓደ ኦፊስ ከፊትካ ብቲ ዓዲ። That is a grow. Like everything ብዝተፈላለየ ዓይነት ፊልድታት መጺኻ grow። Community grows ሽዑ፣ peoples are growing ሽዑ። This is the focus። እንታይ ረክብ ኣነ ብዚ ሙሉእ መዓልቲ? Like ኣነ ኣቨሬጅ ኣነ ንሰዓት 20 ቅርሺ ከእቱ ይኽእል እየ ሚኒማም እንተወሓድኩን ኣብዛ ሰዓት እዚኣ ማለት እዩ። ግደፎ እቲ 50 60 ገለ መለስ ካይፍክረልኩም፣ ንነብሰይ ስለ ዝሰርሕ ማለት እዩ። ንነብሰይ ከምኡ እየ ዝትምና። ካብኡ ንላዕሊ እንድሕር ተሚና ክፅለል እየ ማለት እዩ፣ እቲ ዝኸፍሎ ዘለኹ ስለ ዝረኣየኒ። ሕጂ ኣነ ይኸስር ኣለኹ ብዛ ሰዓት እዚኣ። ንምንታይ? ነቲ ኮሚኒቲ ግሮው ንክገብር ማለት እዩ። እቲ ኮሚኒቲ እቲ ዘይፈልጦ ሕብረተሰብ ክፈልጥ ክኽእል ኣለዎ። ኣነ 2008 ናብዚ ዓዲ ክመፅእ ከለኹ እዚ ከምዚ ገይሮም ሓበሻታት ስታይል እንዳገበሩ ተዝምህሩ ነይሮም ብዛዕባ ስታክብል ብዛዕባ ገለ፣ ኣብቲ ሰዓት እሱ ተስላ ኣቃርሽ ነይረን። 2012 ናብ ቢዝነስ ኣትየ ኣነ። ንኣብነት ተስላ ምገዛእኩ ሽዑ ከም ደስ ዝበለኒ ሽዑ ክንደይ ምገዝኩ? You know why? I could be like a millionaire easily by now, 'cause nobody ኣይንፈልጥን ኣይተማሃርናን። እቶም ኣያታትና ከዓ እቶም ኣብ ዝፀንሑና ኣቦታትና ኣሕዋትና ከዓ እንታይ እዮም ዝገብሩ ነይሮም ሽዑ? ነው ለምዶ ፅባሕ ዶ ዓድና ንኸይድ እናበሉ ንኩሉ ነቲ ኦፖርቹኒቲታት ብዙሕ ይትንክፎ ይነበሩ። ኤርትያስ ዋላ ከይድካዮም እውን ተማሃሩ ይብሉካ እዮም። ተመስግኖ ሓወቦይ ኣለኒ ክሳብ እዛ ሰዓት እዚኣ፣ thanks God። ብኡ እየ እውን ኣብዚ ዘለኽዎ ደረጃ በፂሐ። ደስ በለ don't lose, you gotta go to school። ባዕሉ ከይዱ ፈተና ኣፈቲኑ ኣብቲ ፈተና ኮሌጅ ዘፈተነኒ ናይ ASL ኣብዚ ክንህበካ ንኽእል ኢና፣ ካባና ንላዕሊ ክኸውን ኣለዎ ማለት just ባክግራውንድ ናይ ዓድኻ ፀኒሓካ እዩ። መላታ ቆልዓ ተማሃር፣ ትምህርቲ እዩ ቀንዲ። መፅየ ክመሃር ኣለኒ፣ ክቕፅል ኣለኒ፣ ሞያ ክወስድ ኣለኒ፣ ካልእ ክወስድ ኣለኒ ማለት እዩ። እዚኣ ኣነ ዕድለኛ ኮይነ ካብቶም ዕድለኛ በቃ እቲ መፅየ እውን ኣብዚ ናኮይ ስለ ዝነበረ he is an engineer, he has a master of engineer, so he know that education ከዓ ንሱ ተቆልዓ ተማሃር። ምክንያት ቤዚክ ስለ ዝነበረኒ ናይ ዓደይ ተቆልዓ ተማሃር። So ኣነ ከዓ ኣክሰፕት ገይረያ እታ ናቶም ምኽሪ። ግን ኤቭሪባዲ ከምኡ ኣይብለካን እዩ። ካልእ ሰብ ኣሎ ሽዑ ብዚ ቀረባ ግዜ ይምሃር እንደ ዘለኹ ገለ ዋ why do you go to school now? እስኻሲ እቲ ቢዝነስካ ራን ዘይትገብር? ዋ I don't need that. It's just small business, everybody can hustle that። ሕጂ ገሊኦም እቲ ፊድ ዝህቡኻ ተኣሽሙ ኣነ ዕድለኛ ኮይነ ካብቶም ዕድለኛታት እየ። ገሊኡ ግን እቲ መንገዲ እንድሕር ዘይሂበካ ኮይኑ ሓደ ሰብ መንገድኻ ትዕፆ ኢኻ ሓወይ። ምፅእ ስለ ዝበልኩ ኣነ ካሊፎርኒያ እየ ኣትየ ነይረ። ካብ ካሊፎርኒያ ሙቭ ክትገብር ኣለካ። ዋላ ሓፍተይ መፅያ ጓል ሓወቦይ ማለት እዩ። You cannot live in here, you gotta create something, you are new. No, I'm working, Nathan, please። ስለዚ ሕጂ no እያ እቲ ኤዱኬሽን ዝበሃል መሰረት ድልየት እውን ስለ ዘሎ ኣብ ሓንጎለይ ኣትዩ ኣሎ። ጠቒምኒ ንዓይ። I'm happy, I'm thanks God, have a good family, have brothers and sisters, I love them። So far ኢንጆይ ይገብር ኣለኹ። ክብፃሕ ነይርዎ ዶ ካልእ ክትከውን ትኽእል ዲኻ ነርካ? Yes፣ ግን what I have is I'm enjoyed with it። ሕጂ ኤዱኬሽን መሰረት ናይ ህይወት እዩ። ስድራ ኣለውና እንድዮም፣ ይሓስመና እንድዩ፣ ንሰድድ እንዲና so does I። እዚ ኩሉ ሊብያ ክወፅእ ከ፣ እዚ ኩሉ እስራኤል ክወፅእ ከ ንዓና ሳርኪብልና እንዲ ዳስ ክንደይ ሓዊ፣ ክንደይ ወዲ ሓወቦ፣ ክንደይ ወዲ ሓትኖ። Yes, everybody does this. Time out, my friend. Just time out. Stop. Time out እንድሕር ኢልካ እኮ stop. Just time out. What you are doing? ኣበይናይ ዓለም ኣለኻ? እዚ ዘለኻዮ ዓለም ሲ ይወዳደረካ ድዩ? በቃ ምስ ዘለናዮ ቴክኖሎጂ AI ዝበሃል ቴክኖሎጂ መፂኡ ኣሎ ንኩሉ ንዓለም ኮንትሮል ዝገብር። ስራሕካ እውን ክሕድገካ እዩ ዋላ ኢንጂነር ኩን ንስኻ። Are you updating your software? እዚ እኮ ናህና ሶፍትዌር እኮ ሰብ ዝሰርሖ ስራሕ፣ ሰብ ዝሰርሖ ስራሕ ስኒ ስራሕ ክሕድገካ እዩ። ፅባሕ ንግሆ እውን ተመሊሶም እዚኦም ክቃለሱና እዮም እኮ ብረት ኣልዒሎም እውን። So are you updating yourself? ዕድመ ይፈሊ፣ ይር ኣይፈሊ፣ ወዲ 40 ኹን፣ ወዲ 50 ኹን፣ ወዲ ገለ ኹን፣ who matter? ናይ ኣሶሲየት ዲግሪ ግራጁዌት እናገበርኩ 2019 ሲ I was lucky። ኣነ ስፒች ገይረ ነይረ ኣብቲ ናተይ ሴረሞኒ። ሳፕራይዝ ኮይኖም እቲ ናታ እቲ ሂስትሪና መፅእ ከለና ክነሕልፎ ከለና ንዕኦምስ ብጣዕሚ ሂስትሪ። How the hell you doing? ከመይ ጌርካ ካብ ባሕሪ ወፂኻ? ኣነስ ኣጋጣሚ ኮይኑ ባሕርና መርከብና ተገልቢጣ ገለ መለስ ሓደ ሰብ እዩ መይትና። We are lucky፣ 27 ሰባት ኢና ነርና፣ 26 ሓደ ሰብ መይትና። ማይናስ ዋን ጌርና ንማልታ እትዮምና፣ ካብ ማልታ ኢና ኣብዚ ዓዲ ኣትየ ብረፊጂ ማለት እዩ። ሕጂ ንሱታት እየ ኣቕሪበ። ንሱታት እቲ ዕንቅፋት ንሕና ከዓ ሓደ ዩኒቨርሲቲ እዩ ዝነበረና። እቲ ዩኒቨርሲቲ እውን ካት ኮይኑ፣ ላይክ ኣነ ካብ ስድራ ዓብየ እየ። ዕድል ናይ ኦፖርቹኒቲ ኮሌጅ ዝበሃል ስድራ የብለይን። ኣነ ፈርስት ግራጁዌት ዝገበርኩ ናይ ኤዱኬሽን ከምኡታት እዩ ነይሩ። So they are like listening to you. The heartbeat is Allah. So how struggle that education ንክትረክብ ኣብ ዓድኻ፣ how we this is in here, why not ኣነ ኢሎም እዮም ዝሓቱ። ኣጋጣሚ ኣብቲ ሰዓት እዚ ትምረቕ ነበረት ጓል 65 ዓመት እያ። Just purposely መፅያ ክትረኽበኒ ንዓይ ጓል 65 ዓመት። You know why ኢላትኒ፣ I'm doing this a degree, but ናትካ ሂስትሪ ክሰምዕ ከለኹስ በቃ 65 ዓመት ኣብ USA ገይረሲ ዘይመምሃረይ ክሳብ ሕጂስ የጉህየኒ። ሕጂ እንታይ እዩ ዘለኹ? ናብቲ ኤዱኬሽን እየ ዝኸይድ ዘለኹ ኣሕዋት። መሰረታዊ ላይፍ ናህና እዩ፣ ክኸውን ከዓ ዘለዎ እዩ። ዓቕሚ እንድሕር ኣሊካ፣ ዕድመ እንድሕር ኣሊካ፣ go degree። ኮምፒቲሽን ነዚ ዓለም ብውድድር እያ። ካልእ ግን ሞያ ኸይድ። ሲምፕል ተርም ከመይ ገይሩ ኢና ኤዱኬሽን ናይዚ ዓዲ ዝሰርሕ ሓደ መዓልቲ ሒዘ እየ ክመፅእ እየ ድሓን። So ኣብዚ ዘለናይ ዓለም ብክልተ ተመይን ክልተ ነገር ኢንተረስት ኣለውና። ወለድስ simple interest and compound interest ይበሃሉ። So ከመይ ጌርና ኢና ንሕና ኣብ ስታክ ተዋፊርና ገንዘብ ናባና ዝመፃና ደስ በለ? በዛ ቃል እዚኣ፣ በዛ ኮምፓውንድ ኢንተረስት ከሪኦኩም ካልኩሌሽን። ከመይ ጌርና ኢና ኣብ ቦንድ CD ኣዋፊርና ገንዘብ ንዝመፃና? በዛ ሲምፕል ኢንተረስት በዚ እዩ ዝመፅእ። So simple interest ማለት it's rate on the principal original ከሪኦኩም እየ ካልኩሌሽን ማለት። ኮምፓውንድ ኢንተረስት ዝበሃል ሲ ቦዝ let's say 5 ቅርሺ ዋፊርካያ ንበላ፣ ብ5 ፐርሰንት፣ ሶሪ፣ እዚኣ 5 ቅርሺ ዋፊርካያ ብ5 ፐርሰንት ዓብያት ገንዘብ ንበላ። ድሕሩ እንታይ ትኸውን? እታ ብ5 ፐርሰንት ዓብያ ንበላ፣ 2 ቅርሺ ገለ ንበላ ድሓን። So 7 ቅርሺ ኮይና ኣላ። እንደገና እዛ 7 ቅርሺ ከዓ እንታይ ትገብር? ሽዑ ከዓ ክትዓብያ። ስለዚ እቲ ፕሪንሲፓል እቲ 5 ቅርሺ and እቲ ኢንተረስት እቲ እታ 2 ቅርሺ እያ፣ ናይዛ 5 ፐርሰንት ከዓ ንበላ 2 ቅርሺ። እዚን ክልቲኡን ሲ እንደገና ከዓ ኣብ ዝመፅእ ከዓ ወለድ ይኸውን፣ ይዓቢ። ኣብ ሲምፕል ኢንተረስት ግን 5 ቅርሺ ዋፊርካያ ብ5 ፐርሰንት እንድሕር ዕቢኻያ 2 ቅርሺ ትረኽበላ። ስለዚ እታ ሰብ 5 ተደምሮ 2 7 ቅርሺ። እታ ገንዘብካ እንደገና ክትቅፅል እንድሕር ኮይና እታ 5 ቅርሺ በይና ጥራሓ ትቕፅል፣ እታ ክትዓቢ እንድሕር ኮይና እታ ኢንተረስት ናታ። እታ 2 ቅርሺ እታ ወለድስ ኣይትወልድን እያ፣ ስቶፕ ኮይና እያ። ኣብ ኮምፓውንድ ግን ክትቅፅል ኮላ ክልቲአን እየን ዝኸዳ። እታ ዝረኸብካያ 2 ቅርሽን ፕላስ እታ 5 ቅርሽን ክልቲአን ከዓ እንዳዓበያ ከዓ ዓብያ። ደን ትዓቢ ከዓ ትዓቢ። ኣብ ካልኩሌሽን ከርእየኩም እየ። ኣልበርት ኣንስታይን እንታይ ኢልዋ ንኮምፓውንድ ኢንተረስት? እቲ ዝዓበየ most powerful force ኣብ ዩኒቨርስ እዩ። መበል ሻሙናይ ካብቶም ናምበር 8 ኢልዎ። እቲ ብከምዚ በዛ ጉዳይ እዚኣ እዩ ዝኾነ ሰብ ዝህብትም። በዚ ኮምፓውንድ ኢንተረስት እዩ። ብካልእ ሰብ ኣይህብትምኒ። ኣብ እንድሕር እንታይ እዩ ዘለኹ ኣብ ስታክ ትዋፈር ተሊኻ ኣብ ዝኾነ ካልእ ካልእ ሲምፕል ኢንተረስት ትረኽበሉ በዓል ቦንድስ እዩ፣ በዓል CD እዮም፣ በዓል ሃይ ይልድ ሴቪንግ እዩ፣ ከምኡታት እዩ። እቲ በዓል ስታክ ካልእ ካልእ እቲ ሪስክ ዘለዎ ነገር ግን ብኮምፓውንድ ኢንተረስት እዩ ዝዓቢ። እቲ ፕሪንሲፓል ማለት ዝጀመርካዮ ገንዘብ እንደገና እቲ ዝረኸብካዮ ወለድ ክልቲኡ ብሓንሳብ እንዳዓበየ ይዓቢ። እንደገና ኔክስት ታይም ከዓ እንዳዓበየ ይዓቢ። Alright, let me go to my calculation. Stop. Well, thank you. There's a lot of people. I'm glad that. Simple interest. Let's say ብ10 ፐርሰንት ከይድና፣ ብ10 ፐርሰንት 20,000 ኣለዋ። ን10 ዓመት ኣፊርካየን። እዚኣታ ፕሪንሲፓል። ፕሪንሲፓል ማለት እታ ገንዘብካ ትኸፍላ ዘለኻ መጀመርያ። እዚኣ ክትፈልጥዋ ክትሕዝዋ፣ እታ ፕሪንሲፓል ትበሃል ክትተሓዝ ዘለዋ ቃል እያ። ንስኻ መበገሲ ገንዘብካ እዩ ሓወይ። እዚ እቲ ቀንዲ መበገሲ ገንዘብካ እዩ። ስለዚ 20,000 ኣዋፊርካ ብ10 ፐርሰንት ሳይን ጌርካ ን10 ዓመት ኣዋፊርካ ኣለኻ። ካልኩሌት ንገብራ ኢና። ሲምፕል 20,000 ዝረብሖ ብ10 ፐርሰንት ዝረብሖ ብ10 ማለት እያ። ክንደይ ረኺብካ ኣለኻ? 20,000። ስለዚ እታ 20,000 ፕሪንሲፓል ፕላስ እታ ኢንተረስትካ 40,000። That's it። ኣብ 10 ዓመት ሲ እታ 20,000 ሲ 40,000 ኮይና ኣላ። እዚኣ እዚኣ በዚኣ ትረኽባ ገንዘብ በዓል ሲዲ ከምዚ እዩ ካልኩሌት ዝገብር፣ በዓል ቦንድስ ከምዚ እዩ ካልኩሌት ዝገብር፣ በዓል ሃይ ይልድ ሴቪንግ በዚ እዩ ካልኩሌት ዝገብር። በዓል ንሓደ ሰብ እውን ልቓሕ ገንዘብ እንድሕር ኣለቂሕካዮ እውን ሞስትሊ ሲምፕል ኢንተረስት ገይረልካ ኣለኹ ክትብሎ ትኽእል ኢኻ። ብከምዚ ጌርካ ካልኩሌት ጌርካ ትኸይድ ትኽእል ኢኻ። Alright, let's move to compound. The same ኢና ክንጥቀም ኣሕዋት። ኢንቨስቲንግ ካልኩሌተር። እታ 20,000 ሓምፂኻ ኣለኻ ን10 ዓመት እያ። ተመላሲኻ ክንደይ ኢና ኣለና? 10 ፐርሰንት እዩ። ኮምፓውንድ ኣንዋል እዩ። ትውስኾ ገንዘብ የለን። ድሓን ዜሮ ክገብራ እዚኣ። So end of each year እተን 40,000፣ think that እተን 40,000 ዝረኸብካየን ኣብኣ ኣብዚ 10 እያ። ኢንተረስት ክንደይ ረኺብካ ኣብቲኣ? Let me back እቲ ኮምፓውንድ ጥዑም። I don't know why your computer is doing it. ኢንተረስት ክንደይ ረኺብካ? 20,000። ብኮምፓውንድ እንድሕር ኮይና ኢንተረስትኻ ግን እንዳዓበየት እንድሕር ኮይና ግን 31,874። The more money grows፣ እንድሕር እቲ ገንዘብ ንብሎ ዘለና እዚ let's say 50,000 ብ20,000 50,000፣ no፣ 50,000 ኮይኑ፣ 80,000 ኮይኑ፣ 80,000 ኮይኑ ንበሎ እቲ ገንዘብ። Think that 127,000፣ almost 128,000 ወለድ። ጠቕላላ ገንዘብካ ንስኻ 80,000 ጥራሕ ኣዋፊርካ ኣለኻ። ጠቕላላ at the end of 10 ዓመት 207። እዚ ብ10 ፐርሰንት እንድሕር ኣብታ ሲምፕል ኮይና እዚኣ 80 እንድሕር ቀይርናያ ራዮ very easy, nothing። እዚ 80,000 ኢኻ ትረክብ። 80,000 ክትረክብ ድሕሸካ ዋላስ 127፣ almost double? እንተ ነፊዕካ ኣብ ዓመት 3,000 እንተ እቲኻላ፣ 3,000 ኣብ ዓመት እንተ እቲኻላ፣ think that 145,000። So እታ ኮምፓውንድ ኣንዋሊ እንድሕር ኮይና፣ ማንዝል እንድሕር ኮይና፣ እዚኣ 500 ቅርሺ እንድሕር ጌርካያ end of each month ክንብላ ኢና። Think that እቲ ሞር ኣብ ወርሓዊ እንድሕር ኮምፓውንድ ትገብር ኮይና ከዓ እቲ ዝበለፀ። ናብ 300 ገለን። ሕጂ እሰነን ተን ቀንዲ ፍልልይ ናትካ እዚአን ተን most important። እቲ ማኒ ገንዘብካ ክንደይ ግረው ተገይሩ። እንድሕር ቢዝነስ ትውንን ኣሊኻ on average 20 ፐርሰንት እንድሕር ኮይኑ፣ እዚ ማንዝሊ 500 ተእትወሉ እንድሕር ኮንካ it's gonna be big። ቤና እዛ ካልኩሌሽን እዚኣ ኣለኒ፣ ካልእ ከምፃኤ probably ፅባሕ ናይታ ካልኩሌሽን ጥራሕ ክንገብር ኢና። So this is the ፍልልዩ ማለት እዩ። Okay፣ alright፣ interest rate። ኢንተረስት ሬት ትወስዶ ብዝተኻእለ መጠን እንድሕር እቲ ዘለኻዮ ግዜ ዕላማን ፕላንን እንድሕር ትፈልጦ ኮንካ ፊክስድ እንድሕር ኮይኑ ዝበለፀ እዩ። እዚ ንኣብነት ገዛ ክትገዝእ፣ ማኪና ክትገዝእ። ሕጂ እንታይ ዘለኹ ፊክስድ እንድሕር ኮይኑ ኣይትሽገርን ኢኻ። ክሳብታ ነታ ሳይን ዝገበርካያ ዓመት በታ ፊክስድ ትኸፍላ ኢኻ ትኸፍል ማለት እዩ። እንድሕር ቫሪያብል ኮይኑ ግን ከምቲ ዝበልናዮ ናይ ሓደ ሰብ ኣብዚ ግዜ 9,000 ይኸፍል ነይሩ፣ ሕጂ 15,000 ዝኸፍል ዘሎ ቫሪያብል ስለ ዝኾነ ጥራሕ 6,000 ኤክስትራ ዝኸፍል ዘሎ፣ እዚ ኣማራፂ ይብሉን። It's just business types of loan SBA ዝበሃል ክሳብ ዝኾነ እዩ ማለት እዩ። ኢንተረስት ሬት እዚ ከዓ ትረኽቦ ከይድካ ትገዝኦ ነገራት ማለት እዩ። ኤዱኬሽን ኢልና ኢና፣ ብዛዕባ ኤዱኬሽን ኣብቲ ገሊፀ እየ። ግን ኣብዚ ሰዓት እዚ ንስኻ 17 ቅርሺ ንሰዓት ዶ ክትክፈል ይሕሸካ ዋላስ ከባቢ 50 ቅርሺ ንሰዓት ክትክፈል? ኣየና ይሕሸካ? 50 ቅርሺ ከም ትብለኒ ይስሕትን እየ። ነዚ 50 ቅርሺ ግን go almost 7 years እንድሕር ኬድካ ውፅእን እንድሕር ካልኩሌሽን ጌርና ብ17 ተእትዎ ገንዘብ ንዓመት፣ እንደገና ብ50 ተእትዎ ንዓመት፣ let's do 40 ሰዓት ኣለካ ኣብ ሰሙን ንበሎ 8 ሰዓት ትኸይድ፣ like 8 times 5, right? 40 ሰዓት ኣለካ ኣብ ሰሙን። So times 52 ክንገብራ ኢና እዚኣ። 40 ሰዓት፣ no, sorry፣ 40 ሰዓት times 52፣ 52 weeks ኣለዋ ኣብ ዓመት ማለት እዩ። ክንደይ? 20 80 ሰዓት ሰሪሕካ ኣለኻ። 20 80 ክብል ከሎ 2080 ብ17 ቅርሺ እንድሕር ትኽፈል ኣሊኻ 35,000 ኣእቲኻ ኣለኻ ኣብ ዓመት። ኦኬ፣ 35,360። እንድሕር እዚኣ 20 80 ብ50 ቅርሺ ትኸፍል ኮንካ ከዓ ክንደይ ኣእቲኻ ኣለኻ? ርአይ፣ 104,000 ኣእቲኻ ኣለኻ። ርአያ፣ 104,000 ዶ ብዓመት ምእታው ሕሸካ ዋላ 35,000 ኣብ ዓመት? 104። ነዛ 104,000 ንኸተእቱ ክንደይ ዓመት ተኸሲርካ ኢኻ? 5 ዓመት ከስራ ንበላ። ነዚኣ ሲ ኣይትስራሕ ንበሎ፣ 5 ዓመት ተፀጊዕካ ንበር። ኣነ ግን እዚ ግን ከተእትዎ ትኽእላ። ነዛ 35,000 ዘላ ዝረብሖ ብሓሙሽተ እንተኢልና 175,000 ኣብዘን 5 ዓመት ን 5 years ኢንካም ከሲርካ ኣለኻ። ጥራይ ትምህርትኻ ጥራይ እንተጌርካ፣ ሓገዝቲ ተልዮምኻ፣ እዚ ኻ ኢንካም ካለው እንድሕር ኮንካ ብዚሮ ገንዘብ ክትመሃር ትኽእል ኢኻ ኣሕዋት። You don't have to፣ መንግስቲ ክሕግዘካ ክእል እዩ። ስለዚ 175,000 ዶ ምእታዊ ሕሸካ ኣብ ዶ ምእታዊ ሕሸካ ብ5 ዓመት ዋላስ ካየእተኻ 175 እንተተማሂርካ ብ5 ዓመት ካቨር ክትገብረን ኢኻ? እተን 175,000 ሲ ኣብዚኣ ኣብ ሓደ ዓመት ከተእትወን ትኽእል ኢኻ ምስ ተምሃርካ። ብሕልፊ ኢንካምካ ናብ 60 ቅርሺ እንድሕር ከይዱ፣ ኢንጂነሪንግ፣ ሳይበር ሴኩሪቲ፣ ካልእ ካልእ ተፅኒሕካ። ራእይዎ፣ this is 5 years ተእትዎ ዘለኻ lower level ኮንካ ምስ ተምሃርካ ኣብ ውሽጢ ሓደ ዓመት ከተእትዎ ትኽእል ኢኻ። እዚኣ ኢና ንብል ዘለና እኮ እዚኣ። ምስ ተምሃርካ ሲ ኣብ ውሽጢ ሓደ ዓመት ከተእትወን ትኽእል ኢኻ ነተን 175 ዓመት። እዚ ከዓ ስቕ ኢልካ ጥራይ ትምህርቲ ኮንኩን ዘለኹ 5 ዓመት እንዳሰራሕካ ይሰርሕ ኣለኹ ከም ደስ በለ። ቆልዑ ይዕቢ ኣለኹ ከማኻ። ንኣሽቱ እዮም ደቀይ። መርገጆም ይኸፍለሎም፣ ናይ መኪና ይኸፍለሎም፣ ናይ ካልእ ሰበይታይ ዝሰርሕ ገዛ ቴክ ኬር ትገብሮ ንዑ እያ ተዕቢ ዘላ። ይገብራ ኣለኹ ኣታ ኣነ ላይፈይ ምሳኻ ይሰርሓ ኣለኹ። ስለዚ እዚኣ ኣበየናይ ተርም ኢኻ ንስኻ ክትወስድ ትደሊ? ኣብ እስኪ ንገረኒ። ናይ መደብ፣ ናይ ዕላማ፣ ናይ ፕላን እንድሕር ኮንካ፣ what do you want to choose? 5 ዓመት ስእልካ ከይድካ ዶ 175 እተውካ፣ like, just, you know, ስእልካ ከይከድካ ትምህርትኻ ወዲእካ፣ then 104 ክንጅምር። Then next year ኢኻ እኮ ተን ገንዘብ ኣብ 2 ዓመት እኳ ከነዚ ከተሕውዮ። مع السلامة ሽዑ። ላይፍካ change everything ኣሕዋት። ናብራ፣ ሓዳር፣ ስድራ ቤት፣ ፋሚሊ፣ ብምሉእ ነገር ኢኻ ክትቅይሮ ሽዑ። እቲ ከባቢ፣ እቲ ኔበርሁድካ፣ ኮሚኒቲኻ ኣገልጋሊ ትኸውን። ከምዚ መፂኻ፣ ከምዚ ኣነ ዝገብሮ ዘለኹ መፂኻ፣ በቲ ተማሃርካዮ ከዓ ክትምህረና ትጅምር። ንኣሽቱ ኣሕዋትካ ከተተባብዕ ትኽእል። ተምሃሩ እንዳበልካ ክትዛረብ ትኽእል ኢኻ ሽዑ። ከም ወይ 7 ዓመት ካይመሃር ዶ 70 ዓመት ዝድንቁሩ ዝበሃል ናይ ዓድና ምስላ። ሓራም እቶም ኣቦታትና ክዛረብዎ ከለዉ እቲ ቃላት ብርትዕ ይብል እምበር ብጣዕሚ እኮ ኢኻ፣ ብጣዕሚ ኢኻ ትገርም። You don't have to even this, like, technically ከይድካ ክትቅይሮ ትኽእል ኢኻ። ኣብቲ ኤዱኬሽን ግን this is a lot benefit with it። ብጣዕሚ መዓት ዝኾነ በነፊት። ሕፉር ናይቲ ሕብረተሰብ ኢኻ ንስኻ። መጻኢ ናይቲ ሕብረተሰብ ኢኻ ንስኻ። ቀላሲ ኢኻ። ደቅኻ ሰርቲፊኬት ኣየድልየካን እዩ፣ ምምሃር ተምሃሩ ትብሎም ኢኻ። ኣብኡ ናይ ተመረቅካሉ ግበሮም፣ ኣብኡ ሰርቲፊኬትካ ግበረሎም፣ ኣብቲ መንደቕ ግበረሎም። They should know that. They can follow it. ኣብ ዓድና እንተሪኢኹሞ ደቂ መምሃራን መምሃራን ዝኾኑ፣ ደቂ መምሃራን ትምህርቲ ዝመሃሩ፣ ደቂ መምሃራን ደካትር ዝኾኑ እንታይ ስለ ዝኾኑ? ሓደ ዓብዪ ሓዎም እንድሕር ኮሌጅ ወዲኡ ዩኒቨርሲቲ ተመሪቑ፣ እቲ ሓደ ካብታ ፋሚሊ ቀፂሎም ኣለዉ። እንታይ ስለ ዝኾኑ እዮም? ይስዕቡ። ሻውዓይ ክፍሊ በፂሑ ንእሽተይ ሓወይ መፂኡ ብዛ ዓዲ፣ he's gonna graduate next year፣ ክምረቕ እዩ። ኣብ ዓድና ሻውዓይ ክፍሊ በፂሑ፣ ኣብ 5 ዓመቱ ሓደ ዲግሪ ክውድእ ሕጂ። ንኡ ከማን 5 ዓመት ዝወሰደሉ ኣትሌት ስለ ዝኾነ ናይቲ ዩኒቨርሲቲ ማለት እዩ። ሕጂ እንታይ ዝብል ዘለኹ፣ he's following. I just push him. ከተኸፍለሉ ገንዘብ ምንም፣ ባዕሎም እዮም ዝምህርዎ። ሓደ ንሱ ቴክኒካሊ ጎያየ ስለ ዝኾነ ባዕሎም ወሲዶም ባዕሎም እዮም ዝምህርዎ ዘለዉ። ይጎይኡ፣ መዓት ሽልማትን መዓትን ገለ ናይቲ ስቴት፣ ናይቲ ቤት ትምህርቲ፣ ናይ ኩሉ እንዳተዓወተ እዩ ዝኸይድ ማለት እዩ። እዳ ዝማረር ዋላ ዝተዘይኮነ ኣብ ዘለኹ ዓዲ እውን ገዝኡ ክነብር ይኽእል እዩ። ምሳይ ድዩ ዋላ ምስ ኣሕዋቱ ድዩ ምስ ካልእ ኮይኑ እውን ክመሃር ይኽእል እዩ። ብናፃ ትምህርቲ፣ ገንዘብ ኣየድልዮን። ኮፍ በል፣ ስነ ስርዓት ግበር፣ እንታይ ኣለካ? ሓዳር ተልዮምኻ፣ ቆልዑ እንተልዮምኻ፣ ኣነ ይጥሕሶ ኣለኹ፣ ከማይ ጠሓስ ኢኻ ዝብለካ ዘለኹ። ከምቲ ንእሽተይ ሓወይ ሲንግል እንድሕር ኮይንካ ሲንግል ይነብር ኣሎ፣ ይኸይድ ኣሎ፣ ስቲል ይመሃር ኣሎ። ኣይሰሪሕ ይፈልጥን። መፂኡ ንማኪና የድልዮ ይሓተካ፣ ሎን ትቦ። You know what? ኣነ ዕዳ ንእሽተይ እየ ዝቦ። መኪና ሎን። ሳመር ምስ መፀ ስራሕ ይህቦ። ስራሕ እተን ዕዳ ዝኸፈል፣ እተን ዝወሰድካዮ ነታ መኪና ክትገዝእ paid off። ናይ ኢንሹራንስ መኪና ኦኬ፣ ሕንካ ምፃእ። ሳመር ምስ መፀኻ ጣዕጣዕ ኣቢሉ ከዓ ከፍለ ይሰርሕ። ናይ ሳመር ከዓ እቶም ተምሃሮ ከዓ መኒ ስራሕ እዩ ዘሎ። ሕጂ እንታይ ዝብለኩም ዘለኹ፣ just technically if you want to do it, you can do it. ያ 40 ዓመት ምስ low payment ዲኻ ክትነብር ትደሊ ዋላስ just within 10 years ቀይሮ ናብ 40 ዓመት ዝበልናዮ፣ እዚ 35 ሽሕ ዝበልናዮ ናብ 40 ዓመት ተቐይርካዮ ዶ? እዚ 140 ሽሕ ዋላ ብ10 ዓመት ሲ ኣብ ሓፂር ግዜ ኢኻ ከተእትዎ ትኽእል። እዚ ሲ 40 ዓመት ዝወስደልካ ነዚ ኢንካም ነዚ ከተምፅኦ። እዚ 40 ዓመት ከምዚ እንዳሰራሕካ ዶ ይሕሸካ ዋላስ 10 years 140 ጌርካ ንኩላ ካቨር ትገብራ? ከተማ ሃገር ካብ መን እያ? ኤዱኬተር እና ሃብታም እያ ትህነፅ። ምንም ብኻልእ ኣይትህነፅን እያ። በቶም ሃብታማን በቶም ምሁራትን። ካልእ ብመን ክሃንፃ ይኽእል ነታ ሃገር? ንሶም ባይታ ይፈጥሩ፣ ንሶም መንገዲ ይፈጥሩ። ንሶም መንገዲ ዝፈጠሩ፣ ንሶም ባይታ ምስ ፈጠሩ ከዓ እቲ ጉልበት ከዓ ጉልበት ክመፅእ እዩ ማለት እዩ። So ሓንቲ ሃገር፣ እዚኣ ዝሰረቅኳ ካብ ሬይ ዳያሎ፣ ሓንቲ ሃገር ሓያል ዘብላ ነጥብታት ኢና ንመፅእ። ኤዱኬሽን ናምበር ዋን ኢልና ኢና። ምህዞ መሃዝቲ እንተተፈጢሮም ኣብኡ፣ ኢንተርፕረነርስ ከዓ ናምበር ቱ፣ ቴክኖሎጂ ዲቨሎፕመንት በቃ ንሱ ናምበር ቱ። ኣብ ዓለም ለኻዊ ዘሎ ውድድር ዕዳጋ ከም ወይ ዝበል ናይ ኮምፒቲሽን እንድሕር ትገብር ኮንካ እቲ ግሎባል ማርኬት እንዳፀፈፈ እዩ ዝፀፍፍ። እቲ ስራሕ ንክትወዳደር ክብል ሲ ነገራት ፅፉፍ እንዳቀረብካ ቀረባ ትኸይድ። So እቲ ቁጠባዊ ውፅኢት፣ እቲ ኣውትፑት ትገብሮ፣ ሰደድ ትሰዶ ድዩ፣ ንግዲ ተምፅኦ ድዩ፣ እዚ ከዓ ኣዝዩ ኣገዳሲ። ሕጂ ናብዚ ክትመፅእ እንድሕር ኮንካ እንታይ እቲ ማተርያል ኣብ ውሽጢ ሃገርካ እንድሕር ተወዳደርቲ ኣለዎም ከዓ ፅፉፍ ክትሰርሕ ትኽእል ኢኻ። ግን ፅፉፍ ምስ ሰራሕካ ካብኡ ብልጫ ጌርካ ከዓ ናይ ሰደድ ክትፍትን ኢኻ ማለት እዩ። ዳሓ ነዛ ዓለም ሸር ትገብረላ እንታይ ስለ ዘለካ? ኣብ ኤርትራ ዓሳ ድዩ፣ ጨው ድዩ፣ ወላ ኢንቨስተር ድዩ፣ ወላ ሶሪ ቱሪስት ድዩ፣ እንታይ ኢኻ ሸር ክትገብረላ ንዓለም? ካልእ ወተሃደራዊ ብርታዐ the most important የድልየካ እዩ። ስትሮንግነስ ናትካ በዓል ይዝከረኒ ኣብ ናይ ጀርመን ሲ ወተሃደራዊ ደሓን እዮም ኣይፀቕጥሉ ነይሮም። ብሰንኪ ናይ ዩክሬን and ራሻ ተመሊሳ መዓት ኢንቨስት ክትገብር ጀርመን። ወተሃደራዊ ብርታዐ የድልያ ከም ምዃኑ ፈሊጣ እያ። ህልወካ እዩ። USA ሪኢኹሞ ዶ? ልዕሊ ክንደይ ቢሊየንስ ኦፍ ቢሊየንስ ናይ ወተሃደራዊ ሓይሊ ስፐንድ ይገብሩ። That's a lot of money. ሚሊታሪ የብለካ። ኣብ ስራሕ እንድሕር መፂ ሓደ ከምዚ ዓይነት ካርድ ኣለካ፣ ሚሊታሪ ሰርቪስ ይብለካ። ስለዚ ዲስካውንት ይፅበ ካባኻ 5%፣ 10% እቲ ዝገዝኦ ኣይተም። So military is strong. እቲ ፓወር ኦፍ ናይቲ ፋይናንሻል ሰንተር ኦፍ ናይቲ ካፒታል ኣገዳሲ እዩ ናይቲ ዘለኻዮ ዓዲ። ባጤራኻ ከመይ እዩ ስትሮንጎ ናቱ? ካረንሲ ሪዘርቭ ናቱ እንታይ እዩ ባጤራ? እንታይ ዓይነት ባጤራ እዩ ዘለካ? ቫሊድ ክትገብሮ ኣለካ። ነቲ ባጤራኻ ስትሮንግ ክኸውን እኮ ሰደድ ብኡ ሰባት ክገዝኡ ክኽእሉ ኣለዎም። ኤርትራ 1500 እያ ትሽረፍ ምስ ዶላር ክብለካ ከሎ፣ ኦኬ፣ ኤርትራስ እንታይ እያ ሰደድ ገይራ ናብ ደገ? ብናይ ኤርትራ ናቕፋስ ደማንድ ኣለዎ ድዩ እቲ ናቕፋና? ማለት ሰብ ይደልዮ ድዩ? ኣይመስለንን። ሰብ ክደልዮ ግን እንተፍሪኻ ብዙሕ ሰደድ ንደገ እንድሕር ክሰድድ ጀሚርካ፣ መፂኦም ብናቕፋኻ ኣሽሪፎም ካብ ዶላር ናብ ናቕፋኻ ቀይሮም ብናቕፋኻ ክገዝእዎ እንድሕር ክኢሎም ኣብኡ ሪዘርቭኻ ሃይ ክትገብሮ ኣለኻ። ክንኡ ግን 1500 ኮፍ ስለ ዘበልካያ እቲ ሬት፣ እቲ ካረንሲ ኤክስቸንጅ ምንም ትርጉም የብላን። Why dollar strong? Everybody need exchange of money ናይ ዓለም ማለት እዩ፣ right? ኪንኡ ግን ዶላር ንግደፎ፣ ካልእ ንግደፎ። ናህና ናቕፋ ኣትዮም ኣብ ሰደድ ተጠላቢ ንብረት እሞ ነዳሉ፣ ዝበለፀ ንብረት እሞ ነዳሉ፣ ነቲ ዝበለፀ ንብረት መፂኦም ክገዝእዎ እንድሕር ኮይኖም ሲ ክሽምትዎ ኣለዎም ብቲ ናቕፋ። So በቲ ናቕፋ ምስ ሸመትዎ፣ that is our money is strong። ሽዑ ያ ሸርፊ እንዳሓሰረ ይሓስር፣ ካልእ እንዳሓሰረ ይሓስር። ሓደ መዓልቲ ኣብዚ ክትዕ ኣልዒልና ሲ እቲ ዩኒቨርሲቲ ብቋንቋና ብትግርኛ ክኸውን ኣለዎ። Like, okay፣ ፅቡቅ ፅቡቅ፣ ግን do you have that ጠለብ ኣለካ ድዩ ንዓኣ? ንስኻ ብትግርኛ ዩኒቨርሲቲ ስለ ዝወዳእካ፣ ማስተር ስለ ዝሃለውካ ሲ እንታይ ዓይነት ፕሮዳክሽን ኣለካ? እንታይ ዓይነት ቴክኖሎጂ ኣለካ? እንታይ ኢኻ ቴክኒካል ራን ክትገብር? ቴሌቪዥን ገዚእካ ኢኻ ወልማርት ሲ ብእንግሊሽ እያ ኣብ ኤርትራ ተፍርያ ኣለኻ እዛ ኣይተም እዚኣ። መጀመርያ ኣፍራይ ናይቲ ሃገር በቃ ፕሮዲስ ክትገብር። በዓል ቻይና ስለምንታይ ቋንቋ ይጥቀማ? የፍርያ ስለ ዝኾነ። ደደንከር ብዛዕባ እንግሊሽ። ሕጂ ንሕና ከዓ እቲ ፍረ እቲ ቀንዲ ምስ ኣፍረኻዮ ቋንቋኻ ሶፍትዌር ተእትወሉ፣ ቋንቋኻ ኢንስተል ትገብረሉ፣ ቋንቋኻ ተምሃሮ ተማሂሮም ይኸዱ። ናይ ዓለም ብዙሕ ኣይግደሰካን እዩ። ምክንያቱ ተደላይ ንዓለም ንብረት ተጥሪ ኢኻ ንስኻ ኣብ ዓድኻ። ዋላ ቱሪስት ንበሎም ተደለይቲ እዮም እኮ። ዋላ ፅቡቅ ዝኾነ መዘናግዒ ባፅዕ ዝኩሉ ዘለና ወደባትና ስምይ ዝበለ እንድሕር ጌርናዮምስ ይደልዩኻ እዮም ንዓኻ መናፈሺ። ብኡ ከንብረካ ይኽእል እዩ። ምክንያቱ ውሕድ ህዝቢ ኢኻ። ማልታ ትበሃል ዓዲ ኣብ ዓመትን 6 ወርሒ ገይረ እየ። ሊሮ እዩ ዝበሃል ገንዘብ፣ ተዘይተጋግየ ሊሮ እዩ ዝበሃል ገንዘብ ብጣዕሚ ክቡር፣ ካብ ዶላር ካብ ዩሮ ዝኸበረ። ምክንያቱ ሓንቲ እንታይ እዮም ንሳቶም ብቱሪስት እዮም ዝነብሩ። ቋንቋኦም ይዛረቡ፣ they don't care English። ምክንያቱ እቲ ቱሪስት ምግባር ኣብኡ ሰብ ብብዝሒ ይመፆም፣ ብብዝሒ መፂኡ ዕዳጋ ይሽምተሎም ኣሎ። ኣብኡ ሆቴሎም ይቕኒ ኣሎ፣ ናብቲ ባሕሮም ይኸይድ ኣሎ፣ ከፊሉ ይኣቱ ኣሎ፣ ዕዳጋ ወፂኡ ማልያ ወዲ ማልያ ክሽምት እዩ፣ ኩሉ ነገር ግዜ እቲ ዶላሮም ከሽርፍዎ እዮም ነቲ ገንዘብ። That's why their money is strong። ዝነኣሰት 250,000 ህዝቢ ዝነብሩ ክንዲ ኣስመራ፣ ክንታ ምጭውቲ ርእሲ ከተማና እየ ዝዛረብ ዘለኹ ኣነ። እታ ማልታ ካብኣ ኣይትዓብን እያ። ውፅእ ኢልካ ማልታ እንታይ ዝበሃል ማልታ ቫሌታ ገለ ትበሃል እያ እታ ርእሲ ከተማ። ውፅኢኻ እቲ ስትራክቸር እቲ ህንፅኡ ገለመለ ናይ ጥንቲ እዩ። 250,000 ህዝቢ፣ ርብዒ ሚልዮን ህዝቢ ዘለዎ ዓዲ እያ። ብቱሪስት ነበር ኤርትራ ክትከውን ትኽእሉ። የስ፣ ናህና ስምበሺ ከማን እኳ ናቹራል ሪሶርስ ትረፍ ኣኒማልስ ኣለና፣ ካልእ ካልእ እውን ኣለና። ተባሕጎገ መሬት ኣለና፣ ጎቦታት ኣለና፣ በረኻታት ኣለና። እቲ ግደፎ፣ እቲ ብዘይካ እቲ ባሕሪ እየ ዝዛረብ ዘለኹ ኣነ። መሐንበሲ እቲ ካልእ ካልእ ተመሳኺ ኣለና። እቲ ብኡ ዝፈሪ ፍርያት፣ እቲ ብኡ ዝፈሪ ጥረምረ ንሱ ንባዕሉ ተወሳኺ እዩ። So look this investors፣ እቶም ኢንቨስት ትገብሩ፣ ኢንቨስት ክትገብሩ ትኽእሉ። እዚ ነገራት እዚ ተጠንቀቑሉ። በቃ እዚ ዳታ እዚ ክጽንዑ በጃኹም ፈትን። ኮንሱመር ስፐንዲንግ፣ ንሕና ኣብ ዕዳጋ ከይድና እንታይ ኢና ንሽምት? እቶም ስፐንድ ዝገብሩ ህዝቢ ኣብዚ ወርሒ እዚ ክንደይ ሰብ ስፐንድ ገይሮም ክመፅእ እዩ ዳታ። GDP ዳታ ከምዚ ዝበልናዮ ውሽጣዊ ሃገር ሃብቲ ናይቲ ሃገር፣ ኣንኤምፕሎይመንት ክንደይ ኣለዎ ዓዲ ውዕል ሰራሕተኛ፣ ዌጅ ደሞዛት እንታይ ይመስል፣ ይውስኽ ዶ ይዓቢ ኣሎ? ንኣብነት ኣብዚ ዓመት እዚ 3 ፐርሰንት ጥራሕ ይወሲኹ ዘሎ። And then inflation ክብል ከለኹ PPI፣ CPI፣ እዚ ኩሉ PCE፣ sorry፣ PCE እዚታት፣ ፌድ እንታይ ይገብር ገለመለ፣ እዚ ኩሉ ክንፈልጦ ክንክእል ኣለና። ታይም ቱ ኣክት ደይለኩም ዓንተቦ፣ ታይም ቱ ኣክት። ኣብ USA ዘለኹም እዚ ብሮከሬጅ ኣካውንት ኣለኩም። Do you want to invest, start in stock? Right in here. Do you want S&P? Do you want ETF? Whatever you want. You want mutual fund? ኣብዚ ክፈቱ፣ ጀምሩ እስኪ። ኣብዚ እስኪ ሕጉስኒ፣ ጀምሩ እስኪ። Webull easy to run, Robinhood easy to run, M1 Finance easy to run, Fidelity easy to run። ካልእ እኳ ደሓን ይፅናሕ፣ ካልእ እውን ቀሊል እንዲ፣ ግን it's I love M1 Finance, I love። ኣነ Fidelity ጥቀመ ብዝሒ፣ M1 Finance ቃ መምሃሪ ጥቀመሉ። Easy, you can do that። እንታይ ክትገብራ ትኽእል ኢኻ? እታ ባዕልኻ፣ ስሙ ሃበኒ፣ what do you call፣ እታ ባዕልኻ እታ ፓይ ክትሰርሓ ትኽእል ኢኻ። ሶሪ፣ እታ ፓይ ክትሰርሓ ትኽእል ኢኻ። ክንደይ ሆልድ ይህልወካ በዚ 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 ማለት እዩ። So ቆልዑ እንታይ ሂበኒ ቴሌፎን ከርእየኩም እየ ደሓን። I will try to share to you. So ኣበይ ኢኻ ትኸይድ ማለት እዩ? Okay, let me bring my phone ካብ ወደይ። Let me just፣ እቲ M1 Finance ከመይ ገይረ ራን ከም ዝገብራ ኣለኹም ዲኹም? ብዙሓት ሰባት መጀመርያ ስቕ ኢልካ ኣይኮን ዝልፍልፍ ዘለኹ ኣነ። ናይ ሓድሽ ዓመት። Oh yeah, that's good enough. Let me just bring my phone. Okay, give me my phone. Give me my phone. Give me my phone. I want my phone. Hold on, hold on. I'm back. እወ፣ 2 ሰዓት ሙሉእ ኣብ ላይፍ ጌርካስ ነሽነሽ ተቐይርካ ኢላትኒ። በቃ ካላስ ሰበይተይ። ነሹ ነሽነሽ ከምኣ ድዩ ዝገብር? ኦኬ፣ እቲ M1 Finance ከሪኦኩም እየ። ስቲል መምሃሪ ስለ ዝጥቀመሉ ፀገም የብለን። ኣነ ኣብዚ ብዙሕ ንዕኡ ዝሓብኦ ነገር ምስጢር ኣይኮነን። ኦኬ። ኦኬ። ኦራይት። እዚ earn, invest, spend, borrow. So M1 Finance ንምንታይ ፈትዎ ተልኩም ደስ ብላ፣ I will just show you. I don't have any problem in this. This is how. ኒክኔም ኣነ ዓንዶም ኢለ ኣለኹ። እቲ ናተይ ፖርቶፊሎ እዚኣ እያ። ለሰይ መምሃሪ ዘእተኽዎን ገንዘበን እዚኣተን ሶፋርሲ 22.56% ዓብየን ይብሎ ኣሎ። እንታይ ኣነ ማኔጅ ገይረ ዘለኹ ኣብዚአን እዘን ፓይ እዚኣተን ሽዱሽተ እየን። ሽዱሽተ ካምፓኒ እየ ሆልድ ገይረ ዘለኹ። ማኔጅ ፓይ ኖ ፐርፎርማንስ ካይደ። ኤርን ዲቪደንድ ከኣ ኣለኒ ንኣብነት 32.80 ገለተን፣ ካልእ ማርኬት ጌን ዝገብሮ ሽሕን ገለን። ሶ ክንደአን ሆልዲንግ ካምፓኒ ናተን ግን ሽዱሽተ እየን። ኦኬ፣ እተን ሽዱሽተ እዚአን ንህለኩም፣ ቫንጋርድ S&P ኣለዋ፣ ቴስላ ንህለካ፣ ኣማዞን ንህሎ፣ ኣነ QQQ ETF ትፈልጥዋኹም፣ QQQ ማለት ንህልካ፣ እነን ኣፕል፣ ማይክሮሶፍት። That's all I have. So ነዚአን ሓንሳብ ሴት ገይረ መምሃሪ ስለ ዝጥቀመሉ ብዙሕ ድሓን ኣብቲ ቤናታ ክላስ ከምፃ ሓደ መዓልቲ እዚአን ስለ ዝገብረ ክንደይ እየን ዝዓብያ ዘለዋ እዚኣተን ንህለኩም። Just very good. ንኣብነት ኣፕልስ ራዮ 12.12። So in general 22.56 ግሮ ገይሮ። እዚኣ ንምንታይ ታፓይ ከምዚኣ ተምፃለ? እዚኣ ታፓይ እያ። እዚኣ ክቀያይሮ ክቕንሶ እንድሕር ደልየ ማኔጅ ክገብሮ ይኽእል ነዚ። እተን ሆልዲንግ ካምፓኒስ ኣብዚኣን ኣለዋኹም። ተስላ ኣነ ዘእትኽዋ ገንዘብ 50% ሒዛ ኣላ። ኣፕል 25% ሒዛ ኣላ። ኣማዞን 25፣ ማይክሮሶፍት 25። እንደን ኢንቨስኮ QQQ ትረስት ከዓ 25፣ ቫንጋርድ 25። ሕጂ 100% ክኾን ኣለወን እዚአን ተደሚረን ኩለን 100% ክኾን ኣለወን ኩለን እዚአን ኣብ ኣሲድ ኣትየን ብምልአንስ ናብኣ ዝኣተዋ ዘለዋ፣ እታ ዘእተኽዎ ገንዘብ ሲ ተደሚረን ናብዚኣ ክንዲዚኣ ክመፃ ኣለወን ማለት እዩ። So this is my holding። እዚ ንመምሃሪ እዩ። That means not actual my investment ኣይኮነን እዚ። I do ፊደሊቲ እየ ዝጥቀም ኣነ፣ ግን እዚ ከም መምሃሪ ስለ ዝጥቀመሉ very easy to manage, very ንዓኻሲ እንታይ ይብል ኣለዉ ሕጂስ 2000 ሲ 8% ገንዘብ ውሰድሉ። እቲ 2000 እንድሕር ወሲደ 8% 22 ተዕብየስ ፀገም ኣይኮነን። ማርጅን ይበሃል እዚ USA፣ ዕዳ ማለት እዩ። ከፍሎ እንድሕር ናተይ 50% ዳውን ኮይኑ ስታከይ፣ ነዛ 2000 ንክወስዱ ክብሉ እቲ ስታክ ባዕሎም ሸጥዎ። I don't want it። So ናብታ ፖርቶፊልዮ እንድሕር ከይድና ግን እታ ፓይ እዚኣ እያ። So you can manage the pie, you can edit pie ክትገብራ ትኽእል ኢኻ፣ and then buy and sell, don't touch it, and then rebalance, don't touch it። ነዚኣ ከም ኣበይ ንረኽባ ንዝብል እንድሕር if you want to create that, go ahead, ፊደል ፋይናንስ ምስ ናይ መብርህ ብርሃነ፣ M1 ፋይናንስ ዝብል ኣሎ ኣብቶም US እትርከቡ። ኩላ እዚኣ ምሂረ እየ። ድሕሪ ኣገዳሲ ኮይና ከ ኣብዚ ደሓን ተመሊስካ ኣብዚ ድገመልና ትብሉና እንድሕር ኮንኩም፣ ኣብኡ ቁሩብ እንድሕር ኮምፕሊኬትድ ኮይናትኩም ከዓ ትመለሱኒ፣ መሊሰ ክምህሮ እየ። ምክንያቱ I'm not the guy፣ ብዙሕ ሽግር የብለይ ከምፅአ ማለት እዩ። So እዚ ኩሉ እቲ ፋንዲን ሂስትሪ፣ ክንደይ ተእትወሉ፣ ክንደይ ትገብረሉ፣ ማንዝሊ ሴት ክትገብሮ ትኽእል። ኣብዚ ኣነ መምሃሪ ስለ ዝጥቀመሉ I don't do it። I let this money grow, I'm not gonna touch it። ንሰባት ብዙም ገይረ በዚ ምህር እየ ክምህር ከለኹ ማለት እዩ። So stop sharing። All right, my friend። ክሊን ኣፕ ክንገብር እስከ፣ ክሊን ኣፕ ገለ 2 ሰዓትን ሓቃ እንደ ደኣ ሰበይተይ ክትብሉኒ እንዳኣና ነሽነሽ ተቐይርካ ኢላትኒ። ነሽነሽ ነዊሕ ድዩ ዝገብር? I don't know። ሓቂ እኮ wash your hands ይብለኒ። ሓቂ እዩ። እዚኣ wash your hands። He's right, he's right። እቲ ተኣሽሙስ ክህሉ ኣለዎ፣ እቲ ሳኒታይዘር፣ ሃንድ ሳኒታይዘር ክህልወኒ ነይሩ። Okay, yeah, you're right, thank you። Okay ኣሕዋት፣ thank you so much። ሓፈሻዊ መጠቓለሊ ናይ 2 ሰዓት ይኸውን ኢና ነዊሕ ከይድና ሎማዓንቲ ብዛዕባ ኢንቨስትመንት። I hope እቲ ኣክሽን ወሲድኩማ ትኾኑ ተስፋ ይገብር። ሕፀብ የሳምና ገይረ። Thank you, thank you። He's right, she's right, wash your hand። እቶም ሓካይም ኣለኹም ኣብዚ ማለት እዩ። ከላስ ከምዚ ብዛዕባ ገንዘብ እንድሕር ርኢና ባዕላና don't do that ገለ ንብል ኣለኹም ኣብዚ ገለ ማለት እዩ ሓካይም። So thank you ኣሕዋት። ገለ እንድሕር ኣሎ ኮይኑ ክንዛረቦ ንኽእል፣ ወይ ከዓ ሕቶታት ተልዩ ናብ ሕቶታትኩም ክንምልስ። ከምኡ እንድሕር ኮይኑ ግን we love you። 2 ሰዓትን ገለን ጌርና ኣለና። ሆሊደይ ኢኻ ሎሚ ኢቭ፣ ብጣዕሚ ቢዚ ኢኻ ትኸውን ስራሕ። ክንከይድ ናብ ስራሕና ታዕሪፍ ሃባ ክንብል፣ ኣብ ቀጻሊ የራኽበና። እስኪ ገለ ዝለዲ ሰላም ሰላም ሰላም። Thank you። ሰላም መምህር፣ ከመይ ውዒልካ? ኣነስ ፈትዋ ኪሮስ። ያ ደሱ፣ ይቐንየልና ነቲ ትህበና ዘለኻ ኣገልግሎት። Thank you። ሰላም መምህር፣ ርሑስ ሓድሽ ዓመት። እዚ እዛ ናይ ግሩፕ 5 ገለ መለ ግደፍዋ ንግዜ። ኦኬ፣ ግሩፕ 5 ኣይጀመረን ኢሎምኒ። እንተጀሚሩ? ኖ፣ ጀሚሩ። ዋ ዕቑቢት፣ ጀሚሩ ጀሚሩ። ኣፕሊኬሽን ግበር፣ ኣፕሊኬሽን ግበር። Wow, I love it። Thanks ተስፊት ፍጹም። It's great to see you, man። God damn it። ፍጹም ካሕሳይ ተኽለ ደሱ ኣገዳሲ ሰብ። ኦኬ፣ ርሑስ ሓድሽ ዓመት ምስ ስድራ ቤትካ። Thank you, it's great to see you። It's lovely to see you። ፍጹም is back። He's been out of for 3 ወርሒ ድዩ ዝበለ፣ 3 ወርሒ ኣውት ኮይኑ ነይሩ። ሓደ good investors፣ ንፉዕ investors። So he's back now። ካብ ሶሻል ሜድያ ግን ብዙሕ መፅሓፍቲ ኣንቢቡ ኣሎ። ሓደ መዓልቲ ከነምፅእ ኢና ኣብዚ ካብቲ መፅሓፍቲ ዘንበቦ። Thank you ፋጨ መምህር። Thanks ተስፋ። ገዛ ክትገዝእ ከለኻ ዋላ እታ ኢንቨስትመንት ዝገበርካያ ከተርእዮም ኣለካ ማለት እዩ። ያ፣ ንገዛ ክትገዝእ ከለኻ ኢንቨስትመንት ዘለኣካ፣ ክንደይ ሆልዲንግ ኣለካ፣ ኣብ ስታክ ክንደይ ኣለካ፣ ኩሉ ይርእይዎ እዮም። የስ። ሰላም ሰላም፣ ርሑስ ሓድሽ ዓመት። Thank you ተስፊት። ኣብ ዓራትን ኣርማድዮን ኢና ነቕምጦ። ያ ሙሉእ always thanks። ኦኬ፣ ዋሕስነት ይህልዎ ዶ ኣብ ኡጋንዳ? It doesn't matter ማለት እቲ ገዛኻ እንታይ ኣነ ኡጋንዳ ቱኒዝያ ፒክ ዝገበርኩ ውሕስነት ኣለዎ ዶ ንዝብል ሕቶ መን እሞ ካይትንክፎ እዩ። ከምዚ ናይ በዓል ዱባይ እንታይ እዩ ዝበሃል፣ ሳውት ሱዳን ካይከውን ማለት እቲ ተጋዚእካ ትካረዮ ገለገለ እንድሕር ኮይኑ፣ እቲ መሬት ዘይትውንኖ እንድሕር ኮይኑ ቁሩብ ክብድ ዝበለ እዩ። ካልእ ግን ያ፣ ኡጋንዳ is growing ኣሕዋት፣ ኡጋንዳ is growing, ኡጋንዳ is growing, so it's good። ካብቶም ዝጥምቶም ዓድታት እዩ። ኣነ I wish ገንዘብ ኣለኒ ኣብኡ ከይደ ገዛ ክገዝእ ማለት እዩ። So living USA መስነት ዝልዎ ዶ እያንከ ክብረት ይሃበልና። ወሽሪ ኣብ ሆላንድ ፋይናንስ ኣድቫይዘርስ ትፈልጥ ሰብ ኣለካ ድዩ ክቡር ሓዊ? ኖ፣ መሰል የብለይን። የብለይን የብለይን። ኣቡሽ የቐንየልና፣ thank you። Best number one channel, please everybody give like and teacher. Thank you, thank you. Okay, so ዝኾነ ሕቶ ተዘይብልና I have to go. Guys, love you. Happy New Year again. Any question I can take, but if not, love you. Happy New Year. Sorry I'm sick. I hope next time is going to be done. Next class ክህልወና እዩ ምስ ካሕሳይ። So thank you so much.